ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ዒድ ሙባረክ። ምርጫኽን ምርጫኹም ምርጫና ኣውሳም ጆሎሪ ይኹን። ኣውሳም ጆለሪ መሸጣ ወርቂ ብምኽንያት መዓልቲ ዒድ ንኹሎም ኣመንቲ ምስልምና እንቋዕ ነዚ ክቡር ዕለት እዚ ከተኽብሩ ኣብቅዓኩም ኣብቅዓና እናበለ ሰናይ ትምኒቱን ዮሃንኡን ይገልጽ። ኣውሳም ጆለሪ መሸጣ ወርቂ። ዕድለኛታት ኢኹም ነንሕድሕድኩም፣ ናይ ብሓቂ። ብፍቕሪ፣ ብስኒት፣ ናይ ብሓቂ። ብምትሕልላይ ልዕሊ ኩሉ ደሓሊልካ ዘኽብረካ። ሰብኣይ እንተኾይንካ ደኣ ኣብ ገዛኻ ሓዳርካ ደይትወጽእ፣ ኣብ እንዳ ሓሙኻ እኮ ኢኻ ሓዳርካ ወጺኻ ዝበለኒ ዓቢ ሰብ ከኣ ኣሎ ንዓይ። እቲ ጠንቂ ስለምንታይ ከ ኣብ ከምኡ ተበጺሑ ገለ ብዘየገድስ፣ ሰብኣይ እየ ትብል፣ ሰብኣይ ተኾይንካ ደኣ ኣብ ገዛኻ ሓዳርካ ደይትወጽእ። ምክእኣል እንድዩ ሓዳር ብዓቢኡ ሲ፣ ሓዳር ክትሓስቢ ከለኻ መጀመርታ ብፍላይ ከም ጓል ኣንስተይቲ ኮንኪ። ዋንተ እንታይ ደኣ ሓንቲ እንዲኺ ይብለካ ሰብ፣ ዘረባ እዚኣ መውጽኢት ኣላ። ሓንቲ ከለኽስ እንታይ ትጽበዪ ኣለኺ? ብፍላይ ኣብ ናትና ኣብ ሕብረተሰብና ኸኣ ጽላል እያ። ሓደ እዮም እሞ እግዚኣብሄር ደራኸቦም ሰብ ክፈልዮም ኣይክእልን። ሓደ እዮም እብለካ ኣሎ። ወዲእካ ኣላ። ምጉርፋት ዝበሃል የብልናን። ተጎራፊጥና ዘይንፈልጥ እንተ ኢሉኒ ሓደ ሰብ ንዓይ ወይ ይቕሽሸኒ ኣሎ። ናይ ክቡር ሓርበኛ ኣቦና ወልደኣብ ወልደማርያም ደስ ትብለኒ በሃል ኣላ። ኣብ ኩሉ እንተተሰማሚዕናስ ጠፊእና ኢሎም። ግጥሚ ምግጣም ንናይ ቃላት ምንጋር ሓሳብ ክኸውን ይኽእል እዩ። ህይወት ከኣ ግጥሚ ናይ ፍጻሜታት እያ። ፍጻሜታት ዕለታዊ ተርእዮታት ካብ ምዃን ወጺኦም ፍሉያት ናይ ድሕረ ባይታና ንጥፈታት ክኾኑ ይኽእሉ እዮም። ከምቲ መልክዕናን ጠባይናን ዝፈላለ፣ ድሕረ ባይታና፣ ውልቃዊ ታሪኽና እውን ዝተፈላለየ እዩ። ስለዚ ኸኣ እዩ ዛንታ ድሕረ ባይታና በቲ መበቆላዊ መልክዑ እንተተዘንትዩ መሳጥን መሃርን ክኸውን ዝኽእል። ህድሞና ነባሪት ዛንታ እያ ትሃድን። ዛንታ ውልቀ ሰባት፣ ዛንታ ሃገርን ቃልስን፣ ዛንታ ሰብ ሓዳር፣ ዛንታ ኣዕሩኽ፣ ኮታ ዛንታ ሕብረተሰብ እያ ትሃድን። እቲ ምንታይ ንሕና ብዛንታታት ዘገርም ድሕረ ባይታታትን ዝቖምና ዜጋታት ኢና። ዛንታ ድሕረ ባይታና መለለዪ ታርጋና ክሳብ ዝኾነ፣ ህድሞና ነባሪት ዛንታታት ድሕረ ባይታ ኣብ ምንጽብራቕ ኣይከተዕርፍን እያ። ንሎሚ ድሕረ ባይታኣዊ ዛንታ ሓደ ስነ ጥበበኛ ኢና ሒዝናልኩም ቀሪብና ዘለና። ማእከል ስሕበትና ጌርናዮ ዘለና ስነ ጥበበኛ ገጣሚ እዩ። በዓል ሓዳር እዩ። ዋርሳይ እዩ። ኣቦ እዩ። ኮታስ ዘይኮኖ ነገር የለን። ስነ ጥበበኛ ማቴዎስ ኣብርሃ ማቾ ኸኣ ይበሃል። ንሎሚ ውልቃዊ ዛንትኡን ዛንታ ሓዳሩን ክንፈልጥ ምስ ክብርቲ በዓልቲ ቤቱ ኣብ ስቱድዮና ዓዲምናዮ ኣለና። ሰናይ ምክትታል። መንፈሳዊ እንታይ ፈሊጠ ንዓይ ትሓቱኒ? ብኸመይከ ክኢላ ኢልኩምኒ? ኣብ ዘይዓቕመይ ዘይመጣጠኖ ዘይሸረፈይ እኮ ኣነ ዘይኮኖ ኣልዕል ቢልኩም ፈላጥ እዩ ትብሉኒ። ብትሕትናይ ዘይናተይ ትቡንስ እንታይ ክትረኽቡ? ኣይ ናይ ኖይ ኣይ ናይ ኣባሓጎይ ዘይፈልጦ ዘየሎ ብ ታሪኸይ ካን ኮይኑኩም ኢልኩም ንቐዳዊ ስር ኢልኩምሲ ንዓይ መንፈሳዊ። ንናይ ጽባሕ ጸጋ፣ ንናይ ሎሚ ህይወት ዋጋ። ኣብ ሕልኽላኽ ህይወት፣ ኣብ መንጎ ክልተ ጫፈ ሞት፣ እትሰፍሮ እትነብሮ ጥሜት፣ ተስፋ ዘኪርካ ተስፋ ትመውት። ወይ ተስፋ! ተስፋ ክትረክብ ሓጎስ ትበልዕ፣ ተስፋ ክትስእን ጓሂ ትጎስዕ፣ ተስፋ ክትጽበ ንእስነት ይሓልፍ፣ ኣብ ባዶ ኣቲኻ ኣብ ባዶ ትተርፍ። ተስፋ፣ ተስፋ እንተዘይሰሪሑልካ፣ ተስፋ ሞት እዩ ባዕሉ። ኣስመራ 2003። ዝኸበርኩም ኣጋይሽና፣ ኣዚና ኢና ነመስግን። የቐንየልና፣ ዕድሜና ኣኽቢርኩም፣ ወርቃዊ ግዜ ናይ ስራሕኩም፣ ናይ ቤትኩም፣ ናይ ህይወትኩም ኣሞንጊኹም ናባና ናብዚ ስቱድዮ ህድሞና ነባሪት ብምምጻእኩም ብጣዕሚ ኢና ነመስግን። ክብረት ሃበልና። የቐንየልና። ንሕና እውን ንህድሞና ነባሪት ንዓና ከም ኣጋይሽ ዓዲምኩም ነዚ ዕድል እዚ ስለ ዝፈጠርኩምልና ክነመስግን ደስ ይብለኒ። የቐንየልና። ሕራይ። ክብረት ሃበልና። ዝኸበርኩም ተኸታተልትና፣ ከመይ ትቕንዩ? እዚ ኣብ ህድሞና ነባሪት ጥራይ ዝፍነወልኩም ኣብነታውያን ሰብ ሓዳር፣ ዕላል ናብርኦም፣ ዕላል ሓዳሮም፣ ዕላል ፍቕሮም፣ ዕላል ሌልኦም ውሽጥ ኢሎም ዘዕልሉልና ዕላል እዩ እሞ፣ ንስኻትኩም ድማ ደስ ኢልኩም ክሳብ ፍጻሜ መደብና ክትከታተሉና በዚ ኣጋጣሚ እዚ ንዕድመኩም። ንሎሚ እምበኣር ከምቲ ኣቐድም ኣቢልና ምስ ስርሓቱን ምስ ገጹን ኣላሊናኩም ዝጸናሕና፣ ሎሚ ሕጂ ድማ ዕሙቕ ኢልና ምስኡን ምስ በዓልቲ ቤቱን ኢና ከነላልየኩም። ማቴዎስ ኣብርሃ ማቹ፣ ከምኡ እውን በዓልቲ ቤቱ ኣድያም ገብረትንሳኤ ኢና ዓዲምናልኩም ዘለና። ኣጋይሽና ደጊምና ደጋጊምና ዕድሜና ኣኽቢርኩም ምምጻእኩም ኣዚና ኢና ነመስግን። ክብረት ሃበልና። እንኳዕ ብደሓን ጸናሕኩም። ሕራይ። ጽቡቕ። እሞ ሎሚ ዕላል ፍቕርኹም፣ ዕላል ሌላኹም፣ ነዚ ምዉቕን ጥሉልን ዝኾነ ሓዳር ኣመሰራርትኡ ካብ ሌላ፣ ካብ ዓይኒ ንዓይኒ ዝተረኣእኹምሉ ግዜ ጀሚርና ኢና ክንዝክሮ እሞ፣ ስለዚ ንድሕሪት ምልስ ክንብል፣ ቅድሚ ናብ ሌላኹም ምእታውና፣ ናብ ዕላል ሓዳርኩም ምእታውና ግን፣ ናይ ክልቴኹም ነንውልቅኹም ድሕረ ባይታኹም ተተለልዩና ጽቡቕ ነይሩ። ኣበይ ተማሂርኩም፣ ኣበይ ተወሊድኩም፣ ኣበይ ዓቢኹም? ኣነ ከምዚ ኣብ 1982 እየ ተወሊደ፣ ኣብ ጀዳ፣ ኣብ ስዑዲ ዓረብ። እቲ ናይ ንእስነት ዕድመ ስጋብ ወዲ 6 7 ዓመት ኣብኡ ነይሩ። ብድሕሪኡ ኣብዚ ምስ መጻእኩ፣ እቲ ናይ ትምህርቲ ህይወት ምስ ኣኸለ፣ መዋእለ ህጻናት ኦርሶሊኒ ገዛ ባንዳ፣ ብድሕሪኡ ፊንላንድ ሚስዮን፣ ካብኡ ናብ ሓላይ ሰጊሩ እቲ ናይ ትምህርቲ ህይወት። ብድሕሪኡ ኣብ ፊንላንድ ሚስዮን ከሎ ብዝጅምር ናይ ስነ ጥበብ ምንቅስቓስ ከኣ በቲ ናይ ስነ ጥበብ፣ በቲ ናይ ጆርናሊዝም እንዳበረኸ ከይዱ ማለት እዩ። ምናልባት ዳሕራይ እውን እንዳተናኸፍና ክንከይድ ስለ ዝኾንና፣ ሕጂ ኣሕጽር ኣሕጽር ኣቢለ እየ ትንክፈልኪ ዘለኹ። ኣባል 16 ዙርያ 2003 ሳዋ ወሪደ። ኣብ ዝተፈላለዩ ኣሃዱታት ኮይኑ ከኣ ስጋዕ ሕጂ 23 ዓመት ኣብቲ ኣሃዱ ኣለኹ ማለት እዩ። እቲ ማእከል ስልጠና ናይ ሓይልታት ምክልኻል ኤርትራ ከም ኣባል ኮይነ እቐጽል ኣለኹ። ማቹ ብሕጽር ዝበለስ። ስፍሕ ዝበለ እውን እዩ ናይ ብሓቂ። ኣዱ ናባኺ ኢና። ሕራይ፣ ኣብ 1991 ኣብ ኣስመራ ተወሊደ። ካብ መዋእለ ህጻናት መባእታ ጁኒየር ቤት ሰምበል፣ ከምኡ ናይ ሃይ ስኩል ቀይሕ ባሕሪ። 2016 ከኣ ኣይዳፕ ተዓሊመ። ብድሕሪኡ ናብ ናብራ፣ ናብ ሓዳር ኢና ኣቲና መስለኒ። ግርም፣ ብሓፈሻ እቲ ዕላል ክጥዕመልና ምእንቲ ኢና ብድሕረ ባይታኹም ጀሚርናዮ። እሞ ማቹ ኢለ ተጸዋዕኩ ጸገም የብሉን መስለኒ። ሽግር የብሉን። ልምዲ ኸኣ ስለ ዘለና፣ እቲ ማቴዎስ ደይ ናትካ ጌርና ኢና ንሓስቦ ሓቂ ዘረባ። ጽቡቕ፣ ኣቐድም ኣቢልና ቅድሚ ናብ መደብና ምእታውና ግጥምታት ከነንብብ ጸኒሕና፣ ክልቴና ማለት እዩ። እዛ መጽሓፍ እዚኣ ድማ ኣብ ዝተፈላለዩ እዋናት ናይ ከባቢ 23 ዓመት ዝኾኑ እኩባት ግጥምታት እየ ዝርእየላ ዘለኹ ክሳብ ኣብዚ ሕጂ ዘለናዮ እዋን። ኣብ 2020 እያ ተሓቲማ መስለኒ ከም ንዝክሮ። እወ፣ 2020 ተሓቲማ። መጽሓፍ ብርኩታ ብሓጺሩ ከምዚ ናይ 18 ዓመት ግጥምታት፣ ኣብ 18 ዓመት ዝፈረዩ፣ ካብ 2001 ክሳብ 2018 ዝፈረዩ ግጥምታት እያ ሓቒፋ ደላ። ኩሎም እኳ ዘይኮነስ ምሩፃት ካብቶም ኣብ 18 ዓመት ዝፈለዩ ተመሪፆም 61 ግጥምታት ኣለዋ። 2020 ወርሒ 11 ተሓቲማ። ምስቲ ዝነበረ ናይ ኮቪድ 19 ኩነታት ምስቲ ገለ ምስ ገለ ነዊሕ ፀኒሓ ከይተመረቐት 2023 ወርሒ 5 ተመሪቓ። ፅቡቅ። ምናልባት ካበዮም እንታይ እዮም ከንብቡልና ፀኒሖም ዝብል ሕቶታት ኣብ ተዓዘብትና ከስዕብ ስለ ዝኽእል ኢና ቀዲመ ናብኣ ኣትየ። ኣዝያ ፅቡቅቲ መፅሓፍ እያ። የቐንየለይ። ብዙሕ እኩብ ግጥምታት ድማ ከዓ ብዙሓት ሰባት ዘለዎ ኮይኑ ዝስማዓካ ግጥምታት ኢኻ ትርኢ። ምክንያቱ ነንበይኑ ዓይነት ኣርእስትታት ናብ በበይኑ ዓይነት ነገራት እዩ ዝወስደካ እሞ ኣዝያ ትድነቕ ዝግባኣ መፅሓፍ እያ ማቹ። ፅቡቅ። ካብዛ መፅሓፍካ ምናልባት ንድሕሪት ምልስ ኢልና ብዛዕባ ወላዲትካ ገለ ክትዕልለኒ ምደለኹ። ምክንያቱ ኣብ ገለ እዋን እውን ተልዕሎ ዕላላት ኣሎ እሞ ብዛዕባ ወላዲትካ እንታይ ክትብለና ትደሊ እስኪ? ወላዲተይ ንዓይ ዓለም እያ። ኣብዚ ሕጂ ግዜ ጓል 88 ዓመት ኮይና ዓብያ እያ ዘላ። ብዙሕ ነገር ዘሕለፈት ኣደ እያ። ዓለም ክብላ ከለኹ ሲ ተረዲክኒ ትኸውን ተስፋ ይገብር። ካብቲ ገዛ ካብ ኣሕዋታ ሳልሰይቲ እያ ብዕድመ። ኣብ 1938 ተወሊዳ። ጓል 17 18 ዓመት ከላ እያ ናብ ስደት ኣምሪሓ። ብንእሽታ እያ። ብንእሽታ። እታ ቁሩብ ክብድ ትብል እያ፣ ግን ፍሉይነት ከዓ ዘለዋ። ጓል 47 ዓመት እያ ንዓይ ወሊዳትኒ። ሓደ እየ ኣነ። በይንኻ እያ? በይነ እየ። እንኳዕ ተወለድኩ ድብለሉ ኣጋጣሚታት ኣሎ ብብዙሕ። ብፍላይ ኣብዚ ሕጂ ግዜ እንታይ ምኾነት ማዘር? ኣደ። በይናሲ ከቢድ እዩ። ስለዚስ ኣነ ምህላወይ እግዚኣብሔር ይመስገን፣ ክብርቲ በዓልቲ ቤት፣ ለባም በዓልቲ ቤት ከዓ ረኺበ፣ ማሚቐ። እቲ ደይ ምንባረይ ጥራሕ ደይኮነስ፣ በይነይ እንተዝኸውን እውን ከቢድ ነይሩ ኣብዚ ሕጂ ግዜ። ብሓቂ። ሕጂ ግን ብፍርቂ ጎነይ ይሰርሕ፣ እቲ ፍርቂ ጎነይ ከዓ ትሰርሓለይ ኣላትኒ። ተብርህ ኣላትካ ጎኒ። ስለዚ ብዙሕ ሽግር ሓሊፋ እያ ማዘር። ኣነ ንኸይሽገር፣ ኣነ ንኸይጎድል፣ ኣነ ከምዚ ሕጂ ዘለኹ ኮይነ ንኽመፅእ እሳ ዳሕለፈቶ ማእለያ ዘይብሉ ሽግራት ኣሎ። ብዘይ ኣቦ እየ ዓብየ። ሓላፍነት ናይ ኣቦን ናይ ኣደን ወሲዳ እያ ኣዕብያትኒ። ምናልባት ሕጂ ቀሊል ይመስል ክተዕልሎ ወይ እቲ ተፅዕኖ ኣቦይ ኣይፈልጥን እየ ክብል ከለኹ ኣነሲ ናተይ ፀገም ጥራሕ ይመስል ሕጂ ምስቲ ዝተሓልፈ ሽግር። ኣብቲ መጀመርያ ግዜ እሳ እንታይ ኣሕሊፋ ኸ እንድሕር ከምዚ ደስ ትብለኒ በሃህላ ኣላ። ነብስኻስ ኣብቲ ናይቲ ሰብ ጫማ እትዎ እሞ እቲ ስምዒት ክርዳእካ ትበሃል ኣበሃህላ። እቲ መጀመርታ እቲ ጥልመት፣ እቲ ሓደጋ፣ እቲ ገለ ከጋጥማ ከሎ ንዓ እንታይ ዓይነት ስምዒት ነይርዋ? ነዚ ስምዒት እዚ ቀቲላ ንዓይ ዝኾነ ነገር ከየጉደለት ክተዕብየኒ ከላ፣ እዚ እዩ እቲ ፍሉይነት ናይ ማማ። ስለዚ ክብሪ ይኹንና ጥራሕ። ኣሜን። ምናልባት ምስ ባህራት ኤርትራውያን ስነ ጥበበኛታት ዘለካ ሌላ ኣሎ ማቻ ሓወይ፣ ኣብ ገለ እዋን ብዕላል እውን ዝሰምዖ ነገራት ኣሎ። እስኪ ምትእስሳርካ ከመይ እዩ ምስዞም ባህራት ስነ ጥበበኛታት፣ ስነ ጥበበኛ የማነ ገብረ ሚካኤል ባርያ፣ ከምኡውን ኣብ ቀረባ እዋን ብሞት ዝተፈለየና ኣቦና ባህር ስነ ጥበበኛ ዶክተር በረኸት ዘለካ ቅርበት? ወል፣ ዕድለኛ እየ ዶ ክብል? ግርም። ምናልባት እቲ ናይ ማዘር ናይ ስደት ኩነታት ክኸውን ይኽእል። ምስ ባርያ ብህፃነይ እዩ ዝፈልጠኒ። ብዙሕ ነገር እውን ገይሩ። መሰረት ናይ ትግርኛ ደላለየኒ ባርያ እዩ። ኣብ ቻርት ፊደላት ናይ ትግርኛ እንዳፀሓፈ ክላለዮም ከም ዘለኒ ዝገብር ዝነበረ። ምኽንያቱ ኣብቲ ትምህርቲ ሓደ ንእሽተየ ከም መውዓሊ ጥራሕ ኢኻ ትኸዶ። እቲ ኣብ ገዛ ዝግበር ኣልያ ግን ብባርያ እየ እንዳቀሰምክዎ ልቢ ክገብር ጀሚረ። ስጋብ ወዲ 7 ዓመት ከባቢ ማለት እዩ። ኣበይ ቦታ እዩ? ኣብ ጀዳ፣ ኣብ ስዑድያ። ካብኡ ምስ መፃና ናብ ኣስመራ 89 ኢና መፂና ንሕና። ባርያ ከዓ 94 መፅዩ። ገዛ ማንዳ እዩ ነይሩ ገዛና፣ ቪያኒ ጌሌ። ባርያ ከዓ እንዳ መድሃኔ ኣለም ከባቢ እዩ፣ ጥቃ ጥቃ እዩ ገዛና። ጎረባብቲ እዮም። ስለዚ እቲ ፋሚሊ ሌላ ስለ ዝፀንሐ ካብ ዓርቢ ናይ ንጎ እንድሕር ተማሂረ ናይ ምሸት ስጋብ ሰንበት ናይ ምሸት ምስኡ እየ። እታ መስመር ናይ ባርያ ኣብዚ ብዙሕ ምስ ዓበይቲ ስነ ጥበበኛታት መስመር ፈጢራ። እዚ ልክዕ ባርያ ቀልጢፉኒ እንድዩ ንኩልና፣ ብፍላይ ከዓ ንዓየ ዝብል ኩሉ ግዜ ኣብተን ሓፀርቲ 3 ዓመት እየን ኣብ ኣስመራ ኣብ ብዙሕ ቦታታት፣ ኣብ ዓበይቲ ቦታታት፣ ኣብቲ እሱ ዝኣትዎ ቦታታት ምስቶም እሱ ዝኸዶም ዓበይቲ ስነ ጥበበኛታት እንዳላለየኒ እዩ ዝኸይድ ነይሩ። እንታይ እዩ ገለ ዝረኣዮ ነገር ድዩ ነይሩ ኮይኑ መገዲ ደጣጥሓለይ ነይሩ፣ ኣነ ይርድኣንን እዩ ሽዑ። ዋላ እቲ ፍቕሪ ድዩ ውዑይ ምንባረይ የሕጎስ ከም ዝነበረ ይዝክር። ዋላ ማማ ተዕልለኒ እያ። ኣዝየ ውዑይ እየ ነይረ። ኣብ ገዛ እቲ ናተይ ዋዒ ይፅላእ፣ ባርያ ይፈትዎ ነይሩ ነቲ ናተይ ዋዒ። ሕጂ እሱ ድዩ ደስ ዝብሎ ነይሩ ሒዙኒ ናብ ዝኸዶ ቦታታት። 95 ሓደ ባህግና ከሎስ ማይ ነፍሒ ሒዙኒ ከይድ ነይሩ ትሬኒንግ ክገብሩ ከሎ። ኣብ በዓል ኣምባሳደር ሆቴል ኣብ ገለ ምስቶም ጉጅልኡ ኣብ ዝገብሮ ቆፀራታት ምስኡ ሒዙኒ ከይድ ነይሩ። ኮፍ ኣቢሉና፣ እሶም ብዛዕባ ስራሕ ድዮም ዘዕልሉ፣ ብዛዕባ ካልእ ድዮም ዘዕልሉ ገለ። እጂ እቶም ዓበይቲ ስነ ጥበበኛታት ሽዑስ ዋላ ኣብ ቴሌቭዥን ከዓ ናይ ትሪኦም ኢኻ፣ ሳሕቲ እዩ እምበር ብሬድዮ ብካሴት ገለ ኢኻ ትሰምዖም። ከምኡ ኣብ ርእስኻ ዘሎ ባርያ ሕጂ ንዓይ ከምዚ ዓቢ ተሃርፎ ገለ ሰብ ኣይኮነን። ምክንያቱ ቀጻሊ ምሳይ ስለ ዘሎ ከምዚ ሓወይ ወይ ኣቦይ እዩ፣ ተራ ሰብ እዩ ንዓይ ንማለት እየ። እቶም ካልኦት ግን ከምዚ ድንቂ ኮነኒ ነይሩ። እዚ መበገሲኡ በረኸት እውን ኣብ ስዑድያ ምሳና እቲ ሌላ ስለ ዝነበረ፣ ዝያዳ ግን በረኸት ኣብ ባርያ ዝተሰዋኣሉ ግዜ እዩ እቲ ናቱ ሓላፍነት ከልዕል ጅምር። ምክንያቱ ኩሉ ነገር እሱር ምስ ባርያ ስለ ዝነበረ፣ ባርያ ምስ ተሰውአ 21 መዓልቲ ካብቲ ዳስ ኣይተሳእኩን ኣነ። ሽዑ ተምሃራይ ሻምናይ ክፍሊ እየ ነይረ። ልክዕ ምስ ድቪዘይ እትው ኢለ ሬድዮ ምስ ወላዕኩ መስዋእቲ ናይ ባርያ ምስ ሰማዕኩ ኣብ ዜና ቦርሳ ደርብየ ገዛ ብኽፉት ማዘር ኣብ ስራሕ እያ ደላ። ካብ ገዛ እንዳጎየኹ ናብታ ዳስ ኮፍ ምስ በልኩ ምውፃእ ኣብየ። ትምህርቲ ተበኺሩ 12 መዓልቲ ኣለ። ሽዑ ኣይርስዓን እየ። ክልቲኦም ተፈልዮምና ሕጂ በረኸትን ኣልኣሚንን እዮም ሰጒጎምኒ። ንማማ ምስማዕ ምስ ኣበኽዋ ንበረኸት ተዛሪባቶ። በረኸትን ኣልኣሚንን፣ ባባ ኣልኣሚን፣ ኡስታዝ ኣልኣሚን ቁልፊ ፈቲሑ ብቁልፊ እንዳሃረመ እዩ ካብቲ ዳስ ሰጒጎምኒ። ናይ ወላዲ። ናይ ወላዲ ነገር። ካብዚኣ ግዜ እዚኣ ሽዑ በረኸት እታ ሓላፍነቱ ከልዕል ከምዚ ክከታተለኒ ጀሚሩ። እቲ ነገራት ከስተብህለሉ ጀሚሩ ክኸውን ይኽእል። ኣታካ ካልእ ምንቅስቃስ ኣይገበረን። ሳውንድ ሲስተም ቴክኒሻን ክምህረኒ ጀሚሩ ባዕሉ። ኣብ ገዝኡ ንእሽተይ ስቱድዮ ነይራቶ፣ ኣብኡ እቲ ቁሑቱ ዘቐምጠሉ ገለ ሳውንድ ሲስተም ቴክኒሻን ክምህረኒ ጀሚሩ። መርዓታት ክሰርሕ ከሎ ምስኡ ከስርሐኒ ከውፍረኒ ጀሚሩ። ካብ 99 ድማ ከም ሙሉእ ቴክኒሻን ኣብ ኩሉ ዘካይዶ ምርኢታት፣ ኣብ መርዓ ጥራሕ ደይኮነ፣ ዋላ ምርኢታት፣ ዋላ ኣብ ወራራት ዝገብሮ ዝነበረ ዑደት ካብ ካልኣይ ወራር ማለት እዩ፣ 99 ምስኡ ክወፍር ጀሚረ። ስጋብ ኣብ ባህላዊ ጉዳያት ከም ሙሉእ ቴክኒሻን ኣመዝጊበኒ። ከይድና ኸኣ ዳርጋ 28 ዓመት ኣብ ዝኾነ ናቱ ስራሓት ኣይተፈለኹን። ስጋብ እዛ ትማሊ ብህይወት ዝሓልፍ ከኣ ከም ኣቦይ ኣሳልዩኒ፣ ኣመርዕዩኒ፣ ኩሉ ነገር ገይሩለይ። እቲ ዕድመ ስለ ዘይተርፍ ግን እታ መስዋእቲ ኸኣ መጽያ። ስለዚ ከምዚ እዩ። እቲ ዕድል፣ ናተይ ዕድለኛ ምዃን እዩ መስለኒ፣ እቲ መገድታት ፈጢሩለይ። እሶም ዝፈጠሩለይ መገድታት ናቶም ኣሰር ሒዘ ኸኣ እንተኽኢለዮ ከምቲ ናቶም፣ እንተዘይኮይኑ ከኣ ኣብዚ በጺሐ ዘለኹ ቀስ እንዳበልኩ እኸይድ ኣለኹ። ይብጻሕ እዩ፣ ብሓቂ ይብጻሕ እዩ። ብርሃን ኣብቲ ጸላም፣ መላኺት ጸበባ፣ መፍትሕ ኩሉ ጸገም፣ ሽግር ዘይዓጅባ፣ ምልኣት ናይዛ ዓለም። መሬት እንተጸበበት ኮይና ከም ኣፍ ዑንቂ፣ ንዓኺ ምርካበይ ኣለኒ እንዶ ጽድቂ። ፍንጫሕ መሰንገለይ፣ ሄዋን ጎይታ ሰላም፣ መን ከማኺ ንዓይ ብርሃን ኣብቲ ጸላም። ማቹ፣ ካብዚ ክነዕልሎ ዝጸናሕና ንነዊሕ ናይ ሕውነት ታሪኽ፣ ልዕሊ ኩሉ ኤርትራውነት ዝሰረቱ ባህሊ ክነዕልሎ ዝጸናሕና ርክብ ናይዞም ባህራት ስነ ጥበበኛታት፣ ምናልባት ቅሉዕ ዕላል እውን ክኾነልና ምስ ተዓዘብትና ንማለት እየ። ምስ ስድራኻ ዝነበሮም ሌላ ብኸመይ እዮም ተላልዮም? ብኸመይ ደረጃ እዩ? ኣይዕለልካናን እሞ ናብ ኣቑርብ ምልስ ክንብል። በቲ ናይ ስደት ኢልና ጥራሕ ሓሊፍና። ኣብ ገዛና ሰብኣይ ሓትነይ ኣቶ ሰሎሞን ብስራት ገዲም ተጋዳላይ እዩ። ካብ ኣዲስ ኣበባ፣ ካብ ትምህርቲ ኣብ ኣዲስ ኣበባ ወዲኡ ምስ ኣሕዋቱ ንሜዳ ዝኸደ እዩ። ካብ ሜዳ ብትምህርቱ ከገልግል ናብ ስዑድያ ተሰዲዱ። ኣብ ስዑድያ ምስ መጸ እዩ ሕጂ ምስ ሓትነይ፣ ምስ ማዘር ዝራኸብ ዘሎ፣ ምስ ሓትነይ ተመርዕዩ። ኣብቲ ገዛ ሓደ ውዳበ ተፈጢሩ ኣሎ፣ ናይ ህዝባዊ ግንባር ውዳበ። በዚ ሰብኣይ ሓትነይ ማለት እዩ። እቲ ናይ ህዝባዊ ውዳበ፣ ናይ ህዝባዊ ግንባር ውዳበ ምስ መጸ፣ እዚ ሕጂ ማሕበረኮም ገለ ኢሉ መጺኡ ዘሎ ማዕቢሉ። ጥርናፈ። ገለ ሽም ነይራታ ሽዑ። ክዝክራ እየ ደኣ። እዚ ጥርናፈ እዚ እዩ ንበዓል በረኸት፣ ንበዓል ባርያ፣ ንበዓል ገለ ናብ ገዛና ዘምጽኦ። እቲ መሰረት ናብቲ ሌላ ከዕልለኪ። ድሕሪ 82 ከኣ፣ ድሕሪ ናተይ ምውላድ፣ ደሓር እቲ ዛንታ ተገምጢሉ ክንከዶ ኢና። ኣነ ምስ ወላዲተይ ኢና። ኣቦይ የለን። እቲ ሽዑ ዝነበረ ዛንታ ኸኣ ወላዲየይ ከም ዝሞተ እዩ። እዚ ናይ በዓል በረኸት ደሓር ዝመጸ፣ እቲ ናይ ባርያ እቲ ዝነበረ ድንጋጸ፣ እቲ ኣብ ርእሰይ ዝነበረ ሓልዮት፣ እቲ ንማዘር ከም ሕውነት ኮይንካ ምሕጋዝ ዝነበረ፣ ምናልባት ኣቦኡ ስለ ዘየለስ ኣቦ ንኹኖ፣ ንዓ ኸኣ ንሓግዛ ዝብል ርድኢት ኤርትራዊ ጭውነት። ጭውነት እዩ ክኸውን ዝኽእል። ከምኡ ኮይኑ ይስምዓኒ ንዓይ። ብርግጽ፣ ብርግጽ። ምናልባት ከምዚ ዓይነት ታሪኽ ብተደጋጋሚ ኣብ ገለ እዋናት ትሰምዕ ኢኻ እሞ፣ ከምዚ ትብሎ ዘለኻ ማቹ፣ ኣብ ስደት ሃሊኻ ድማ ሓዊ ዝኾነካ፣ ጎኒ ዝኾነካ፣ እሞ ጓል ኣንስተይቲ ኾንካ ጸገም ምስ ኣጓነፈካ፣ ኣለኹልኪ ዝብል ጎኒ ክትረክብ ከለኻ፣ ብስጋ ይኹን ብኻልእ ዘራኽብ ዘይብልካ፣ ጥራይ እቲ ኤርትራውነትካ ልዕሊ ኩሉ ሓለፋ ዘለዎ ኮይኑ፣ የሕዋት ክትከውን እቲ ዝዓበየ ነገር እዩ ብስደት እሞ፣ እዞም ባህራት ዝኾኑ ገዳይም ስነ ጥበበኛታትና ድማ ክሳብ ኣስመራ መጺኦም እቲ ሓላፍነቶም እውን ኣየጉደሉን። ሓፍትና እናበሉ በብእብረ ንዓኻ እውን ከም ኣቦታት ከም ኣያታት ኮይኖም ዝገበርዎ ቀሊል ነገር ኣይኮነን እሞ ንሕና እውን ብሽምናን ብሽም ህድሞና ነባሪትን ክብሪ ይሃቦም ኢና ክንብል ንደሊ። ኣብ ልዕሊ እቲ ክብረቶም ልዕሊ ኩሉ ክብሪ ይሃቦም ከነመስግኖም እውን ንደሊ። ሓደ ክፈሪ ዘለዎ መንእሰይ ካብ ስደት ምስ ኣዲኡ ንሃገር ተመሊሱስ እንደገና ኣብ ሃገር ምስ መጸ ድማ ዒራብ ዓዲ እዩ ዘሎ ኢልካ ከይገደፍካ ኣቦ ኣያ ምዃን ቀሊል ነገር ኣይኮነን እቲ ሓላፍነት እሞ ስለዚ ንዓኻ ዝኣክል መንእሰይ ስለ ዘፍረዩልና ኣዚና ኢና ነመስግኖም። ኣብ ዘለውዎ ድማ ክብሪ ይሃቦም፣ መንግስተ ሰማይ የዋርሶም ክንብል ንደሊ። ኣሜን። ግርም፣ ካብቲ ዝጸንሐ ስምዒት ውጽእ ኢልና ናብ ዕላል ናይ ክልቴኹም ኢና ክንሓልፍ። እስኪ ከም ሰብ ሓዳር ሎሚ ነዚ ጥሉል ርጡብ ዝኾነ ሓዳር መስሪትኩም ክንርእየኩም ዘብቅዓና ግዜ እስኪ ንድሕሪት ንመለሶ እሞ መጀመርታ ንፈለማ ግዜ ዓይኒ ንዓይኒ ዝተረኣኣኹምላ ግዜ ኣበይ ነይራ? ከመይ ነይራ? እስኪ ንዘክራ ንድሕሪት። መዕለሊ መስሓቂ እውን ክኾነና ከምዚ ክነዕልሎ ዝጸናሕና ኣነ ምስ ማማ በይንና ኢና። ሕጂ ኣንታ እዛ ሰበይቲ ትዓብላ ዘይትምርዖ ናብራ ዘይትገብር ካብ ኩሉ ፈታዊ ካብ ኩሉ ስድራ ኣሎ እቲ ዘረባ። ሕጂ ንዓይ ከኣ ገለ ደሰንበደትኒ ነገር ኣላ ኣቐዲማ። ሕሉፍ ህይወት። እወ። ተህድመኒ ነይራ ካብ መርዓ፣ ካብ ዕርክነት፣ ካብ ፍቕራዊ ህይወት ገለ ከምዚ ደሃድመላ ነጥብስ ነይራ። ነርክበሉ ኢና። እቲ ዘረባ እንዳበዝሐ ምስ ከደ ብላግፂ ክሓልፋ ኣለኒ ዓይነት። ክላ ግደፍኒ ኣኽ፣ ሓማተይ ገና ኣይተወልደትን፣ ብሕጂ እያ ክትውለድ ሓማተይ። ይኸይድ ነይሩ። ዝኾነ ነገር እንዳለመድካዮ ምስ ከድካ ግን የስዕርረካ እዩ። እዚ ነታ ነጥቢ ዝፈልጡ ሰባት፣ ኣታ ወዲ ስኻ ታሽሙ ትኸውን ኣለኻ፣ ናብ ፎብያ ገጹ ክኸደካ እዩ። ኣብ ደቂ ኣንስትዮ ፎብያ እንድሕር ጌርካ ኸዓ ገለ ነይሩ። እዛ ሓማተይ ኣይተወልደትን ግን ልምዲ ኮይና፣ ልምዲ ኮይና፣ ልምዲ ኮይና፣ ሓደ መዓልቲ ኣብ ገዛ ተኣኪብና ቡን እንዳሰተና ወፅያ። ንማዘር ካልእ ስምዒት ፈጢራትላ። ክእርም ኣለኒ፣ እዚኣ ክትግደፍ ኣለዋ። ኣብ ርእሰይ ግን ዕርክነት ጀሚርካ፣ ፍቕራዊ ህይወት መሪሕካ፣ ሓዳር ምግባር፣ መርዓ ምግባር ገለ ኣይነበረን። ከመይ ጌርካ ኣብቲ ናይ ስነ ጥበብ ህይወት ትዓቢ፣ ከመይ ጌርካ መጽሓፍ ኣሕቲምካ ተመርቕ፣ እዚ ጥራሕ እዩ ዘሎ እቲ ኣንፈት ናይ ጉዕዞ። ከምዚ እንዳኾነ ጓል ሓትነይ ወዳ ተመርዖ። መርዓ ኮይኑ፣ መርዓ ሓሊፉ፣ እቲ ክቡር ባህልና ከኣ ኣሎ፣ ሓማውቲ፣ ናይ ሓማውቲ ኣጋይሽ ክመጹና፣ ኣጋይሽ ክንቅበል፣ ወዲ ሓፍተይ ድምርዖ ደሎ፣ ሸበድበድ ንብል። እታ ስቴጅ ናይ መርዓውቲ ምስ ሰራሕና፣ እዚኣ እታ ፍሊቲ ነጥቢ ክዛረበላ ዝደሊ። እታ ስቴጅ ናይ መርዓውቲ ምስ ሰራሕና፣ እቲ ስድራ ኣሎ፣ ሓማውቲ ገና ኣይኣተዋን። ነቲ ቦኽሪ ሓው፣ ነቲ ዝምርዖ ደሎስ ቦኽሪ ሓው፣ ካሜራ ኣብ ክሳደይ ነይራ። ሳዶር እንካ እስከ እዛ ካሜራ ፋል ተኾነና ኣብዚ ናይ መርዓውቲ ስቴጅ ሰኣለኒ ኢለ። ክልተ ደረቕ ስእሊ ስኢሉኒ። ቃል ይዝራእ እዩ። ራኪ ሓፍቲ። ይዝራእ ብርግጽ። መሰረት ሌላና ከዓ ኮይና እታ ሓማውቲ። ኣብኣ ኢና እታ ሌላ ተጀሚራ። ዓይኒ ንዓይኒ ምጥምማት ትበሃል። ናይ ፈለማ ግዜ። እታ ዓይኒ ንዓይኒ ምጥምማት ኣብዚኣ ኣድያም ምስ ጓል ኣሙኡ ነዚ መርዓዊ መሓዛኣ ኮይና ትመጽእ። ኣነ ኸኣ በቲ ስዋ ቀድሕ፣ በቲ ካሜራ ስእል፣ ኣጋይሽ መጺኦም ሸበድበድ ኮይኑ፣ ሆ፣ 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 እዛ ጓል ኬፍ ዘለዋ። በይነይ እየ። ምስ ውሽጥኻ። ምስ ውሽጠይ። ብኻ እዩ። ኬፍ ዘለዋ። እዚ ብዙሕ ሰብ ዓይንኺ ድብለኒ እያ ትብል። ዋላ ፍሩይ ዓይኒ እወ። ኣነ ኸኣ እዚኣ እታ መጀመርታ ኬፍ ዘለዋ እዛ ጓል። ምሽ እታ ዘረባ ረኣያ፣ ካልኣይ ግዜ ትድገም ኣላ ኣብታ ኣጋጣሚ። እንጂ እዚኣ እስከ ቁሩብ ቀጽልያ። ኣብ ሓደ እዋን ኣብ ሓደ ቦታስ ክልተ ጥዑም ቃላት ተዘሪኡ። ምስታ መሓዛይ ዝኸድኩ ኣማት እቲ መርዓዊ ጓል ኣክኡ ትኸውን ደላ። ኣቲ ስምረት፣ እዚሲ ስነ ጥበባዊ ምሽ ተዋሳኣይ እዩ። ከምዚ ምግዳስ ኣብያትኒ። ኣይ፣ ደሓን በሊ፣ ደስ ኣይበለክን፣ ንግደፋ እዛ ዘረባ። ኣታይ፣ ኣርቲስት እዩ ምሽ ተዋሳኣይ እዩ። ናብ ካልእ ኣዞ፣ ኣይ፣ ደሓን። ሕጂ ብኸማይ ረግሓቲ። ስለዚ ሰለጠትኒ 2019 እያ። እታ ምጥምማት ግን እወ፣ እታ ምጥምማት ብሓቂ እሰ፣ እወ። ኣወ። ግን እታ ቀንዲ ዝዓሞቐ ግን ኣብ 2019 ኣብታ ናይ ፌስቲቫል ኤርትራ ማለት እያ። ኣብኣ ሰለጠትኒ። ንድሕሪት እያ መሊሳትና። እዚ ኩሉ ዝጠዓመ ዕላል ድነበረሲ። ሽዑ ብዚኣ ተረኣይና፣ ቴሌፎን እውን ተለዋዊጥና መስለኒ፣ እታ ማኪና ድያ ዋላ ማይ ሃሪሙ ከም ገለ፣ ኣነ ሃዲመ ተሓቢአ ማኪና፣ እሰን ኣብ ገዛ ኣትየን ገለ ክትወፅእ ከላ፣ ኣብ ማኪና ሪኣትኒ፣ ጸዊዓትኒ። ቴሌፎን ተለዋዊጥና። ኣነ ደወልኩን፣ እሳ ኣይደወለትን። እዚ ወርሒ 4 እዩ ራሄል ሓፍተይ። እስኪ ንማቹ ምናልባት ብገጽ ከምዚ ትብልዮ ዘለኺ ስነ ጥበበኛ እዩ ኢልኪ እውን ጠቒስክዮ ጸኒሕኪ ክትዝክርዮ ከለኺ፣ ፈለማ ናብኡ ዘጠመተኪ ኾን እንታይ ነይሩ ኸውን? እስኪ ጥምት ዘበልክሉ ግዜ እንታይ ኮን ተሰሚዐኪ ኾን ኣብ ውሽጥኺ? እቲ ውሽጠይ ከይከውን ድሌት ከምዚ ምሽ፣ እቲ ባይታ እየ መስለኒ ስኢነ እምበር ከም ናይ ምውሳእ ድሌት ነይሩኒ እዩ። ንዓኺ እወ፣ ነብስኺ። ከምዚ ምሽ ሕጂ ብኸምኡ እየ። ካልኣይ፣ ብፍሉይ ከኣ ኣብ ተዋስኦ ናይ ዓድናስ ይግደስ እየ። ሕጂ ብኸምኡ እየ። ዋዚ ተዋሳኢ እዩ። ሽዑ ኣብቲ እዋንቲ ማትስ ተዋሳኢ እዩ ነይሩ። እወ፣ እወ። ሕጂ ኣብ ብዙሕ ሲ፣ እዚ ተዋሳኢ እዩ። ግድን ክላለዮ ኣለኒ። እታ ባይታ ስለ ዘይሰለጠትኒ እየ። ክትፍጠር ስለ ዘለዋ ብርግጽ። እሽ፣ ነዚ ግድን ክላለዮ ኣለኒ። ካልእ እትረፍሲ፣ ከምዝን ከምዝን ንበሃል እሞ ገለ ዶ ኾን እቲ ናይ ውሽጠይ ይሰምረለይ ይኸውን እየ ዝብል ነይረ። ግን በዚ ኣጋጣሚ ግን፣ ብዓይኒ ካልእ፣ ናብ ብዓይኒ ካልእ ምጥማትከ? ሽዑ ምስኡ ይሰዓበን ወላ ድሕሪ መጺኡ? ሽዑ ኣብታ ሰዓት እቲኣ ብናይ እቲ ሞያ ጥራይ ዝጥምቶ ነይረ። እታ ቀንዲ ዘበለትኒ ግን ኣብ 2019 ኣብታ ናይ ፌስቲቫል ዋላ እቲ ናይ ዓይኒ ፍቕሪ ዝበሃል ሽዑ እዩ መጺለይ ማለት እዩ። እታ መጀመርታ፣ ኣብ መኪና ኣትዩ ክጸንሓክን እሞ ኳሕኪሕክን ቴሌፎን ክትቅበሊ ከለኺ ብዙሕ ኣይተሰከፍክን፣ ኣይተሸገርክን? ከም ጓል መጠን። ከምዚ ተሰኪፈካ እንደ ግን ከኣ ኣይተሰከፍኩን። ኣብ ውሽጠይ ድሌት ኣለኒ። ከምዚ ድሌት ናይ ብዓይኒ ጥበብ ጥራይ እየ ዝኸዶ ዘለኹ። ምሽ ብዓይኒ ካልእ ስለ ዘይከድኮ ኳሕኪሐ እታ ቴሌፎን ንምውሳድ እንታይ ከምዚ ኣለኒ ኣብ ውሽጠይ እሞ እንታይ ክትሕግዘኒ ንምባል እዩ። ወላ ኣይደወልኩን። እታ ግዜን መዓልትን ኣኺላ ባዕላ መፅያ። እወ፣ እወ። ንኸምኣ እየ ወሲደ እታ ቴሌፎን። እወ፣ ዕላማ፣ ናይ ዕላማ ስለ ናይ ዕላማ ስለ ዝኾነ፣ እወ። ዋሳ ከማን ኣይረኣየትንን። ምስ ምሕጋዝ ተዛቢሕንስ በይነይ ከይደ እየ ኳሕኪሐ። ናይ በይኑ ቴሌፎን ባዕላዊ ውሳነ እዩ። እወ። ባዕላዊ ውሳነ እዩ። እወ። ጽቡቕ። መዓስ እዩ ነይሩ እዚ ንብሎ ዘለና እዋን? እዚ 2019 ወርሒ 4። ወርሒ 4። እወ። ግርም። ሰለስተ ወርሒ ኢና ንድሕሪት ክንከይድ። ጽቡቕ። ብድሕሪኡ፣ ከመይ ነይሩ እቲ ኩነታት? ምናልባት ኣብ መንጎ ተደዋዊልኩም ዶ? ኣብ ውሽጥኹም ዘኪርክዮ ዶ? ማለትሲ ብዕላማ ክሳዕ ዝኾንክሲ ስለምንታይ ዘይደወልኪ? እወ፣ እንታይ እዩ ሒዝኒ? እንድዒ፣ እታ ቴሌፎን ንምንታይ እየ ሒዘያ? ዋላ ነብሰይ ከማን ሓተ እየ። እዋ፣ እንታይ ደኣ ኮይነ ዘይደወልኩ? ይብለይ ግን፣ እስከ ደሓን። ይሓስብ ምሽ? ወይ፣ ገለ ዶ ደሓን። ክንደይ ግዜ ፈቲነ። ግን ዋዕላ እታ ፌስቲቫል መፅያ ግን። መንገዲ ከፊታ። መንገዲ ከፊታ። ሽዑ ኣጋጣሚ ቡን ከብፅሕ ምስ ከድኩ፣ ኣብ ገለ ፈልጠኪ እየ። ሕጂ ይነግረካኒ፣ ምስ ነብስኻ ሓቲትካ መልሲ ዳሊኻ ጽናሕ ኢሉ። ምሽ ኣብ ገለስ ፈልጠኪ እየ። ደሓን ሕጂ ወላ ሓንቲ ይብለካኒ፣ ደሓን ተመሊስካ ምስ ነብስኻ ሕተት ኢሉ። ዘክር። ካብኡ ሽዑ፣ ኦይ፣ ንዒ ተጨንቐኒ በጃኺ። ንገርኒ ጥራይ። ንገርኒ። ሽዑ ንወርሒ 4 መሊሰዮ፣ ተሓማውቲ። ጽቡቕ። እሞ እንታይ ደኣ ደይደወልኪ? እዋ፣ ደሓን፣ ሕጂ እናሃሎ እንዶ ተራኺብና። ካብኣ ግን ሒዘዮ እየ። ጠበቕ። ቴዲ ኬፍን ወዲ ባጽዕን ኣለዉ ምሳና። ከምዚ ምውቕቲ ጣውላ እያ ነይራ። ቡን ክትሰትዩ ኢኹም ኣቲኹም። ንመለስ ንጉሰ ጽበ ነይረ ኣነ፣ መደብ ነይሩና። መለስ ጋብ ዝድውለለይ ኢለ ወክ እንዳገበርኩ ምስ ቴዲ ንራኸብ። ቴዲ ኸኣ ደቁ የዛውር ኣሎ። ኣታ ንዓ ኮፍ ኢልና ቡን ንስተ። እዞም ቆልዑ ኸኣ ኣብዚ ኮፍ ኢሎም የዕርፉ፣ ደኺምና ብለኒ። የማነ መብራህቱ ወዲ ባጽዕ ከኣ ምስ ሰበይቱ ምስ ወዱ ከኣ ከምኡ ክኣትዉ ንራኸብ። ኦይ፣ ጸቡቕ ማሚቕልና እንዳሰሓቕና ቡና ንሰቲ ንዕበሉ እንዳበልና ቦታ ክንደሊ ኣብኡ ከኣ መን ኮፍ ኢሉ ጸንሓና ዝያዳ ከማሙቕ ብርሃነ ፋብያን። ጥዕምቲ መኣዲ እያ ኮይና። ስሕቕ፣ ገለ፣ እዚ ኣጋጣሚ እዚ ሕዚ ቡን ሒዛ ትመጽእ። እሳ ሪኣትና እያ፣ እታ ቡን ናትና ሒዛታ ትመጽእ ደላ። ኮነ ኢላ እያ። ንኻ ፈልጦ እየ ዝመስል። ምስ ብዙሕ ሰብ ከኣ ስለ ትራኸብ፣ በቲ ብሳዋ፣ በቲ ስራሕ፣ በቲ ገለ። ኣበይ ፈልጣ ድየ? ሶሪ፣ ፈልጠ፣ ንፋለጥ ዲና ኢለ። ንፋለጥ ኢና ኢላ። ኣበይ ኢና ንፋለጥ? ኣይነግረካን እየ፣ ምስ ነብስኻ ፈልጥሽ ኢላ። ንገደደ። ከይተጨንቐኒ። ኣይክእሎን እየ፣ ካልእ ዘጨንቕ ኣለኒ፣ ኣኽለኒ እዩ ንገለ ኢለ እያ። ሽዑ እታ ከምዚ፣ ከምዚ፣ ከምዚ ኢላ ተረኣኣነላ። ናይ ቀረባ እዋን ተዘክሮ እውን ስለ ዝነበረ። እወ፣ ናይ 3-4 ወርሒ እዩ። ካልኣይ፣ እታ ዓንተወይ ነጊረኪ ዝነበርኩ ስለ ዝጸንሐት ኣብ ርእሰይ ከኣ ቀልጢፈ ዘኪረያ እምበር፣ ምስቲ ብዙሕ ሰብ እውን ደይክዝክራ ክእል ነይረ። ብናታ ጥራሕ ነይሩ ተዝኸውን። መዘከርታ ግን ገዲፋ። ገዲፋ። እቲ ምጥማት ብናታ ጥራሕ ነይሩ መዘከርታ ገዲፋ ከይዳ። ዝኾነ እዚኣ ትመስል እታ ናይ ሌላ እዋን። እዋን። ሓደ እታ ተዘርአት ቃል ኣላ። ብዓባያ። ብዓባያ። ብንግኡ። እዋ። ምናልባት እውን ኣዱ፣ ነብሰ ጾር ኢኺ ዘለኺ መስለኒ። ኣዎ። ኣዴ ማርያም ሰላም ትምጻእኪ። ኣሜን። ግርም። ቅሩብ ክነዕርፋ፣ ነዊሕ እውን ኮፍ ኣቢልና ስለ ዘለና። ክብረት ሃብክኻ፣ የቐንየልና። ከምዚ ኢልኪ ከለኺ ንዓና ከተኽብሪ ብምምጻእኪ ኣዚና ኢና ነመስግነኪ። ክብረት ሃበልና። ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም ዕላል ምስ ስነ ጥበበኛ ማቴዎስ ኣብርሃ ማቹ ምስ በዓልቲ ቤቱ ኣድያም ገብረትንሳኤ ኢና ነዕልል ዘለና። ዕላል ፍቕሮም፣ ዕላል ሓዳሮም ኣቲናዮ ኣለና። ዕላል ሌሎኦም ብመጀመርትኡ። ስለዚ፣ ድሕሪ ዝሓጸረ መሰጋገሪት ክንምለሰኩም ኢና። ምሳና ጽንሑ፣ ኣይትርሕቑ። ሕብረት ከም ቃል ዛብቓላ ሕውስውስ እንዳኣላ፣ ክትድገም ክትልሰን ትረብሕ ንባዕላ። ክብደታ ዕያራ ምስ ሞዛይክ ሕብራ፣ ተፈታዊት ቅኒት ብፍቕሪ ሰታሪት፣ ክንዲ ፋሕ ጭንግራሕ ተገልቢጣ ዘይትፍንጣሕ፣ ሕብረት እያ ትረብሕ። ብዘይ ብዘይብኣኽን ዶ ትምቅሪ፣ ብዘይብኣኽን። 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 ብዘይብኣኽን ዶ ትምቅሪ። ግርም፣ ብድሕሪኡ ዝሰዓበ እንታይ ኮን ነይሩ ይኸውን? መዓስ ኢኹም ናይ መጀመርታ ተቋጺርኩም ሻሂ ዝሰተኹምላ ግዜ ትዝክርዋ እስኪ? ሽዑ ዝነበረ ህሞት፣ ዝነበረ ዕላላት፣ ምትሕፍፋር ነይርዎ ዶ? ወላስ ብሩህ ከምዚ ሕጂ ዘለዎ እዩ ነይሩ? እስኪ። ሻዕ ኩላ ባይ ኣብታ ፌስቲቫል ኣብስ ንጽባሒታ። እታ ናይ ድራር ጌርና ማለት እዩ። ኣብታ ናይ ድራር ዳርጋ እቲ ፍርቂ ምሽ ውላድ ከም ዘለዎ፣ እንታይ እዩ፣ ካበይ መጺኡ፣ ብኸመይ፣ በቃ ኩሉስ ያለኒ። ኣነ እውን እቲ ዛንታ እውን ኣይጸላእክዎን። እቲ ግሉጽነት ምሽ፣ እቲ ውላድ ኣለዎ። ኣብ ቀዳማይ መዓልቲ እዋ፣ ሲ? ቀዳማይ መዓልቲ ውላድ ኣለኒ ኢሉ ሓደ ምሽ፣ ኣብቲ ዘለኻዮ መሊሱ እዩ ክስታይ ዝውስኸልካ ንዓኻ። ኣይጸላእኩን። ምስታ ኸኣ ድሌት ከኣ ኣላትኒ ዶ፣ እታ ናይ ጥበብ እውን ኣላ እንዶ ውሽጠይ ኣላ። ሕጂ ዋላ እቲ ናይ ፍቕሪ ኸኣ ዝውስኾ ዘሎ ኣይጸላእኩን። እዋ፣ ከምዚ ኣብ ሓደ መዓልቲ ከምዚ ገይሩ ዘዕልል ደኣ እሞ ከቕርቦ ኣለኒ። ምሽ ክርሕቆ የብለይን ኢለ ካብኡ ፌስቲቫል ናይ ሽዱሽተ መዓልቲ እያ ተወዲኣ። ብድሕሪኡ እቲ ርክብ እንዳዓሞቐ፣ ምሽ እንዳሰፍሐ፣ ኣብ ጽቡቕ በጺሑ ማለት እዩ። ሕጂ ትቐጽል። ማቶ፣ ማቾ ቀጽል ኣይዎ። ኣብኡ ሓንቲ ንዓይ ከኣ ጋጭ ኣቢላ ዝሓዘትኒ ነገር ነይራ። ምስቲ ዕላል እሳ እውን ሓንቲ ምዃና ነዲኣ ተዕልለኒ። ኦ፣ ተመሳሳሊ። ተመሳሳሊ ዛንታ። እዚ ኣብዚ ንዓይ እቲ ዝኸበደ ነገር ኢለ እየ ብዛዕባ ውላድ ምህላው ደዕልላ ደለኹ። ኦልሬዲ እቲ ናይ ፋዘር ነገርሲ ኣርቲስት ሚካኤላ ገሊጻቶም ገለ ገለ ካብቶም ስራሓት። ስለዚ ገለ ትፈልጥ እያ ብዛዕባይ። እቲ ናይ ፋዘር ኩነታት እውን ሽዑ ኣብ ጋዜጣ፣ ኣብ ገለ፣ ኣብ ገለ፣ ኣብ ብዙሕ ተዘርጊሑ ስለ ዝነበረ ከም ኣርእስቲ ይቆጸርኩ። ትፈልጦ እያ ዝብል ርድኢት። እሳ እውን ሓንቲ ኮይና ነዲኣ፣ ምስ ኣዲኣ ምዕባያ፣ ገለ ገለ ሕጂ ከምዚ ተመሳሳልነት ዘለዎ ነገር፣ ኣብ ውሽጥኻ ዘለዎ ቃንዛ ዝፈልጦ ሰብሲ ከምኡ ዓይነት ቃንዛ ዘለዎ እዩ። ስለዚ እዛ ሰብ እዚኣ ተገድሰኒ እያ፣ እንተዘይርሒቐያስ ክትኮነኒ እያ ዝብል ርድኢት እውን ንዓይ ክወረኒ ጀሚሩ። ከም ዝበለቶ ቀጺሉ። ዝገርመኪ ነገር፣ ወርሒ 8 ድዩ ነይሩ ፌስቲቫል? 2019። ወርሒ 4 ተራኢና፣ ወርሒ 8 ተላሊና፣ ዓሚቓ ከይዳ፣ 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 ወርሒ 10 ኢና ተሓጺና። ኦ፣ ክንመጾ ኢና። ነቲ ናይ ሕጸ እዋን ጌና ክንመጾ ኢና። እቲ ቅልጣፈ ብርግጽ፣ እወ። ከምዚ ሓደ ዓይነት ክንፊ ዘለወን ኣዕዋፍ ብሓደ ይበራ ዓይነት ከምኡ ኮይኑልና። ሓቂ ንምዝራብ ናትና ጻዕሪ ዘይኮነ ህያብ ናይ ፈጣሪ እዩ። ደስ ትብለኒ ኣበሃህላ ኣላ ኣብ ባይብል፣ ደገኛ ሰበይትስ ካብ እግዚኣብሄር እያ ትርከብ። ብርግጽ ከኣ ኣነ ከኣ ረኺበያ ኣለኹ። እግዚኣብሄር ይመስገን። እስከ ፍቕርኹም የጠጥዓልኩም ልዕሊ። ኣሜን። ካብኡ ዝዓቢ ነገር የለን። ማቹ ሓወይ፣ እቲ ኣነ ኣዝዩ ብሉጽ ኮይኑ ዝረኣኽዎ ኣብዚ ፈለማ ሌላኹምን ዕላልኩምን ልዕሊ ኩሉ ኣብ ውሑዳት ትረኽቦ እሞ ግን ከኣ መሰረት ናይቲ ዝበለጸ ህይወት ኮይኑ ዝጸንሓካ እቲ ግሉጽነት እዩ። ግሉጽነት ማዕረ ክንደይ እዩ ክህሉ ዘለዎ ማቼ? እስኪ ንዓኻ ጠቒምካ ዶ ከምኡ ምዃንካ? እቲ ብልጭኡ እስኪ፣ እቲ ግሉጽነት። ቴንክ ዩ። ግሉጽነት ኣብ ሓዳር ጥራሕ ደይኮነ፣ ኣብ ህይወት፣ ኣብ ኩሉ ህይወትካ ግሉጽ ምዃን እቲ ዝበለጸ ነገር እዩ። ኣብ ሓዳር እቲ ቀንዲ መሰረት እንድዩ። ዋላ ኣነስ ኣብ ሓዳርሲ ዋላ ቅድሚ ፍቕሪ እየ ዝሰርዖ ግሉጽነት። ግሉጽነት ዘለዎ ፍቕሪ እዩ ብሉጽ ሓዳር ዘምጽእ ኣብ ሓዳር። ብሓፈሻ ኣብ ህይወት ግን ኣነ እንታይ ትብል መርገጺ ወይ ከምዚ መትከል ኣላትኒ። ንዝኾነ ሰብ ክላለዮ ከለኹ፣ ኣብታ ናይ መጀመርታ ሌላ ንዝኾነ ዓይነት ሰብ ቅድም እቶም ናተይ ጉድለታት እየ ዝነግሮ። ወይ እቶም ኣነ ኣለውኒ ኢለ ዝፈልጦም ኣበራት እነግረኪ ራሄል፣ እንድሕር ንላለ ኣለና መጀመርታ፣ ኣነ ማቴዎስ እየ፣ ከምዝን ከምዝን፣ ከምዚ፣ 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 ከምዚ ጉድለት ኣለኒ፣ ከምዚ። ምሽ ብጉድለትካ እንድሕር ተላሊኻዮ ንሰብ፣ ጽቡቕካ ባዕሉ እንዳረኸቦም ክኸይድ እዩ። ወይ እቶም ዘለውኻ ትኣምነሎም ጉድለታት ንዕኡ ስለ ዝፈልጦም ወላ ሓንቲ ኣይኮነን። ብጽቡቕካ ተላሊካ ሰብ ግን ንእሽተይ ናትካ ጉድለት ኣይቅበላን እዩ። ናጻ ኮይንካ፣ ንኣብነት ኣብዛ ናይ ክልቴና ክነዕልል ተኮይንና ሲ፣ ንዕርክነት ጥራሕ ድዩ? ናብ ሓዳር ክበጽሕ ድዩ? ክዓቢ ድዩ? ብሓንሳእ መናብርቲ ዲና ክንከውን? ኣብታ ሽዓ ግዜ ንፈልጣ ነገር የላን። ግን ውላድ ዝኣክል ሓቢኤ እንድሕር ኣነ ከምዚ እየ፣ ከምዚ እየ፣ ከምዚ እየ፣ ከምዚ እየ ኢለያ፣ ጽባሕ ንግሆ ውላድ ከም ዘለኒ እንድሕር ፈሊጣ እንታይ ክስምዓ እዩ? እቲ ዝዓበየ ዕንቅፋት እዩ። ዘይሕባእ ነገር እዩ ኸዓ። ከምዚ ውላድ ሓቢእካ ክትከይድ ተኾይንካ ሲ ገመል ሰሪቕካ ጉንብሕ ጉንቢሕ እያ ማለት እዩ። ስለዚ ብርግጽ ኣብ ሓደ ሓደ ግዜ ግሉጽነት ይሃስየካ እዩ። ናጻ ኮይንካ ተዕልሎ እሞ በቲ ናትካ ጽባቐ ወይ ጽባቐ ኢልና እንድሕር ገሊጽናዮ ብኡ ዘጥቅዓካ ሰብ ኣሎ። ኣሎ፣ ብሓቂ። ሕጂ ግን ብጉድለትካ ደኣ ከምዚ ብገርህኻ ዘጥቅዓካ ሰብሲ ንጽቡቕካ እዩ። ንሰናይካ። እዋ፣ thank you። እሳ እታ ቃል እያ። ንሰናይካ። ደልያ ጸኒሐ። ዋላ ሽዑ ተሃሰስ ጽባሕ ንግሆ እስኻ ዝበደልካዮ ነገር ስለ ዘየለ ኣይትህሰን እያ። እዚኣ እያ እታ ቀንዲ ናተይ ነጥቢ። እሳ እውን ደዕለለቶ እቲ ግሉጽነት እዩ ኣብዚ ኣብጺሑና። ከምቲ ዝብለኪ ዝጸናሕኩ፣ ዘተኣሳስሩኻ ነገራት ምስ ረኸብካሲ ዝያዳ እንዳተላገብካ፣ እንዳተቐራረብካ ትኸይድ። ስለዚ እታ ሌላ ናይ እግዚኣብሄር እያ። ጽቡቕ። ከምዚ ኸኣ ኮይንና። ወዳጀ ሳንዳይ፣ ኣቤቴ ትዕድልቲ ግርማ ቁመናኽን፣ ዘንጸባርቕ መልክዕ ዛውያ ጸጉርኽን፣ ቆንጆ ጓል ሃገረይ፣ ምሉእ እዩ ውህበትክን። ታይ እሞ ክዓብስ ዘይትጥቀማሉ፣ ብዙርያ ብኹታ ዘይተኳድዳሉ። ወይለከ፣ ቁናኖን ጅንስን፣ ነጸላን ኣዲዳስን፣ ኣበይ ይራኸቡ ምድሪ ቤትን ናሕስን? ሳንዳይ ጓል ሃገረይ፣ ሕስብ ደኣ ኣብላ፣ ኣቕልባ ብልቢ፣ ኣይተሓናፍጻ፣ ካምቻ ምስ ጋቢ። እስኪ ማቹ፣ ኣብ ክንደይ እዋን ናይ ርክብኩም ወይ ድማ ናይ ዕላላትኩም ኢኻ ናይ ፍቕሪ ሕቶ ወይ እቲ ናይ ሓዳር ሕቶ ኣምጺኻዮ እሞ? ርግጸኛ ዲኻ ኣነ እየ ሓቲተ? ሓቲታትካ ከኣ ትኸውን እንታይ ይፈልጥ? መንኩም ይምጽዋ? ሕቶ ክፈጥር በሉ ሕጂ ሓጊዝኩምኒ። መንኩም እዩ ሓቲቱ መጀመርታ ንፍቕሪ? ሕጂ ንሓፍረሉ ንስከፈሉ ግዜ ኣይኮነን። ዝገርመኪ ነገር፣ ማዕረ ንኾነሉ ሕቶ ኣይነበረን። ዝበለጸ ኸኣ እዚ። ናይ ፍቕሪ ሕቶ ዝበሃል ኣይነበረን። እዋእ። ኣብኡ ከሎ ምርድዳእ ጥራሕ። ሕጂ ኣብዚኣ ደስ ትብለኒ ወይ ፍልይቲ ክነዕልለላ ንኽእል ነጥቢ። ከምዚ እቲ ሌላ፣ እቲ ፌስቲቫል ተዓጽዩ፣ ገለ ገለ እንዳኸድና ኸድና ማቹ ኢላትኒ። ኦልሬዲ እቲ ፍቕራዊ ህይወትሲ ተጀሚሩ። ጓልኩም ሃቡና ዝብሉ ስድራ መጺኦም ኣለዉ። ትቕድሞም ዲኻ ስድራ ትልእኽ ዋላ? ቃጭል እያ እዚኣ። እዚኣ ደኣ እሞ ሓቲትካ እንዲኻ እዚኣ ደኣ እሞ። እዚ እዚኣ ተሓቲትካ። እሞ ከምዚ ካልእ መልክዕ ሕቶ እንድያ። እወ። ግን ጓልነታዊ ኣተሓትታ እያ እዚኣ። ጥራሕ ደይኮነ። መቐረት ናይ ጓል ዘላታ። እወ፣ ግን ፍቕራዊ ጉዕዞ ከዓ ተጀሚሩ እዩ። Of course፣ እወ። ኣብ መንጎናሲ እታ መጀመርታ ምሽታ ግሉጽነት ነይራ፣ ደሓር በቃ ፍቑራት ኮይና። ብርድድእ ውሽጢ ውሽጢ። በቃ ፈትወኪ እየ፣ ፈትወካ እየ ገለ ከይተባሃልናስ ከይዱ። ጓልነታዊ ሕቶ ሽም ኣውፂእክላ። እንታይ እዩ መደብካ ዓይነት? ቀድሞም። ኣብ ቀረባ እየ። ቀረባ እየ። ኣብ ቀረባ እያ እዚኣ። So, of course፣ ምስ ማዘር ክዘራረብ ኣለኒ። ኣብ ኩሉ ህይወተይ ከኣ ካብ ጎነይ ደይትፍለ፣ ኣንተይ እውን ተንኪፍናያ ጸኒሕና፣ ጓል ሓትነይ ኣላ። ቅድሚ ናብ ገዛ ምምጻእና፣ ይቕሬታ ክኾልፈካ፣ ዝነበረ ስምዒታታ እስኪ ከመይ ነይሩ ንዓኣ? ኣብ ገጻ ዘንበብካዮ፣ ናብ ኣዱ እውን ክምለስ እንዴ? እቲ መልሲ እቲ ምስ ሃብካያሲ፣ እንታይ ኣንቢብካ? ስግኣት ነይሩ መስለኒ። እዚ እንታይ ዋና፣ ከመይ ገለ ዓይነት መልሲ እያ ተጸብያ እታ ሕቶ። ምጥርጣር እዩ። ደርብያታ። ሓጎስ ደይኮነስ ስንባደ እየ ኣንቢበ። ጽብቕቲ ነጥቢ ኣምጺእኪ፣ ጽብቕቲ ዘኪርክኒ። ሰንቢዳ። ደሓን ክብሎ እምበር፣ ክቕበለኒ እኳ ኣይከውንን እዩ፣ ገለ እንዳበለ። እንተስ እንዳበለ። እወ። ኣይተጸበየታን እታ መልሰይ። ተሓጒሳ። ካብቲ ሓጎሳ ግን እታ ስንባደ እያ ትዓቢ ነይራ፣ ትዓቢ ነይራ። እሳ ኸኣ ዓቢ ዕዮ ገዛ ኣለዋ። ኣነ ጥራሕ ኣይኮንኩን ግን ሽዑ። ዳሕር ምስ ፈለጥኩ፣ እሳ ተትገልጾ ጽቡቕ ነይሩ። ክትገልጾ እያ። ናብኣ ክኸይድ እየ። ናብ ኣደ ክኸይድ እየ። ክትመጸኒ ድያ ኢላ እንድያ ትጥምት ዘላ። ኣይገድፈክን እየ ሎማዓንቲ ግድነት። ምሳኺ ይዕላል እየ። እስክኒ እንዲኺ። ምሳኺ ይዕላል እየ። ናይ ሓቂ ዶ ነይራ ትኸውን እቶም ካልኦት ስድራ ድመጹ? እወ፣ ናይ ሓሶት ኣይኮነን፣ ናይ ሓቂ እዩ። ኦኬ። ምናልባት ግን፣ ኩነታት ክትፈልጥ፣ ንመፈተሺት ኢለ ኣይኮንኩን። ናይ ሓቂ እዩ። ግን ከኣ በቲ ሓደ ወገን ከኣ ከምዚ ከም መፈተሺ እውን ጠቒማትኒ እያ። ግርም። እዋ፣ ሓቂ እንድዩ፣ መፈተሺ ንማትኻስ ጠቒማትኒ እያ። ኣብቲ ሰዓት እቲ ከምኡ ክምልሰለይ ኣይተጸበኹን። ሃንደበት እዩ፣ ሓቂ እዩ። ማሲ ጓልኩም ሃቡና ዝብሉ መጺኦም እሞ ስድራ ትሰድድ ዲኻ ኣይትበሃልን እያ እኮ። ግን እታ መልሲ ዝመለሰለይ ዋላ ንዓይ እውን ኣሰንቢዳትኒ እያ። ነቲ ዝመጸ ከኣኒ ንዓይ ከኣ ስታይ ኮይኑ ከምዚ ምሽ ኣፍ ልበይ መሊኤ፣ እዎ ንዓይ ዝመስል ኣለኒ፣ ናተይ ከምጽእ ክብል እውን ንዓይ ከኣ ሓጊዝኒ ማለት እዩ። እምበር ልክዕ ነይሩ እዩ፣ ብዙሕ መሰናኽል ሓሊፉ እዩ። ዋላ ማቱ እውን ተሳቲፍዎ እዩ። ሳብ ነቲ ሰብ ከይዱ ረኺብዎ እዩ። ናይ ብሓቂ እዩ። ምሽ ከምዚ፣ ምሽ፣ ኣነ ኣለኹ ክብል እወ፣ ከምዚ ሓሊፍዎ እዩ። ከምዚ ሓሶት መሲሎ፣ ከምዚ ብሰብ እንዲ መጺኡ ንሱ፣ ኣብዚ ዝላገጽ ዘለኹ ድዩ ወይስ ካባይ ክትሃድም እያ? ስለዚ ፊት ንፊት ሲ ኣራኺበዮም እዩ። ከምኡ እኳ ኣይግበርን እዩ፣ ኣይፍቀድን፣ ምሽ? ግን ክረኽቦ ከ ኣለዎ። ኣስ ንዓይ ክርሕቀለይ እንድሕር ኮይኑ፣ እዚ ናተይ እዩ ዝብሎ ክረኽቦ ኣለዎ ኢለ ኣራኺበዮም እየ። እንታይ ፈተና ኢኻ ተእትውኒ ዘለኻ? ኣበይ ኣብ ዘይፈልጦ ተእትውኒ ኣለኻ? እሞ ንዓይ ደሊ ተኾንካ ንዓ እተዋ። ከምዚኣን ከምዚኣን በላ። ከምዚኣን ከምዚኣን በሎ፣ ወዲ እሱ ኸዓ ክቐብጽ ተባሂልና ሽዑ ምስኡ ብሰላም ወዲእና፣ ምስ ማቲ ጉዳይ ጌርና ማለት እዩ። ከመይ ዝበለ ድፋዕ እትያትካ? ድፋዕ፣ ድልዱል ድፋዕ። ድልዱል ድፋዕ። ዋእ። ረዳኢ ዘይብሉ ኸኣ። እስኪ ንዘክሮ እቲ ኩነታት፣ ማቻ ሓወይ። እዚ ኣንቶይ ጠቒስናዮ ነይርና። ብቕንዕና፣ ብልሙጽ መስመር እንድሕር ትኸይድ ኮይንካ፣ ኣይትህሰን ኢኻ። ኩሉ ነገር ንጽቡቕካ ንሰናይካ እንዳኾነ እዩ ዝኸይድ። እዚ እታ መጀመርታ ሌላና እንዳዓመቖት ምስ ከደት፣ እቶም ኣባይ ዘለዉ ስምዒታት፣ ኣባይ ዘለዉ ነገራት ከኣ ኣብኣ ክረኽቦም ምስ ከኣልኩ፣ ምስ ረኸብክዎም፣ ኣብ ነብሰይሲ ገለ ተኣማማንነት ክገብር ጀሚረ። እታ መጀመርታ ዘዕለልኩኺ እታ ዝነበረት ፍርሒ ከኣ እንዳተደምሰሰትለይ ከይዳ። ስለዚ፣ እዚኦም ክትብሎም ዝጸንሐት ነገራት ብዘይ ቀልዓለም፣ ብዘይ ስክፍታ ክኣትዎምሲ ድፍረት ኮይኑኒ። ንዕኡ ቆጺራቶ፣ ንዓይ ኣብቲ ናይ ቆጸራ ቦታ ኬድካ ርኸቦ። ከቢድ እዩ። ብጣዕሚ። ሓሙኻ ሸዊት ሓጋይ ኣዚዝካ። ግን፣ ክኸውን እንተኾይኑ እቲ ንምነዮ ዘለና፣ እዚ ኮይኑ ዘሎ ክኸውን እንተኾይኑ ኸኣ ክተሕልፎ ዘለካ መስዋእቲ ኣሎ። ንሱ ብሰብ እዩ መጺኡ፣ ተላልይዋ እዩ። ናተይ ኣለኒ ክትብሎ ከላ ክቕበሎ ኣይክእልን እዩ። እሳ ክትብሎ ከላ እዩ ክቕበሎ ዘይክእል። ኣነ ከይደ ከምዝን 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 እዩ። ስለዚ ከምዚ እዩ ከዓ መደብ። ከምዚ ኢላትካ እሞ ኣይተዋሕጠልካን ጸኒሓ። እቲ ሰብ ግን ኣነ እየ ክብሎ ከለኹ ግን ሰገጥ ክብል እዩ። ባህርያዊ እዩ። ኮይኑ ከዓ ብዙሕ ኣየሸገረናን ወይ ከምዞም ተጓዳእቲ ሰብ እውን ኣይኮነን እሱ። ብሩኽ፣ ጽቡቕ። ዝርዳእ። ጽቡቕ። ርሑስ ጋማ ይግበረልኩም ከማን ኢልኒ። ኣሜን። እዚኣ ተሓሊፋ። እዚ ብዙሕ ነገር ክትሓስብ ትኽእል ኢኻ። ብፍላይ ኣብቲ ናይ ኣርት ህይወት እንድሕር ኣለኻ ብዙሕ ነገር ስለ ትርኢ፣ ምስ ብዙሕ ሰብ ስለ ትራኸብ፣ ካብኡ መገላገሊ ጥራሕ ዶ ትሓስበኒ ትህሉ ዝብል ሓሳብ እውን መጻልካ እዩ ካብ ርእስኻ። እሱ ምስ ረሓቐላ ንዓይ ባዕልኻ ትፈልጥ ትብለኒ ዶ ትኸውን? ግን እታ መጀመርታ ደሓዝክዋ ሰናይ መገዲ ኩሉ ነገር ንሰናይ እዩ ገይራ። ኣቕኒዓቶ። ዝኾነ ከምዚ ዶ ይኸውን፣ ከምዚ ዶ ይኸውን ኢለ ደጠራጥር ሓሳብሲ ናብ ኣእምሮይ ንኽኣቱ ዕድል ኣይሃብኩ። ኣእምሮና ባዕልና ኢና ነማዝኖ። ሰናይ ጥራሕ እንድሕር ሓሲብናሉ ንሰናይና ይኸውን። ሱቕ ኢልካ ገፈጥ መፈጥ እንዳመላእናዮ እንተኸይድና ኸዓ ጎዳኢና ኸውን፣ ለካሚና ጥፋኢና ኸውን። ስለዚ ሰናይ ነገር ንኽትረክብሲ ሰናይ ነገር ክትሓስብ ኣለካ ቀድም። ከምዚ ኮይኑ እሳ እታ ፈተና ሓሊፋታ፣ ኣነ እውን ተሳቲፈ እታ ፈተና። ደሓር ናብ ስድራኻ ምንጋር መፅያ። ግርም፣ ክንመፆ ኢና። ስድራ ምንጋር መፂኡ ብዓብዩ። ማለት ድሌታት ኣብ ስድራ ማቹ ስለ ዝነበረ ባህጊ፣ እቲ ዝነበረ ስምዒታት ባዕሉ ከዕልለና እውን ስለ ዝኾነ ንፅበዮ ነገር እዩ። ከስግኣና እኳ ዘይኮነሲ ከህንጥየና ዝኽእል ግን ስድራ ብኸመይ ተነጊሮም፣ ብኸመይ ነቲ ድመፀ ጋሻ ተመሊሱ እስኪ? ብጣዕሚ ከቢድ እዩ ነይሩ። ግን ከዓ ክስገር ስለ ዘለዎ ከዓ ተሰጊሩ። እዋ። ክሳብ ስድርኡ ኣረቂ ሒዞም መፂኦም እዮም። ነታ ኣረቂ ግን ሜላ ጌርና ኢና መሊስናያ። ከምኡ እኳ ኣይግበርን እንዲ ግን ኣረቂ መሊስኩም? እዋይ፣ እዋይ፣ ንስኻትኩም ሲ። ሕራይ። ከምኡ ከይግበርኒ ግን ክትምለስ ኣለዋ። እንድሕር ኖ ክንብል እንድሕር ኮይንና ሲ፣ ኣነ ምስ ስድራይ ክበኣስ እንደ ግድን ባእሲ ኣሎ። ኣሎ። ክሕልፍ እየ ዓብ ገይረ። ኣሎ። ግን ብኸመይ ምኽንያት ንመልሳ? ኣላ ሕጂ ደገ ከይደላ ምስ ሓንቲ መሓዛይ ብኣ ስለ ዝመፀ ኸዓ ፈቲኺ ጸሊእኪ ክትመልስያ ኢኺ ኢለ። ብኸመይ ክንመልሳ? እንድዒ ብዝኾነ ነገርሲ ግድን ክንመልሳ ኢና። ከይድና መሊስናያ። ባዕልኽን? ኣብቲ ባዕሉ ማእከል ገዛ ዘይኮነ ኣብ ጎረቤት ዝቀራረቡ ስለ ዝኾኑ ጎረቤት ከይድና ከም ንበጽሕ ኣምሲልና ኮፍ ኣቢልናያ ኣብኣ። እሳ ግን እታ ሰበይቲ ግን ደሓን እያ፣ እታ ዝኣተናያ ትርዳእ እያ። ተረዲኣታ ናቱ ምዃኑ ስለ ዝተረድኣታ ኣይተዛረበትናን። እንታይ ደኣ እሞ ኣረቂ ተቐቢልና ደኣ ከመይ ጌርና ኢና እሞ ምስ ስድራኻ ነብል? ካብኡ ሽዑ ምስቲ ሰብ ተራኺበ፣ እስኻ ንስድራኻ የእምኖም። ኣነ ናተይ ኣለኒ፣ ኣነ ከም ዘይኮነካ ከመይ ገይረ ይንገሮም? እሳ ንዓኻ ትምልከት። ኣነ ኣይኮንኩን፣ ኣነ ንስድራይ ከረድእ እየ፣ ንስኻ ኸኣ ንስድራኻ ኸኣ ረዳእዮም። ብኣ ወዲእና። እቲኣ ከም ዝመለስኩ ኣይፈለጠን እሱ። ካብ ኣነ ምስ ስድራይ፣ ዋላ ስድራይ እውን ደስ ኣይበሎምን፣ ግን ናተይ ኣለኒ ትብልና፣ ድሕሸኒ፣ የዋጻኒ እዩ ትብል እንድሕር ኣለኺ፣ ኣብ ምርጫኺ ኢና ንኣቱ ኢሎም ብዙሕ ድሓር ተቐቢሎም ማለት እዩ። መልካም ሓቂ ተሰሚዕዎም። እዚ ተቐቢሎም ከቢድ እዩ። ካብኡ ሽዑ እሞ ደሓን ድሕር የዋጻኒ እዩ፣ ምርጫ እዩ ትብል እንድሕር ኮንኪ፣ እታ ምርጫኺ ምርጫና እያ። መዓስ ይሰድድ ንገርና ክንዳሎ ማለት እዩ። ካብ ባዶ ምዃን፣ ኣይደልን ኢልካ ጥራይ ጠጠው ምባል ሲ ኣለኒ ምባል እውን ሓደ መፍትሒ እዩ። እዋ፣ እዋ። እወ፣ ጽቡቕ እቲ ዕምበባ ናይ ውላድካ ክትርኢ ስለ ትደሊ ብዓብዩ፣ እዋ። ምስ ዝኾነ ይኹን ማለት ንዓኣ ዝማእማኣ ጥራይ ክኸውን ኣለዎ ስለ ዝበሉ ስድራ። እዋ። በዚ ኣጋጣሚ ክብሪ ግብኦም እዩ ነዞም ስድራና። ብሓቂ፣ እዋ፣ ናይ ብሓቂ። ጽቡቕ ርድኢት። ማቹ ማማ ከመይ ተነጊራ? ከመይ ነይሩ ሓጎሳ እስኪ? ማማ ካብተን ክትሕጎሰላ ዝረኣኽወን መዓልታት እታ ፍልይቲ መዓልቲ እያ ነይራ። ከም ዝድብለኪ ኣነ ምስዛ ጓል ሓትነይ ትርሓስ ሽማ ዓባይ ሓፍተይ ኣብ ኩሉ ህይወት ምሳይ ዝነበረት ክልቴና ኮይንና ኢና ነጊርናያ። ቅድም ምስ ትርሓስ ተዘራሪብና፣ ትርሓስ ከምዝን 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 ኣጋጢሙ ኣሎ፣ ከምዝን ከምዝን፣ ሕጂ እቶም ስድራ ኸዓ ከምዚ ይብሉ ኣለዉ። ኦ፣ ጽቡቕ። እሞ ንማማ ንንገራ ኢልና፣ ምስ ጀመርና ጥራሕ እቲ ገዛውቲ ብምሉኡ ስጋብ ዝእከብ ጌራቶ ብዕልል። ብዕልልታ። መን እያ፣ መን እያ፣ እንታይ እያ፣ ከመይ እያ፣ ገለ ወላ ሓንቲ ኣይሰምዓቶን እቲ ዘረባ። እሞ በቃ፣ ገብራይ ገብሩ ዝበሃል ሓወቦ ኣሎ። ንገብራይ ክንነግሮ እሞ በቃ እቲ ዝግበር ግበሩ፣ ጀምሩ፣ ገለ ኢላ ሽዑ ቴሌፎን ኣልዒላ ናብቲ ሓወቦኣ ደዊላ። ኣሎ ስክፍታታት ናይ ፋዘር ጎደሎ። ናይ ኣቦኻ። እቲ ናይ ኣቦ ጎደሎ ብኸመይ ክሽፈን እዩ? እሱ ቀስ ኢሉ ክመጽእ እንድዩ። ግን ከም ስክፍታ ኣሎ። ግን ኣዝያ ብሓጎስ ተቐቢላቶ፣ ምስ ሓወቦኣ ተዘራሪባ፣ ጀሚራቶ እቲ ፕሮሰስ ባዕላ። ንሕና ገና ኮፍ ኢልና ከለና ቴሌፎን ኣልዒላ ደዊላ ገለ፣ በቃ ተዘራረቡ፣ ወድእዎ። ናይ ባባ ገረንሰእ ኸዓ ባዕልኻ ዕልልና። በቃ ሽዑ ኣቦይ ማለት እዩ እሞ ምሽ እንዳመን ይበሃሉ ከምቲ ዝበሃል ኣበይ ዓዶም እንዳመን ይበሃሉ እዚኣ መልሲ ንገርኒ ምርጫኺ እዩ ሕራይ ንገርኒ። ኣዋ፣ እንዳ እቲ መሰረታዊ እዋ ሕቶ እታ ማለት። መሰረት ምስ ነገርኩ ኦኬ ሓቲቱ፣ እዋ ኣቦይ ምሽ ከም ኣቦ ጓል ክብድ እብል እንድዩ። ግን ኣሳ እኮ ንኹሉ ክኢላቶ ገለ ምስቲ ናይ ኣቦ ዘይምህላው ምስ ናይ ማቲ ደሓን ችግር የብሉን ወላ ሓንቲ ብዓቢኡ ኤርትራዊ እዩ። እዚኣ ወዲኡ ማለት እዩ። ዓቢኡ እዚኣ ኤርትራዊ እዩ። በቃ ጸገም የለን። ወዲእና ሓቲትና ኣለና ይምጽኡ ኢልና ማለት እዩ። ኣዶ ሓፍተይ ዓንተወይ ብዛዕባ ውላድ ግሉጽነት ኣዕሊልና ነርና። እዋ። ብዛዕባ ህላውነት ናይ ኣቦ ናይ ማቲ መዓስ ኢኺ ፈሊጥኪ? እዋ፣ ድሒረ እየ ፈሊጠ ነሱ። እታ ናይ ውላድ እዩ ኢሉ፣ እታ ናይ ኣቦነት ግን ድሒረ እየ ፈሊጠ። ማለት ጉዳያት ምስ ተኻየደ እየ ፈሊጠ። ግን ኦረዲ ኣብ ስድራ በጺሑ እዩ። ሕጂ ንድሕሪት ክምለስ ስራሕ ቆልዓ ጥራይ እዩ ክኸውን። ኣነ ክሰግሮ ኣለኒ እየ፣ ኣብ በይነይ ገይረ ማለት እዩ። ንምንታይ ዋላ ምስ ማቶን ሸው ሓደን ክልተን ተባሂልና ኢና። ንምንታይ ኣቐዲምካ ዘይነገርካኒ? ዘይነገርካኒ። እሱ ኸዓ ሕጂ ከም ርዱእ ወሲዱ ኣብ ጋዜጣ ወፂኡ እዩ። ሓቂ በቲ ሓደ ወገን ኣብ ጋዜጣ እንድሕር ወፂኡ ምሽ ኣነ ድሒርና ክንመጦ እቲ እዋ። ታሪኽ እዋ። ኩሉ ኣንቢባቶ ኣላ፣ ሪኣቶ ኣላ ኢሉ እዩ። ኣነ ግን ድሒረ ምስ ሰማዕኩ ከምዚ ሓድሽ ኮይኑኒ። ንምንታይሲ ኩሉ ነገር ነጊርካንስ እዚኣ ስለምንታይ ትሕባእ? እዚኣ ትሕባእ ድያ? ኣነ ኸዓ ፈሊጥኪ ኢለ እየ። ኦ በቃ ከምዚ ከምዚ። ሕጂ እዚ ኣብ ስድራ ስለ ዝበጽሐ ግን ንድሕሪት ክመልሶ ኸዓ ኣይደለኹን። ሓንቲ ቃል ከማን ደስ ኣይትብሎን እያ ንማቲ። እንታይ እሞ ዝኾነ ምስ ኮነ ደሓን ንኸይድ ጥራይ ንቐጽል። ያ በቃ ወዲኤ በዚኣ። ብጣዕሚ ዝኾነ ምስ ኮነ። ዝኾነ ምስ ኮነ ሲ ዋላ ሓንቲ ሕጂ ዝግበር ነገር የለን። ዝኾነ ኮይኑ እዩ። ኣነስ በዛ ዘለናያ ንኸይድ ኢለ ወዲኤ። እታ ቃል ደስ ኣይትብሎን እያ። ሳብ ሕጂ እዩ ለሚድዋ። ሓቁ እዩ፣ ሓቁ። እዋ። ምናልባት ናይ ስምዒት ዘረባ እዋ፣ ክኸውን ሾርት ይኽእል። ኣብታ እዋን እቲኣ ብስምዒት እየ ተዛሪበያ። እዋ። ክልቴኹም ኣብ ሓደ መስመር ኔርኩም ትኾኑ ትኽእሉ፣ ግን ንዑ ደስ ዘይትብሎ ንዓ እዋ። ስምዒት ክትገልጸልኪ ኢልካ ሓሲብክያ እዋ። ክትኮኒ ትኽእሊ። ብሓፈሽኡ ግን እንቋዕ ሓዳሪ ኩራ ኣይነበረኩም። ዝሓድር ኩራ እንቋዕ ኣይኮነ። ክገርመኪ እዛ እዛ ዝኾነ ምስ ኮነ ኣብ ሽዑ ግዜ ብጣዕሚ እያ ተንድደኒ ነይራ። ተሕርቐኒ ጥራሕ ደይኮነስ ተንድደኒ፣ ተቃጽለኒ። ሕጂ ኣነ እየ ከምኡ ዝብላ። ሕጂ እንታይ እሞ ዝኾነ ምስ ኮነ እንታይ ነናይ ጥራይ ንቐጽል። ተማልሳ ኣለኻ? ሕጂ ኣነ የማልሳ። ግርም። ሽዑ ተሕርቐኒ ነይራ። ትዕላል ክምቅር ራኪ ሓፍተይ። ዳሕራይ እውን ብሰብ እያ ፈሊጣ ናይ ኣቦይ ኩነታት። ካብ ቃላትካ እውን ኣይኮነን ወፂኡ። ካብ ቃላተይ እውን ኣይኮነን። ብሰብ ብቀራቢና፣ ሓውና፣ መሳርሕትና ኣርቲስት እያ ትፈልጥ። ከምዚ ከምዚ ትሓስብ ዘለኸሲ ከምዚ ምዃኑ ትፈልጥ ዶ? እምባ። ርኣዮ ሕጂ ኩሉ ብከባቢኻ ዘሎ ሰብ ሓውኻ ፈታዊኻ ኣይኮነን፣ ብርግጽ። ከምዝን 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 ትሓስብ ኣለኺ። ሰብ እኮ ከምዚ እዩ። ኣዱ ይፍለጥ፣ ኣቦኡ ይፍለጥ፣ ዓዱ ይፍለጥ፣ ዓውዱ ይፍለጥ። ከመይ ኢልኪ ምስኡ ክትነብሪ? እዚ ሕጂ ዝኾነ ምስ ኮነ ናብ ዝብል ቃል፣ ናብ ዝብል ስምዒት እውን ዘብጽሓ። ከምዚ ይበሃል ኣሎ። እንታይ እዩ? እወ። እሞ ይትፈልጥ እንዲኻ? ከመይ ገይረ ክፈልጥ? መቸም፣ እታ ዝበልክያ እታ ዝዓበየት ነገር ሓዳሪ ኩራ ዘይምህላው እንድዩ። እግዚኣብሔር ይመስገን፣ ስጋዕ ሕጂ ኸኣ ከምኡ የብልናን። ግርም። እንተ ውዒላ ምሳና ኩራ ኣይትሓድርን እያ። ካብ ክልቴና ድወጽእ ናብ ሳልሳይ ኣካል ድኸይድ ኩራ የብልናን። እግዚኣብሔር ይመስገን። ኩሉ ነገርና ኣብ ውሽጥና ባዕልና ኢና ንፈትሖ። ካብታ ናይ መጀመርታስ ከምኣ ትቐጽለልና ኣላ ስጋዕ ሕጂ። ከምዚ ዓይነት ነገር ተሓሊፉ፣ ሽዑ ክንደይ ትኸውን? ሰለስተ መዓልቲ፣ ኣርባዕተ መዓልቲ ሓርጎጽጎጽ ኣቢላትና። በቲ ስድራ ፈሊጦም መዓልቲ ተቖጺሩ እዩ ናይ ሕጸ፣ ትብጻሕኩም። ናይ ትብጻሕኩምን ናይ ሕጸን። በቲ ኸኣ እዚ ነገር እዚ ተፈጢሩ። ቁሩብ ደርጎስጎስ ነይራታ። ተዓርያ ግን። እንጂ ከቢድ ነገር እዩ እኮ። እግዚኣብሔር ስለ ዝጸሓፎ መናብርቲ ስለ ዝኾንና ግን ተሰጊሩ። ምናልባት፣ ብፍላይ ንዓኣ ከቢድ እዩ። ንዓይ እውን ከቢድ እንድዩ። ኣነ ግን እቲ ታሪኽ ብምሉእ ስለ ሓሊፈዮ ዝኾንኩ፣ ንዓ ንምርዳእ ጥራሕ እዩ ዝኸብደኒ ነይሩ። ንዓ ግን ክትቅበሎ፣ ክትውሕጦ፣ ሓድሽ እዩ፣ ኩሉ ሓድሽ እዩ። ከም ቅቡል ወሲዳ ሒዛቶ ክትከይድ፣ ንብድሕሪ ሕጂ ኸ እንታይ ነገራት ከምጽኣለይ እዩ ዝብል ነገራት ኣሎ። ምኽንያቱ፣ ስድራ ኢኻ፣ ናብ ሓዳር እንድሕር ትኣቱ ኣለኻ፣ ስድራ ኢኻ ትሃንጽ። ስድራ እንድሕር ትሃንጽ ኣለኻ፣ ቆልዑ እንድሕር ክውለዱ ኮይኖም፣ ክጸልዎም ድዩ ንዕኦም ከልካ ምሕሳብ ኣሎ። ግድን እዩ። ልክዕ እዩ ክኸብዳ። ከውሕጣ ጥራሕ እዩ ነይሩኒ፣ ከረድኣ፣ ከርግኣ ገለ። እግዚኣብሔር ይመስገን ከኣ ተዓዊትና። ዕድል ናይ ብሓቂ። እቲ ልቢ ቅኑዕ ስለ ዝጸንሐ። እሱ እዩ። ግርም። እዚኣ ግጥሚ እዚኣ ብስም ክብርቲ በዓልቲ ቤተይ መምህር ኣድያም ገብረትንሳኤ ንኹሎም መማህራን ኤርትራ ህያብ ትኹነለይ። ስፍሪ ሓቂ። ኣቦ ቃልሲ፣ ንጉስ ራሕሲ፣ ጎይታ ክብሪ፣ መሪሕ ጻዕሪ፣ ሰፊሕ ድልድል፣ መድሕን ጽላል፣ ጥዋፍ ህይወት፣ መጣው ፍልጠት፣ ሓዲድ ፍቕሪ፣ ዕምቆት ባሕሪ፣ መምህር ሃብቲ ዕምሪ። ዝሓዳሪ ብዘይ ብኣኽን ዶ ትምቅሪ፣ ብዘይ ብኣኽን። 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 ብዘይ ብኣኽን ዶ ትምቅሪ። መዓልቲ ሕጸ ከመይ ነይሩ? ደስ ዝብል፣ ከምዚ፣ ብፍቕሪ፣ ንፍቕርስ ብፍቕሪ ደርባሒ መዓልቲ ነይሩ። እንዳ ጓልን እንዳ ወድን ምስ ተራኸቡስ ድፋለጡ ኮይኖም ጸኒሖም። ደስ ዝብለካ ዛንታ። ኣቐዲሞም ጓልን ወድን ዝተለዋወጡ ገለ። ግርም፣ ግርም። ኣደልዲሎምዎ ዝጸንሑ ነቲ ስጋ። ወይለ ዓዲ ቢደል ኢኹም መጺእኩምና። ቅድሚ ሕጂ ወድና ሂብናኩም ነይርና፣ ሕጂ ኸኣ ወድኹም ትቡና ነይርኩም። ገለ ዓይነት ቋንቋ ሰሚዕና፣ ደስ ዝብል ናይ ስድራ፣ ናይ ዓበይቲ ወግዒ። ነቲ ፍቕሪ፣ ፍቕሪ ራጒድዎ። ጥዑም መዓልቲ ውዒልና። ካብ ሽዑ፣ ካብ ዕርክነት ጀሚሩ ዋላ ኣብተን ሓጸርቲ ናይ ፍቕሪ ግዜ፣ ኣብ ሕጸ፣ ኣብ ኩሉ ቀዳማይ ዓርኪ ርእሲ ብጻይ መለስ ንጉሰ እዩ። ናይ ግጥሚ መምህረይ፣ ኣያይ፣ ናይ ህይወት ሓወይ፣ ናይ ፍቕርና ኸኣ ቀዳማይ ደጋፊ። ደጋፊ ዓርኪ ርእሲ ዝኾነ ሰብ፣ ከምዚ መምህርካ ነይሩ፣ ሓውኻ ኮይኑ ዓርክኻ ዝኸውን፣ ኩሉ ዘጠቓልለልካ ሰብ ምሽ ኣሎ። ከምኡ ኮይኑ መለስ ኣብ ኩሉ ጉዳይና ምሳና ኣሎ። ከምዚ ሓሊፉ ጥዑም መዓልቲ። እስኪ ብቓላት ናይ ኣደኺ ክንሰምዖ። ምናልባት ኣብ ጓልን ኣብ ወድን ውራያት ፍልዩነት ኣለዎ ስምዒታት። ጓል ተሓጺኺ በላ ዝበሃል ነገር ኣሎ እሞ፣ ካብ ሽዓ መዓልቲ ዝተሰምዓ ስምዒት እስኪ ንግለጻ። ካብቲ መጀመርታ እዩ ከቢድ ኮይኑ ዝስምዓካ እምበር፣ ድሓር ምስ ኣተኻዮ ብጣዕሚ እዩ ጽቡቕ። ብጣዕሚ እቲ ናይ ሕጸ ሃዋህው ዝነበርካ፣ ከምቲ ቅድሚኡ ዝብለኪ ዝነበረ ሽፎን ዶ ገለ፣ ምሽ፣ እቲ ድረስ ገለ ስታት የጨንቐካ እንድዩ። ግን ድሓር ኩሉ እኽል እኽል ብለልካ። ሽዑ እታ መዓልቲ እቲኣ ምስ ድሮ መስያስ ሕሰብ እዩ ብጣዕሚ ጽቡቕ ምሽ። ንከምዚኣ ክትሓልፍ ኢና ኸኣ ተጨኒቕና ነይርና። እዎ፣ ብፍላይ እታ ናይ ኣቦይ፣ እታ ናይ ቀለቤት ምስ ኣምጽኣስ ቁሩብ ንዓይ ክብድ ኢላትኒ ነይራ። ምስቲ ዘለዎ ገስ፣ ዋ፣ ሕጂ ኸኣ ከምዚ ክብሎ ቁሩብ ተሰጊሩ። እታ መዓልቲ እቲኣ ምስ ረኣናያ ብጣዕሚ ጽቡቕ። ኣብ መንጎ ኣቦኻን ኣብ መንጎ ሕጹይካን ክትቅርቀር ከለኻ። እዎ። ትምልሶ መልሲ የለን ናይ ብሓቂ። ግን ጽቡቕ እዩ። ብሓይልና ዘይኮነ ብሓይሊ ኣምላኽ ግን ብሓቂ። ጽቡቕ እዩ። እዎ። ብጣዕሚ ጽቡቕ። ብሓይሊ ኣምላኽ እዩ። ጽቡቕ። ኣብዚ መንጎ 3 ወርሒ ትዝክርዎ፣ ምናልባት ክንዝክሮ ስለ ዘለና ወይ እውን ሕጂ ዘኪርኩም እውን ክትስሕቅሉ ትኽእሉ ጉዳይ ክኸውን ስለ ዝኽእል፣ ዝተኸራረኹምሉ ግዜ ይህሉ ዶ ኸውን? ኩራ ተፈጢሩ ዶ ኸውን ኣብ መንጎኹም ኣብዚ ውሽጢ 3 ወርሒ? እኔ ብዙሕ ኣይተፈጥረን። ብዙሕ ኣይኮነን። ኣዎ። ግን ነይሩ። እስኪ ንዘክር። እንተ ኣነ ዝክሮ ንኹራ ድኸውን ግዜ እውን ኣይነበረናን ሽዑ። ንውራይ ምሽብሻብ ነይሩ። ጉያ እዩ። ብዙሕ ደስሕቕ ነገራት ነይሩ። ገለ ካብኡ ክንብል ንደሊ። እወ፣ እወ። ደይርስዓ ኣነ ኩሉ ግዜ ኢና ንዝክራ ምስ ኣዱ። ከምዚ ክንብሎ ዝጸናሕና፣ ክልቴና ሓሓደ ኢና። ኩልና ኢና ባዕልና ንገብሮ ጉዳይና። ኣጸቢቓ ተስሕቐና ነገር፣ ኮለል ክንብል ውዒልና እኽሊ ክንገዝእ፣ ኣስቤዛ ክንገብር፣ ገለ ንውራይ ደድሊ። መኪና ጸዊዕና፣ ወዲ ሓትና ሜሮን ሽሙ ኣሎ፣ መጻና ኣሎ። ራኪ ሓፍተይ፣ ስለምንታይ ኢና እንዳ ሻሂ ደይኣተና? ቀልጢፉ ክመጻና እዩ ገለ እዩ ዝኸውን እቲ ምኽንያት። እቲ ምኽንያት። ኣብቲ ኣፍ ደገ ማዘጋጃ ቤት ማእከል ከተማ ኣብ ማርሻ ቤዲ ኮፍ ኢልና ንጽበዮ ነይርና። ኣብ ማርሻ ቤዲ። 2 ሰሙን፣ 3 ሰሙን ተሪፍዎ ኣሎ መርዓ። ኣብ ኣፍ ደገ ቤት ጽሕፈት ዞባ ማእከል። እዋ። ኮፍ ኢልናስ ደንጒና ኸኣ። ቀትሪ እዩ፣ ጨው ቀትሪ። ጠሚተ፣ ጠሚታ፣ ጸምዲና ኢና ደለና፣ ደኺምና። ኣዱ፣ ንሕና ዲና ንምርዖ ደለና ኢለ። ኖ፣ ኖ፣ ጎረቤትና እዮም ንምርዖ ደለዉ። ነሳልጠሎም ኢና ደለና። ብሓቂ የብል እዩ እቲ ኩነታት። ሰብ እዩ፣ ካልእ ሰብሲ ተድልዮ ነገር ብሰባት ልኢኹ ገለስ እሱ ታሽሙ እዩ ዝገብር። ኣብ ነብሱ ሳውና ባ ዝኣቱ ሜክኣፕ ገይሩ ገለ መርዓት ትንቀሽ ዶ ትሕነን ዶ ትቁነን ዶ ጥሽ ትገብር ዶ ገለ ትጸባበቕ። ፀሓይና እያ ነይራ። እዚኣ ሓንቲ መስሓቕ፣ ሓንቲ ንኹልና ቅዝዝ ዘበለትና ነገር ከኣ ነይራ። ካልኣይቲ ኣብ መንጎተን ናይ መርዓ ኩነታት። ገርም። ነልዕላ እሳ እውን። ብፍላይ ኣድያም ክትገልጻ እያ ጽቡቅ ገይራ። ክብድ ኢላ እያ። ኣንተዩ እንተንኪፍናያ ነርና ውላድ ከም ዘለኒ ዘይንፈልጣ ዝነበርና ማለት እዩ። ሕጊ እዩ። ውላድ ዘለዎ ሰብ ቤተክርስትያን ኣትዩ ቃል ኪዳን ኣይኣስርን እዩ። ንሕና ግን ኣይንፈልጠን ነርና። እተን መርዓ ምስ ቀረበ ዘለዋ መዓልታት ፈሊጥና። እዚኣ ኸዓ ኣደንዝዝ ኣቢላትና ነይራ። ኣሰንቢዳትኩም። ከመይ ነይሩ ስምዒታትካ ኣዴ? ብጣዕሚ ከቢድ፣ ምሽ ዘይተጸበኻዮ። ቃል ኪዳን ክኣስር እየ፣ ቤተክርስትያን ክኣቱ እየ እንዳበልካ፣ ረቢ ቀሺ መጺኡ ውላድ ኣለዎ እሞ ቃል ኪዳን ኣይኣሰረን። ኖ፣ ውላድ ስለ ዘለዎ ኣይኣቱን እዩ። የሰንብደካ እዩ። ብጣዕሚ። ክልቴኻ ቃል ኪዳን ኣይኣሰርካን። እቲ ትጽበዮ ትሃረር ትብሎ ነበርካ ከዓ ምሽ ቤተክርስትያን ኣቲኻ ቃል ኪዳን ክትኣስር፣ እሱ እንዳተጸቢኻ ከምዚ ክብለካ ከሎ ብጣዕሚ ኢኻ ትድንዝዝ። ሽዑ እንታይ ኣቢልና፣ ሕጂ ኸ ደኣ ነቦይ እንታይ እዩ ክብሎ? እዚ ኩሉ ሓሊፈስ ሕጂ ኸ ደኣ? ቁርብ ኣብኡ ተሰሚዕኒ። ግን ከምዘይሓልፍ የለን ግን ተረዲኡኒ ሓሊፉ። ከቢድ እዩ ግን። ስድራ ፈልጥዎ ዶ ጸኒሖም እዚ ከምዚ ኩነታት ከም ዘሎ? ሕጂ ዝወለደሲ ቃል ኪዳን ከም ዘይኣስርሲ ፈልጥዎ ዶ ነይሩ? እወ፣ እታ ናይ ውላድ ሕጂ ሻዕ እዮም ዋላ ንስድራይ ዝነግሮም ዘለኹ። ኣነ እውን ጌጋ ነይሩኒ እንድዩ። እታ ናይ እታ ቃል ኪዳን ዋላ ንባዕለይ ክኣቱ እየ ስለ ዝበልኩ ቤተክርስትያን፣ እቲ ውላድ ድሒረ ክነግሮም እዩ ነይሩ መደበይ ንስድራይ ማለት እዩ። ሕጂ እዚኣ እንታይ ኮይናትኒ ንዓይ? ኣይትነግሩን ጸኒሖም? ኩላ ንዓይ ኮይናትኒ። እወ። ሄደ ኣቦይ ከምዚኣን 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 ኮይና ኣለና። ቤተክርስትያን እንታይ ኮንኪ ቤተክርስትያን ዘይትኣትዊ? ውላድ ኣሎ። ስለምንታይ ኣቐዲምኪ ዘይትነግርና? ኣነ ደኣ እሞ ቃል ኪዳን ስለ ዘይኣሰረ ክንኣቱ ኢና ዝብል ስለ ዝሓሰብኩ እየ። ከምዚ ይመጽእሲ ኣይበልኩን። ዘቐዲምኪ እንዲ ክትነግርና ነይርኪ፣ ንውላድ እኮ ይጽላእን እዩ። ውላድ ይጽላእ ኣይኮነን። ሕጂ ግን ንሕና ዶ ክንረኽቦም ዋላ ነቶም ኣቦይ ቀሺ? እንታይ እዩ እቲ ጸገም ክንብሎ? ጸገም የለን፣ ሕራይ ርኸቦም። ኢና ምስ ማት ተቋጺርና ኣብ ገዛ ገጀረት ማለት እዩ። ኣይከውንን እዩ። ውላድ ስለ ዘለዎ ሕጊ እዩ፣ ኣይከውንን እዩ። እታ ጌጋ ሕጂ ናተይ እያ። ኣቐዲመ ውላድ ኣለዎ ኢለ ነጊረዮም ነይረ። እንተትጸንሕ ተቐበልዎ ነይሮም። እታ ስለ ዘይነገርክዎም ግን ኩሉ ሙሉ ተደሪቦም ቆልዑ ሰንቢዱ። ከም ወላዲ ማለት እዩ። ሓር ግን ናይ ማማ ግብረ መልሲ ከመይ ነይሩ? ናይ ኣበባ ወላዲተይ ደሓን እዩ፣ ብዙሕ እንታይ እሞ ሕጂ ዋላ ሓንቲ መወዳእታ ነጊርክናሲ ዋላ ሓንቲ ኢና ክንገብር ዘይንኽእል ኮይኑ እዩ። እታ ቀዲምክስ ንስኺ ክትዛረቢ ነይርኪ። እቲ ውላድሲ ጸጋ ኣይሕባእን እኮ። ንምንታይ? ኣነ ኸኣ እዚኣ ትመጽእ ኣይመሰለንን። ቤተክርስትያን ንኣቱ እየ ስለ ዝበልኩ እየ ዘይነገርኩም፣ ብኽፉእ ኣይኮነን። በቃ ደሓን ሕራይ ኢልና ሽዑ ምምሕዳር ዞባ ማእከል ንሱ እውን ከም ቀደም ኣይኮነን። ብዙሕ ኣለዎ መስርሕ ብምምሕዳር ጀሚርካ፣ እቲ ሕግስ ተሪሩ እዩ ዋላ ንሱ ከማን። ብኸምኡ ኣሲርና ማለት እዩ ምምሕዳር ዞባ ማእከል። ጽቡቕ። እቲ ዝነበረ ህሞት እስኪ ማት ትዘክሮ? ንዓኻ ዝተሰማዓካ ስምዒታት ምስ ስድራ ከተናኽፈካ ይኽእል ዝነበረ ጉዳይ እዩ እሞ እስኪ ዘክሮ ንድሕሪት። ውላድ ኣይጽላእን እዩ። ጸጋ እዩ፣ ውህበት እግዚኣብሄር እዩ ብዓብዩ። ብሓፈሽኡ ግን ከምዚ ትንክፍ ኣቢልካዮ ምሕላፍ እውን ኣይጽላእን እዩ። እቲ ውላድ ደይኮነ እቲ ጠንቂ፣ እቲ ቅድሚኡ ዝነበረ ነገር ወይ እቲ መጻጽኡ፣ ቅዱስ እዩ ሽሙ ዓቢ ወደይ፣ ቅዱስ ማቴዎስ ይበሃል። ወርሒ 9 2006 እዩ፣ 2009 እዩ ተወሊዱ። ሶሪ። ምስ ኣዲኡ ኣብ ኣሃዱ ብሓንሳእ ኢና ነይርና ኣብ ሳዋ። ጽቡቕ ናይ ፍቕሪ ህይወት ኣሕሊፍና። እታ ስንባደ ኢልና ዓንቶይ ትንክፍ ኣቢልና ዝነበርና ትመጸኒ መሰረታ እያ። እየ ዝመጻኪ ዘለኹ። ጽቡቕ ፍቕራዊ ህይወት ኣሕሊፍና፣ ጉዕዞና እንዳቐጸለ ከሎ፣ ታርጌትና ወይ እቲ ራእይና ግን በበይኑ ነይሩ። ኣነ እቲ ፍቕራዊ ህይወት ጀሚሩ፣ ናብ ናይ ቀጻሊ ህይወት፣ ናብ ሓዳር፣ ናብ ብሉጽ ህይወት ክኸይድ ነይሩ ትምኒተይ። እቲ ፍቕራዊ ህይወት ከይዱ ኣብ ውላድ ምስ ተበጽሐ ወይ ኣብቲ ናይ ምሕራስ ግዜ ምስ ተበጽሐ እቲ ጥንሲ ኣንፈት ናይቲ ጉዕዞ ተጠውዩ። ምሳይ ናይ ምንባር ድሌት ከም ዘየለ፣ ውላዳ ባዕላ ከተዕቢ ከም ትደሊ ዓይነት ነጥብታት መጺኡ። እዚ ኣብ ርእስኻ ዝነበረ ካልእ፣ እቲ ዘጋጥመካ ዘሎ ኣብ ባይታ ካልእ ክኾነካ ከሎ ፋሕ ብለካ እዩ። ቅዱስ ምስ ተወልደ እውን ንጥምቀት ክንዳሎ፣ ኣብቲ ጥምቀት ከኣ ቃል ኪዳን ክንገብር ባህጊ ነይሩኒ ኣነ። ዋላ እቲ ቀዲማ ኣንፈታ ቀይራቶ ዝነበረሲ፣ እስኪ ደሓን ኮን ዶ ኾን ትቕይሮ? ዕረ ይኸውን ዝብል ሓሳብ ነይሩ። ምስ ሓረሰት ክንበጽሓ ምስ ከድና፣ ምስ ውሱናት ስድራ ማለት እዩ። በቃ፣ ንዓል ጥምቀት እሞ ንገሩና፣ ምስ ጥምቀት ቃል ኪዳን ክንኣስር ምስ በልና፣ ኖ፣ ቃል ኪዳን ኣይንደልን ኢና። እቲ ቆልዓ ይጠመቕ፣ ንስኹም ብዛዕባ ጥምቀትኩም ጥራሕ ሕሰቡ። ጓልና እቲ ቆልዓ ምስ ጎበዘላ ደገ ወጺኣ ስድራ ክትኣሊ እዩ ባህግና ድብል ዘረባ መጺኡ ካብ ሓዋ። ናይቲ ስድራ ናይ ብምሉኡ ድዩ ኣይኮነን ሽዑ ርግጸኛታት ኣይነበርናን። ድሒረ ከም ዝረኣኽዎ ግን ናቱን ናታን ምርድዳእ እዩ። ኣቦኣ ብዙሕ ኣይተቐበሎን ነይሩ። መንግስተ ሰማያት የዋርሶም፣ ብህይወት የለውን። ከምኡ ቀጺሉ እቲ ሕንፍሽፍሽ። እዚ እቲ ቆልዓ ወዲ 17 ዓመት ኮይኑ ኣሎ። 2009 ዝተወልደ ዓርክኻ ወሊድካ። ዓርከይ ወሊደ። ከምዚ ዓይነት መሰናኽል ዝነበሮ ስለ ዝነበረ፣ ስንባደ እውን ፈጢሩ ስለ ዝነበረ ግን ገለ ኩርኳሕ እዩ ንዓኻ። እቲ ውላድ ዘይኮነስ እቲ ኩነታት ይኹርኳሕ። ኣብዚኣ ኣነጺረ ከረድኣኪ ራኪ ሓፍተይ። እቲ ዝኹርኳሓካ ነገር እቲ ውላድ ኣይኮነን። እቲ ኣመጻጽኡ፣ እቲ ገለ ግን ኣነ ዘሕለፍክዎ ነገር ኣሎ። ኣብ ህይወተይ ዘሎ ነገር ኣብኡ ንኸይድገም ድቃለሱ ቃልሲ ኣሎ። ከም ኣቦ ክማሙቕ ዘለዎ፣ ከም ኣቦ ካባይ ክረኽቦ ዘለዎ ነገራት ገለ ረኣየካ እዩ። ግን እቲ ከባቢኡ ዘሎ ኩነታት ከኣ ይኹርኩሓካ። እዚ ምስ ተፈጥረ ሽዑ ኣብቲ ናይ መርዓና ግዜ፣ ኣብቲ ሓድሽ ዝተሃንጸ ህይወት ከምዚ ምስ መጸ ዝያዳ ነውጺ ፈጥረልካ። እቲ ዝሓለፈ ትዝክር። ቶግ ኣቢለ እታ ሽዓ ተሰማዓትኒ ክዛረበኪ እንድሕር ኮይነስ ብኻ ኢለ። እዚ ኩነታት እዚስ ብኻ ዘይተፈጥረ። እቲ ቆልዓ ብኻ ዘይተወልደ ዘይኮነስ፣ እቲ ኩነታት እቲ ድሒሩ ዝተፈጥረ። እወ፣ ብኻ ዘይተፈጥረ። ሕጂ ኸኣ ከምዚ ዕንቅፋት ኣምጺኡ። ካብ 2009 ስጋብ 2019 10 ዓመት እዩ። 10 ዓመት ኣብ ርእሰይ ዝነበረ ቃንዛ። ቃንዛ፣ ጽልኣት፣ ናይ ፍቕሪ፣ ንፍቕርስ ዝጸልኣሉ ግዜ ነይሩ። ግድን ክኸውን ዘለዎ ነገር ከሎስ ክኣቱ ቦታ ክትቦ ዘይትደሊ። ሕጂ ኸ ከምዚ ዶ የጋጥመኒ? ሕጂ ኸ ከምዚ ዶ ክድገም? ገለ ዓይነት። እዚ ኩሉ ተሓሊፉ፣ ሕጂ ኸ ኣብዚ ኸ ከምዚ መጺ፣ እዚ ኩነታት ብኻ ዘይተፈጥረ ዝብል ስምዒት ሰሪጹኒ ነይሩ። ግን እሱ እውን ተሓሊፉ። ሕጂ እውን ደጊመ ከመስግና እውን እደሊ እየ ንኣዱ። እታ ዝነበረት ሕርኽርኽ ትብል ነገር ተዋሒጣስ ተቐቢልናዮስ፣ ኣሃን ኣጆኻ፣ ወላ ሓንቲ ጸገም የብልን ኢላ እውን ጸግዒ ክትኮነኒ ጀሚራ። ሽዑ ክኢላቶ ውሒጣቶስ፣ ደሓር ግን ከምዚ እንዳዓሞቕካ እንዳፈለጥካዮ ክትመጽእ ከለኻ፣ ኣብ ሕጊ ናይ ኤርትራ ሰለስተ ዓይነት ናይ ቃል ኪዳን ኣገባብ ኣሎ። ሕጋውያን ዝበሃል። ኣብ ናይ ቤተክርስትያን ጎዲሉኒ ኢልካሲ፣ ከምዚ ትህሰየሉ ወይ ትጉዳኣሉ ነገር ኣይኮነን። ናይ ቤተክርስትያን ናይ ቃል ኪዳን ኣገባብ ኣሎ። ናይ ዞባ ማእከል፣ ምምሕዳር ዞባ ማእከል ናይ ሕጋዊ መንግስታዊ ትካል። መንግስታዊ ትካል ቃል ኪዳን ኣሎ። እቲ ናይ ቤተሰብ ዘመድ ሽማግለ ከኣ ሕጋዊ እዩ። ስለዚ እቲኦም ናይ ቤተሰብ ናይ ዘመድ ሽማግለ ቃል ኪዳንን እቲ ናይ ማዘጋጃት ናይ ምምሕዳር ዞባ ማእከል መንግስታዊ ቃል ኪዳንን እንድሕር ጌርካ ውሑስ ቃል ኪዳን እዩ፣ ውሑስ ሓዳር እዩ። ከምዚ ውሑስ ማለት ሲ ሕጋዊ። ሕጋዊ። ስለዚ እቲኣ ጎዲላትኒ እቲኣ ዘይብለይ ኢልካስ ትሽገረሉ እውን ኣይኮነን። እዚ ምስ ፈለጥና ከዓ ዝያዳ ረጊእና ማለት እዩ። ጽቡቕ። ብሓፈሻ ከምቲ ክትብሎ ዝጸናሕካ ቃላት፣ ክጎድለካ ትደልዮ ነገር የለን። ብሓፈሻ እቲ መንፈሳዊ ዕግበት ክህልወካ ስለ ትደሊ ኢኻ ብባርኾት ዓበይቲ ኣቦታት፣ ብስድራ፣ ኣቕሽሽቲ፣ ኣብ ነናትካ ሃይማኖት መሻይኽ ክትባረኽ ስለ ትደሊ ኢኻ። ስለዚ ኩሉ ማሊእካ ክትከይድ ጽቡቕ ነገር እዩ። ብሓፈሽኡ ግን ውላድካ እዮም ዝጠምሩኻ ልዕሊ ኩሉ። ብሓቂ። ዝወለድካዮ ውላድ እዩ ዝጠምረካ፣ እሱ እዩ ፍቕሪ ዝኾነካ። ፍቕሪ ቤት እንተሎ እውን፣ ኣምላኽ ዝባረኾ ፍቕሪ ቤት እንተሎ እውን ካብኡ ዝዓቢ ቃል ኪዳን የለን እሞ፣ ደጊምና ሓዳርኩም የማሙቐልኩም ክንብል ኢና ንደሊ። ምስ ብዙሕ መሰናኽል ሓሊፍካ ሙቕ ሓዳር ክትሕልፍ ከለኻ ከዓ ኩሉ ከም ሕሉፍ ንፋስ ውሰዶ ኢልካ ኢኻ ትሓልፎ። ሰብ ብሰብ እቲ ከም ምዱብ ሸቃሊ ወረት ጠራቒሙ ዝያዳ ዝበላሓት ኣኻኺቡ ዓቕሙ መታን ከየላግስ ካብ ሕሜት ጎደና እቲ ብሰባት ምውዓል ቆጺርዎ ዝና። ኣዱ መርዓ ከመይ ነይሩ ከም ጓል ኣንስተይቲ መጠን ንዓኺ? እዚ ኩሉ ብድሆታት ተሓሊፉ ዕለተ መርዓ ተበጺሑ። ክሳብ ቀዳም ዝሕሰብ እዩ። ናይ ምሸት ሰዓት 10 ኣብ ከተማ ነይርና። ዝረኸበንስ ዋንተ ጽባሕ ዘይኮነን መርዓ እንታይ ትገብሪ ኣለኺ ኣብዚ? እሞ እንታይ ደኣ ገለ ነገራት ጎዲልኒ ከምዚ። ሽዑ እቲ ምሒር ናብዝን ሸበድ ሸበድበድ እታ ናይ ቤሎ ጽላል ተረሲዓ። ኣበይ ምስ በጻሕና ዘኪርናያ? ገዛና ምስ ኣተና። ሕጂ ደኣ ባዕላ ትፈልጥ። ሕጂ ንዓ ኢልና ኣይንምለስን ኢና። እዚ ኸ እንታይ ደምጽኦ እዩ? እቲ ናፍትን ናፍትን ምባል። ሸበድበድ፣ እዎ፣ ብዙሕ ሸበድበድ ነገር። ዘምጽኦ እዩ። ዋይ፣ ጽላል ጎዲላህና እንታይ ከይትኸውን እያ? ዋይ፣ ባዕላ ትፈልጥ በጃኽን። ሕጂ ስቕ በላ። ጉዳይ ካልእና ንግበር። ምሽ፣ ኣብዚ ነታ ንሰንበት ነታ ሓንቲ መዓልቲ ንኽትሓልፍሲ ክንደይ ገልጠምጠም ትሕልፍ። ብዙሕ፣ ብዙሕ ክብደት። ኣብታ ሰንበት ኮንካ ምስ ረኣኻያ ግን፣ ኣብ ሰንበት እቲ ህዝቢ ምስ ረኣኻዮ፣ እቲ ኩሉ እቲ ወላ ተሓጒሱ ገለ ምስ ረኣ፣ ናብትን ናብትን፣ ዋይ ተመስገን፣ ነዚ እዚ ኩሉ ናብትን ናብትን ኢልካ ሸዓ ንኣምላኽ ኢኻ ተመስገን። ኣብቲ ግዜ እቲ ኣሕዋት ዘይምህላውኩም ዝተሰማዓኩም ስምዒት ነይሩ ዶ ይኸውን? ኣሕዋት እንተዝህልወኒ ዝበልኩምሉ ግዜ ዶ ነይሩ ይኸውን? እወ፣ ኣነ ካብ ማቲ ቁሩብ ኣነ ሓይሽ፣ በቦ ኣሕዋት ኣለውኒ። ኣምላኽ ይመስገን ከኣ ዝያዳ ካብዛ መርዓ እንድያ ኣራኺባትና፣ ከምዚ ኣይቆረርኩን ኣይሓፈርኩን። ካብ ማቲ ቁሩብ ማሚ ኣነ ክብዒ። እሽ፣ ከምዚ በይንኻ ኔርካ እወ። ሓሊፍካ ኣሕዋት ዘይብልካ፣ ድሓር ኣብ መወዳእታ ኣሕዋትካ ማሚቖ እቲ መርዓ ክትሕልፎ ከለኻ ብጣዕሚ ደስ ዝብል እዩ። ቁሩብ ኣብኣ ይበልጽ ኣነ ቁሩብ። እወ። ማቴሎ፣ እስኪ ንዘክሮ። ትብል ኢኻ። ትብል ኢኻ። እዛ ሕጂ ቁሩብ ክብድ ኢላ ደላ ናይ ሕቖ ኩነታት ሽዑ እንተተናኺፋ ነይራ፣ እምበይተይ እውን ተሻቒለን ነይረን እየን። ሓቀን። ሓቀን። መርዓ እንዳበልካ ሕቖ። ከምኡ፣ ምስ ማማ፣ ምስ ትርሃስ እኽሊ ዓዲግና መጺና። እታ ናይ ምርጋፍ ተራ ናተይ ኮይና። ሕጂ፣ ኩሉ ግዜ ዝብላ ዘረባ ኣላትኒ። እንተ ሓሚመ ድሓዊ ይመስለንን እዩ። እንተ ሓውየ ከኣ ድሓምም ኣይመስለንን እዩ። ሕጂ እኳ እየ ቁሩብ ክብድ ኢላ ሳልሳይ እግሪ ወሲኸ ደለኹ እምበር፣ ጉልሻ ኮይነ ኣለኹ ከም እወ፣ ንመጾ ኢና። ሽዑ እተን እኽሊ ከውርደን ከለኹ ሃስየ። የብልካን ሰብ። ናብታ ናትክ ነጥቢ እየ ዝመጽእ ደለኹ። ሓዊ ሓጋዚ። ሓዊ ሓውፍቲ ገለ የለን። ካብታ ማኪና ንእሽተይ ዓረብያ ኣላትኒ፣ ክልተ እግረን ንገዛ ደእትወላ። ካብታ መኪና ግን ግድን እየ ሓፍ ኣቢለ ከውርዳ ድነ። ኣጉል ሰዓት ከኣ ኮይና ኣብቲ ከባቢ ክሕግዘኒ ዝኽእል ሰብ ኣይረኸብኩን። ተገዲዐ ወሪደ። ተታሒዘ ሽዑ። ሽዑ ድያ ጀሚራ እታ ማህሰይቲ ወላ ነይርዋ እዩ? ናይ ቀደም እዩ። 20 ገለን ዓመት ዝገበረ እዩ እቲ ናይ ሕቖ ጸገም። ግን ማህሰይቲ ይርዳእካ። ሃስያ ከለኻ ትንከፍ። ሽዑ ስጋብ ቀዳመ ሰንበት መርዓ ስጋብ ሓሙስ ተጀኒነ እየ ዝኸይድ ነይረ። በልት ዋላ ጋዜጣ ፌስታል ጌርካ ቫዝሊን ለኺኻ ከምዚ ኣንታ ተኽ ክትብል ዲኻ ብለኒ ነይሩ መለስ። ከምዚ ኢልካ በቃ ተኽ ክትብል ዲኻ መወዳእትኡ ኸ ተደይለ ደኣ ክልቴኹም ሒዝኩም ተኽ ተብሉ። እምበር ስጋብ ሓሙስ ብጣዕሚ ሕማቕ ነይረ። እዚ ኸኣ ስክፍታታት ነይሩ ኢለ ቀደም በንጻሩ ኣነ ደኣ በይነይ እንደ ድቃጸጸኒ ዘይብለይ ዕድለኛ እየ እብል ነይረ እየ ኣብቲ ናይ ንእሸይ ዕድመ። ኣብ ከምዚ ኩነታት ግን ትብል ኢኻ፣ ኣጸቢቕካ ኢኻ ትቆርር፣ ኣጸቢቕካ ኢኻ ተስተማስል። ዋላ ኣይትድለዮ ባዕሉ እዩ ዝመጻካ። እቲ ገለ ነገራት ክጎድለካ ከሎስ ኣሎ፣ ናይ ብሓቂ ኣሎ። ከቢድ እዩ፣ ይርዳእካ እዩ። ብጣዕሚ። ኣብ ትህሰየሉ ግዜ ብፍላይ ከምዚ ዝበልናዮ ናይ ኣዱ ኣብ መርዓ ገለ እኮ ዘይኮነስ ኣብ ትህሰየሉ ግዜ ኣብ ግን ትህሰየሉ ናይ ወይ ብሓቂ እውን ጎኒ ጸግዒ ኣብ ትደልየሉ ግዜ ሓዊ ሓፍቲ ተዝህልወኒ ትብለሉ ግዜ ግን ይርዳእካ እዩ እሞ ግን ክንዲ ኩሉ ትኸውን ከዓ። እወ፣ ሕጂ ብፍላይ ሕጂ እወ፣ ሕጂ ምስዚ ናይ ማማ ኩነታት እዚ ቁሩብ ኣብዚ ሕጂ ግዜ ድኻም ናይ ማማ። ደኺማ ኣላ። ሕጂ እኳ ንሓይሽ ተመስገን እምበር ቁሩብ እውን ሕምም ኢላትና ኣፍሪሓትና ነይራ። ሽዑ እውን ኢለ ነይረ፣ በይንኻ ዶ ወደይ? ኦ ተመስገን፣ ካብ እግዚኣብሔር ይመስገን ኣላትኒ፣ በይነይ ኣይኮንኩን። ካብኡ ዝዓቢ የለ። እወ። ዘለካ ተመስገን። ይመፁኻ እዮም ከም ሓሳባት። ብዙሕ ነገር። እወ። ግርም። ኣብ ናይ ኣቦታትና ምስላ ኣላ። ባይዘወይ ሰለስቴና ሓደ ኢና። እስኽን ሓንቲ ኢኺ። ብኸምኡ እንዲ ኣነ ደኣ ሲ ስምዒት እሳ ክብል ዝስምዓኒ ጸኒሐ። ስምዒት ዝስምዓኒ ደሎ ደኣ ኣላ ምስላ ራኬ ሓፍተይ፣ ሓደ ክልተ ዳርጋ ሓደ፣ ሓደ ዳርጋ ዘይተወልደ ንኹሉ እያ። ኣብ ከምዚ ጎደሎ ነገራት ከጋጥመካ ከሎ ዳርጋ ደይተወለድካ ኢኻ ትኸውን። ምክንያቱ በቲ እንዳሸፈንካ በቲ ጎደሎ ትረክብ። ጎድለካ ነቲ እንዳሸፈንካ እዚኣ ትነዲ ኢኻ ሓደ ሓደ ግዜ። ምንዳይ ትጥፍሽ። ኣብ ከምዚ ኸዓ ኣብታ ትስምዓካ ግዜ ኢኻ እቲ ኣብ ጎንኻ ደሎ ክተመስግኖ ወይ ክተማርሮ ትገብረካ። ድልዱል እንድሕር ኮይኑ ጸጋኢኻሲ ዘይብለይ ኣይትብልን ኢኻ። ኣይትብልን ብሓቂ። ንኹሉ ነገር የረስዓካ እዩ። ኣብ ጎንኻ እንድሕር ኣለካ ኮይኑ ካልኣይካ ኩሉ ነገር እዩ ዘረስዓካ። ምስጋና ክተብጽሕ ከኣ ይዕድመካ እዩ። ጽቡቕ ማለት ከነልዕሎም ጸኒሕና ኢና። ከምዚ ንብሎ ዘለና ሓዊ ሓፍቲ ጎኒ ገለ ዘይምህላው ዘለካ ስምዒት ክንብሎም ጸኒሕና ኢና። ግን ኣብ ግዜ ውራይካ ኸኣ ንኹሉ ጽቡቕ ነገርካ እንዳሸፈኑ እንዳጸበቑ ንዘለካ ጉድለታት እንዳመልኡ ዝኸዱ ፍሉያት ሰባት ኣለውና እሞ ትረክብ ኢኻ ከምኡ ወላ ዝተጸበኻዮ ይኹን ዘይተጸበኻዮ ብዙሕ ጽቡቕ ነገር ዝገብር ሰብ ኣሎ እሞ ከይረሳዕና ዘኪርናዮም ምእንቲ ክንሓልፍ ከተመስግንዎም ትደልዩ ሰባት እስኪ እንተለውኹም። ንኹሎም እንዲኻ ከተመስግኖም፣ ግን እቶም ቀንዲ ስገሩ የብሎምን ትብሎም። ኣነ ከም ኣድያም እቲ ኩሉ መሰናኽል ሓሊፍካ ገለ ዝመፅኻ ነቦይን ኣሕዋተይን ብፍሉይ የመስግኖም። እዛ ኩላ ዝገበርዋስ እዚኦም እዮም። ድሕሪኡ ንወላዲተይ ኣብ ኣመስግና። ግርም። ብሓፈሻ ንስድራ። ብሓፈሻ፣ እወ፣ በቃ ስድራ ኣቦይ ገብረትንሳኤ ብዓብዩ። እወ። ኩሎም ደቆም ሰበይቶም ኩሎም። ግርም። ንሕና እውን በዛ ኣጋጣሚ እዚ ነዚ ድመስል ሓዳር ንኸምስረት እወ፣ ሓቂ፣ እወ። ሰቲ ኮይኖም ተነፂፎም ስለ ዘበሉልና ንሕና እውን ነመስግኖም በዚ ኣጋጣሚ እዚ። ሓጎስኩም እዩ ሓጎስና ከዓ ክንብሎም ንደሊ። ግርም ማቲ ሓወይ ናባኻ ኢና። ብዙሕ እኳ እቲ ዝምስገን ኣዝዩ ብዙሕ እንድዩ። ብፍሉይ ግን ብፍሉይ ክምስገኑ ዘለዎ ቅድም ኣቦይ ገረንሰ፣ ዕድለኛ እየ ኢለኪ ነይረ ምሽ ኣንቶይ ኣይትባተኸንን እያ እታ ዕድለኛ ምዃን። ኣዝየ እየ ዕድለኛ። ኣቦይ እየ ዝብሎ ኣነ። ኣቦይ ኮይኑኒ እዩ። ካብታ ኣብ ጓልኩም ሃቡና ኢና እታ ሌላ ምሽ ካብኣስ ጸግዐይ እዩ ኮይኑ ልክዕ ከም ጓሉ ንኣይ ከዓ ጸግዐይ ኮይኑ እዩ ኣብ ኩሉ ትጉዕዞ ስጋዕ ሎሚ ንኸይድ ዘለና። ወረ ከይተሓርቕ ደኣ እምበር ኣስካሉ ሓፍታስ ሰይቲ ሓወይ እያ ትብላ። ኣነ እየ ሓው። ኣሎ ኣብ ገለ ገዛ ከምኡ ኣሎ። ሰይቲ ሓወይ እያ ትብላ። ሰይቲ ሓውና መዛኑ ንብል። ኢና ብሓንሳእ ኢና ኣብ ፊንላንድ ተማሂርና። እቲ ሌላ ምስ መፀስ ተፋሊጥና ጸኒሕና ኣብቲ ሰይቲ ሓወይ እያ ትብላ ንዓ ሕጂ። ከምዚ እዩ ፍቕሪ ናብቲ ፋሚሊ። ብፍሉይ ክምስገን ደሎ ግን ከትሕዘኪ እየ ሕጂ ምስ ናይ ኣንቶይ ክነተኣሳስር ኢና። ባባ በረኸት፣ ኣቦኺ በረኸት መንግስተኣብ፣ ራእሲ ሃገራዊ ባህሊ ስዉእ ስነ ጥበበኛ በረኸት መንግስተኣብ፣ ሰንበት ጓልኩ ሃቡና ኢልና ሕፀ ወዲእና ሰሉስ ኣብ ስራሕ ከይደ ባባ ከምዚ ገይረ ኣለኹ ምስ በልኩ ክበልዓኒ ደልዩ። ዘይጸፍዓኒ ጥራሕ እታ ኢድ ወስ ምባል ፈትዋ እንድዩ ባባ። እታ ወስ ጥራሕ ኢድ ገዲፍዋ እምበር ክበልዓኒ ደልዩ። መን ሒዝካ ከይድካ ተመርዒኻ? ኣነ እውን ከምኣ እየ ክብለካ ሓሲበ። ተዘይከይዱሲ ኣበይ ደኣ ነይሩ? ትስከፍ እንዲኻ? እቲ ዝግበረልካ ሓለፋታት ትሪኦ እንዲኻ? ትበቆም ከኣ፣ ኣነ ይበቆም እየ። በቒቐዮ፣ ተሰኪፈዮ። ኣቐዲመ እንድሕር ከም ዝገብር ኣለኹ እሞ ምሳይ ክትከይድ ኢኻ ኢለዮ። በል ከምዚ ኸኣ ግበር ኢሉ ገለ ክገብር ክደሊ እዩ። ነዚኣ ክሰግራ ኣለኒ። ክንደይ ግዜ? ምክንያቱ ሙሉእ ህይወትካ ከምኡ እንዳልካ፣ ሰብ እንዳገበረልካ ክትከይድ ኣይትደልን ኢኻ ሓደ ሓደ ግዜ። ሓሊፈ፣ ኣይወሰድክዎን ኣብታ ሕፀ። ሰሉስ ነጊረዮ በልዓኒ ደልዩ። እታ ምስኡ ዝነበረት ናይቲ ቤት ሙዚቃ ጓሉ ሰራሕተኛ ጸዊዕዋ። ዝድብሎ ዘሎ ዕለት እስከ ሓሪቑ እንዲ ባዕሉ ክምዝግቦ ይደለየን። መዝግብ እዩ። መዝግብ እየ እስከ ዝድብሎ ዘሎ ዕለት ገለ ኢልዋ መዝጊባቶ። ቴሌፎኑ ግበርሉ። ኣዘክርኒ ኢኺ፣ ኣዘኻኽርኒ ኢኺ ጸጸኒ። እንታይ ማለት እዩ ኢሉኒ። እንታይ ማለት እዩ? መን ሒዝካ ከይድካ? ተቋይቑኒ በለ። ክፍውስ ኣለኒ ነዚኣ። ሓሙስ ሻሂ ክንሰቲ ምስ ወጻና ሒዘያ ከይደ ኣላልየ። ክልተ ሰሙን ምስ ተረፈታ መርዓ ደዊሉ ጸዊዕኒ ናይ መወዳእታ ተራኸብናላ። ሰብ ግበረለይ። ካብ ሎሚ እኒኦ መርዓዊ ኢኻ፣ እስኻ ኣብ ዝደለኹኻ ክጽውዓካ ኣይደልን እየ። ስጋብታ መርዓኻ ትሓልፍ፣ ስጋብታ ፍርቂ ለይቲ ድያ ሰዓት 1 ናይ እንዳ ወዲ ውራይ ትውዳእ፣ ምሳይ ደው ኢሉ ኣቑሑት ጠርኒፉ ቦትአን ዝመልስ ሰብ ግበረለይ ካብ ሕጂ። ብጣዕሚ እዩ ጥንቁቕ ኣብ ከምዚ ኣብ ስራሕ ባባ በረ። ሕራይ ኢለ ሮቤል ባርያ ዝክርዮ ዶ? ደራፋይ ተዋሳኢ ባህላዊ ጉዳያት ነበረ። የለን ሕጂ ምስኡ ተኣሳሲረዮ እራኸቡ እዮም ብስራሕ። ኣነ ወፂ ፎሪ ስጋብታ ቀዳም ማለት እዩ። ስለዚ ሰንበት ከኣ ንሕና ብምዝዋርና ከለና ሰዓት 10 ደው ኢሉ ማቴዎስ ኣቤት ተኻኺለ ወዲኤ ኣለኹ እንዳ ጓል። ሰዓት 10 ንፋዱስ ገይሩ እንዳ ወዲ እንዳ ጓል ሰለስተ ደርፊ እንዳ ወዲ ክልተ ደርፊ ደሪፉ ኣመሪዒና ባባ በረኻ። ዓቢ ጸጋ እዩ። ናይ ብሓቂ። ዓቢ ጸጋ። እንተዘይተጋጊ ቀሲልና ፍትሻ ኣለኹ እውን ገና ናይ መወዳእታ ላይፍ ዝደረፈላ መርዓና እያ መስለኒ። ምኽንያቱ ወርሒ 2 ተመርዒና ኣብ ሕጽኖት ከለና ኮቪድ ኮይኑ ብድሕሪኡ ሓንቲ ናይ ኮቪድ ደርፊ ደሪፉ በረኻ ብድሕሪኡ መስለኒ። ዝሓለፈኒ ወይ ገለ እንተ ድያ። እዚኣ ኸኣ ፍልይቲ ትገብራ ነታ ናይ መርዓና በረኸት ምድራፉ። ፈትሻ ኢና ጽቡቅ ጌርና። እንተዘይተጋግየ ግን ኣብ መርዓና እዩ ናይ መወዳእታ ላይፍ ደሪፉ በረኸት። ኣብ ሓንቲ መዓልትስ ሓሙሽተ ደርፊ ኣብቲ ሽዑ ግዜ ኣጸቢቑ እዩ ደኺሙ ነይሩ። ዋላ ኣይውደቕሲ ደኺሙ ብዝነበረሉ ግዜ እዩ። ኣብ እንዳ ጓል ሰለስተ ደርፊ ደሪፉ፣ ኣብ እንዳ ወዲ ክልተ ደርፊ ደሪፉ፣ ኣብ ስቴጅ መጺኡ ምሳና ተሳኢሉ መሪቑና ኣብታ ናይ ቶርታ ግዜ። ብጣዕሚ ዓቢ ጸጋ እዩ። ጸጋ እዩ። ብእውነት። ክብሪ፣ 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 ዝዓበየ ክብርን ምስጋናን ክህቦ እደሊ። ማዕረ ማዕሪኡ እስቲፋኖስ ኣብርሃም ዘማች፣ እምርዖ ኣለኹ፣ መርዓ ቆጺረ ኣለኹ ምስ በልኩ፣ እሞ እንታይ ኣሎ ዘድልየካ ኢሉኒ። እወ፣ ግድን ኢኻ ናብኡ ክትኣቱ፣ ኔርካ ኔርካ ናብ መርዓ እዩ፣ ዜርካ ዜርካ ኸዓ ናብ ገዛ እዩ። ግን ከመይ ኢኻ ክትገብሮ ኢሉኒ። ዋ፣ ምስቲ ማዘር ዓብያቶ ደላ፣ ምስቲ ገለ፣ ምስቲ ገለስ፣ ብኣጽብብ ኣቢልና፣ ምስቲ ዓቕምና ኸዓ ኣጽብብ ኣቢልና ሳብ ሆቴል ኢና። ጽሉል ዲኻ? ኣብ ናይ ክንደይ ኣርቲስት ሰሪሕካ፣ ኣብ ናይ ክንደይ ኣርቲስት ከምዚ ጌርካ መርዒኻ፣ እዚ እስኻ ኣብ ሆቴል ጌርካ ጭፍልቕ ክተብል፣ ኣብ ዳስ ግበሮ። ክትሕገዝካ እስኻ። ገለ ኢሉኒ። ኣነ ከምዚ በቃ በል ኢሉኒ። ዘድልየካ ነገር ተልዩ ሕተት። ተዘይኮይኑ ግን ኣነ ደሓስባ ህያብ ናተይ ምረጽ እታ ናይ መርዓኻ ባድላ ባዕለይ ኢሉኒ ዘማች ከኣ። ካልእ ወላ ሓንቲ፣ ወላ ብዙሕ ጎደሎታት ይሃልወኒ፣ እታ ባድላ ትሕሸኒ። ምኽንያቱ ናይ መርዓ ባድላ ማለት ዓቢ ተዘካሪ ነገር እዩ። እሞ ካብ ትፈትዎ ሰብ ክትቅበሎ ከለኻ ከዓ ዓቢ ህያብ እዩ። ኣዱ ኣቐዲምና እኳ መሪጽና ነርና ኢና፣ ግን ክንመርጽ ኢና ኢለ ንዕኡ ንዘማች ደስ ክብሎ፣ ሕጂ እየ ክርከስ ኣቐዲመ መሪጸ። እዚኣ መደብ ምስራይ መቕጻዕቲ ኣላትኒ ትርዳእኒ እያ ደሓን። ግርም። ሶሪ ስቲፈይ፣ I love you። መሪጽና ነርና ኢና፣ ግን ኦኬ ክመርጽ እየ ኢለዮ። ምስ ኣዱ ተዘራሪብና ሓደ መዓልቲ ብሓንሳእ ወጺና ደዊልናሉ። ከይድና እታ ቦታ ርእይዋ፣ እታ ክዳን ርእይዋ፣ ዓቅንዋ፣ ዓቅና ክሪኣ ኣለኒ ብነብስኻ ኢልኒ። ናይ መርዓይ ባድላ ኸኣ እስቲፋኖስ ኣብርሃም ዘማች ከዲኑኒ። ዘይርሳዕ ነጥቢ እየ ዝዝክር ዘለኹ። ስለዚ ቴንኪዩ ክብሎ ይደሊ። ምስ ኩሉ እቲ ኣቦኣዊ ፍቕሩን ሓልዮቱን ኣብ ልዕለይ ዘለዎ ኣኽብሮትን ከምዚ ዓይነት እዚኦም ከመስግን ደሊ። ካልእ ኩሉ ኣብ መርዓ ምሳና ዝወዓለ፣ ኩሉ ምሽ፣ ኩሉ ፈታዊኻ፣ ኩሉ ፍቃሪኻ፣ ኩሉ ቲፎዞኻ፣ ኩሉ ገለ እዩ፣ እንታሽሙ ዝኸውን ሽዑ። ብዙሕ እቲ ምስጋናሲ እቲ ሰብ በባዕሉ ክወስዶ ደስ ብለኒ። ምኽንያቱ ዘርዚርካ ክትውድኦ ኣይትኽእልን ኢኻ፣ ክትርስዖ ኸኣ ትኽእል ኢኻ። ነቲ ዘኪርካ ነቲ ዝብጽሖ ሰብ ግን ባዕሉ ከልዕለልካ ከሎ ደስ ብለካ እዩ እሞ ንኹሉ ከመስግን እደሊ ኣነ። ንሕና እውን በዚ ኣጋጣሚ እዚ ብስም ህድሞና ነባሪት ኣዚና ኢና ነመስግኖም። ኣማዕሪጎምኻ ስለ ዝወዓሉ በቲ ዓቢ ግብሮም እውን ኣዚና ኢና ነመስግኖም። ክብረት ይሃበልና ኸኣ ክንብል ንደሊ ብዓቢኡ። ሓዳር ከመይ ተጀሚሩ? እስኪ እቲ መጀመርታ እዋናት ናይ ሓዳር ዝነበረ ግዜ፣ ኣብ ክንደይ እዋን ኢኹም ውላድኩም ተበኪርኩም? እስኪ ንድሕሪት ከኣ ክንመልሶ ንዑ ኸኣ ንኸባቢ 4 ዓመት፣ 3 ዓመት ንድሕሪት ክንመልሶ። 6 ዓመት ኮነ። 6 ዓመት፣ ይቕሬታ። ሓዳር ኣብ ሰምበል ኢና ወጺእና። ኣብ እንዳ ኣዱ ገዛ ማለት እዩ። ገዛና ገጀረት እዩ። ማማ ኣብ ገጀረት እያ ደላ። ከም ግቡእ ኣብኡ ክውጻእ ነይርዎ እቲ ሓዳር እውን፣ ከምቲ ንቡር ናይ ኣካይዳ ናይ ሕብረተሰብና ኣረዳድኣ። ኣዲኣ ንኣድያም ናይ ጥዕና ጸገም ስለ ዘለዎ ግድን ምስኣ ክትከውን ስለ ዘለካ ካብኣ ክትርሕቕ ስለ ዘይብላ ኣድያም ብናይ ክልቴና ምርድዳእ ሓዳርና ኣብ ሰምበል ከም ዝኸውን ተገይሩ። እዚ ክልቴና ምስ ተረዳዳእና ብቐዳምነት ክነረድኣ ዘለና ከዓ ማማ እያ። ምክንያቱ ኣደ ወዲ እያ፣ ኣደ ሓደ እያ። ሓዳር ውላዳ ኣብ ገዛኣ ምስኣ ኣብ ጎና ክትሓቁፍ ክትሓቁፍ እያ ትደሊ። ግን ናይ ወይዘሮ ኣበባ ምስግና ኩነታት ከዓ ደሪኹና። ሰብ ክፍለያ የብሉን። በይና ክትጸንሕ ማለት ክትግደፍ ኣይትኽእልን። ክትግደፍ ኣይትኽእልን እያ። ኤፕሌፕሲክ እዩ እቲ ጸገም። ስለዚ ክግበር ዘለዎ ነገር እዩ። ሓዳር ኣብ ሰምበል ተመስሪቱ። መዛረቢ ብዙሕ ድበሃል ነገር ኣሎ። ዋዛ እንዳመሰለ ሰብ ዝጎጢ ኣበሃህላታት ኣሎ ኣብ ሕብረተሰብና። ምዉታት ዶ ይበዝሑ ህሉዋት ኢሎም ሓቲቶሞስ፣ ምስ እንዳ ሓሙኦም ዝነብሩ ወሲኽካስ ምዉታት ይበዝሑ። እዚ ብጣዕሚ ቀታሊ ኣበሃህላ እዩ። ብጣዕሚ። ኣነ ንዓ ክዝክር ጸኒሐ እንደገና። ብጣዕሚ፣ እዎ። ሰብኣይ እንተኾይንካ ደኣ ኣብ ገዛኻ ሓዳርካ ደይትወጽእ፣ ኣብ እንዳ ሓሙኻ እኮ ኢኻ ሓዳርካ ወጺኻ ዝበለኒ ዓቢ ሰብ ከኣ ኣሎ ንዓይ። እቲ ጠንቂ ስለምንታይ ከ ኣብ ከምኡ ተበጺሑ ገለ ብዘየገድስ፣ ሰብኣይ እየ ትብል፣ ሰብኣይ ተኾይንካ ደኣ ኣብ ገዛኻ ሓዳርካ ደይትወጽእ። ስለምንታይ እዩ ከምኡ ተኾይኑ፣ ስለምንታይ እዩ ከምኡ ተገይሩ ዘሎ ገለ፣ ወላ ሓንቲ ኣፍልጦ ትፈልጥዎ ምኽንያት የለን። የለን። ግን ኣፎም ሂቦም ዝዛረቡ ብዙሓት እዮም። ዋላ ካብ ናትና ፋሚሊ፣ ካብ ናተይ ፋሚሊ፣ ኣንታ ምስ ኣዴኻ ሓዳርካ ደይትወጽእ፣ ገዛኻ እኮ እዩ ክብረትካ። ዝበሉ ሰባት ነይሩ። ንዓይ ሓሊፎም ንማማ እውን ከምኡ ዝበልዋ ሰባት ነይሩ። እዚ ገዝኡ እዩ። እቲ ሓዳሩ ፈልዩሉ ዘሎ ከዓ ገዝኡ እዩ። ወሸለ መገላበጢ ረኺብካ። ገዛ ወደይ ኢለ እኮ መዘሪ ረኺበ ኣነ ኢላ መሊሳትሉ። እዚ፣ እወ፣ ሕጂ ሓሚቓ፣ ደኺማ፣ ሓሚማ ምሳና ኣላ። ምሳና ንኣልያ ኣለና። እምበር ጅግና ሰበይቲ እያ ማዘር፣ ማማ፣ ጅግና ሰበይቲ እያ ማማ። ደይመጻኹምን ኢላ ትኹሪ። ትሕንቅቕ። ክትሕንቅቕ ትደሊ። ልክዕ ንዓኻ ይኸብደካ እዩ። ክልተ ገዛ ክትኣሊ፣ ክልተ፣ እንታይ ፕሮግራምና ነይሩ? ሕጂ ከምዚ ድብለኪ ብሓንሳእ ስለ ዘለና እምበር፣ ሶኒ፣ ረቡዕ፣ ዓርቢ እንድሕር ናብ ማማ ዝኣቱ ኮይነ፣ ሰሉስ፣ ሓሙስ፣ ቀዳም ከኣ ናብ ሰምበል ይኣቱ። ከምዚ እንዳገበርካ እቲ ፕሮግራም ትሰርዖ። ሕጂ ትህሰ ኢኻ፣ ኣብቲ ጸኒሕካ ናብቲ፣ ኣብቲ፣ ናብቲ ክትብል ንዓኻ እዩ ድኸብደካ። ብጣዕሚ ከኣ ከቢድ እዩ፣ ሓቂ ይሓይሽ። ግን ወለዲ እየን ክልቲኤን። ንክልቲኤን ማዕረ ክትርእየን ኣለካ። ክትፈላልየን ኣይትኽእልን ኢኻ። ከምዚ ኣድያም ዝበለትክሲ፣ ኣበባ ንዓይ ሕጂ ሓማተይ ኮይና ኣይትስምዓኒ። ንጸረፍ ንበኣስ ኣታ ኣዱ ኢለ ሓደ መዓልቲ ኣብ ሓንቲ ጽሕፍትስ መርገም ሰሚዐ ስሒቐ ኢለ እየ ኢላትኒ። ምስ ሓማትካ ኣይትስሓቕ ትብል መርገም ሰሚዐ ኢለ። እውይ፣ እንታይ ደኣ እያ እዚኣ ደኣ፣ ከመይ ደኣ ኢላትንስ፣ ከምዛ ዘለናያ ነዚኣ ክኸልኡና ማለት እኮ እዩ። እወ፣ ዓባይ እያ፣ ድሕር ትርድኣካ። ድሕር ኣስተማቒርካ፣ እወ። ከባድ ነገር እያ። እዚ፣ ብጣዕሚ ኢና ንላገጽ። ወይዘሮ ኣበባ ከምዚ እባ ግበሪ፣ ወይዘሮ ኣበባ ከምዚ ደይትገብሪ፣ ገለ ኢና ንብል። ከምኡ የለን እኮ ምስ ሓማትካ ኣብ ድበዝሕ። ኣድያም ከዓ ንማማኻ ማማ እያ ትብላ። ከምቲ ክትገልጸልክ ትጸንሕ። ስለዚ ብኸምዚ ተጀሚሩ እቲ ሓዳር። ንኽልቲኡ እንዳማሞቕናዮ ከምኡ ይቕጽል ኣሎ ስጋ ሕጂ። ሕጂ ማማ ሓይማ ምሳና ስለ ዘላ እንተዘይኮይኑ፣ ኣነ ከምዚ ክብለኪ ዝጸናሕኩ፣ ሓደ መዓልቲ ብቲ፣ ሓደ መዓልቲ ብቲ፣ ሓደ መዓልቲ ብቲ እንዳበልኩ የመቓርሖ ነቲ ግዜ። ኣብ ሰሙን ከኣ ኩልና ተጠርኒፍና ገጀረት ንውዕል ምስ ማማ። ከምዚ እንዳበልና ስጋ ሕጂ ንኸይድ ኣለና። ሓዳር ግን ኣብ ሰምበል ይኸይድ ኣሎ። ተመስሪቱ። ጽቡቕ። ክሳብ ሕጂ ኣሎ ማለት እዩ። ግርም፣ እቲ ገዛኻ፣ እቲ ገዛኻ እዩ ካብ ኩሉ ማሙቕ ኣይትስኣን በትን በትን። እዋ። ካብኡ ዝዓቢ ነገር የለን። እዋ። ኣዲየ ከመይ እዩ ነይሩ ኣመሰራርታ ሓዳር ናብራ ከም ጓል ኣንስተይቲ ሰብኣይኪ እሚንኪ መቸስ ሓደ ሰብ ኣይኮንካን ትምርዖ፣ ዓሌት ሙሉእ ኢኻ ትምርዖ። እዋ። ንዕኡ ዘለዎ ተጽዕኖ ብዙሕ ነገር ኣሎ። ነዚታት በዲህኪ ከም ጓል ኣንስተይቲ ክትሰግሪ እንታይ ሜላታት ተጠቒምኪ ንዓኺ? እዋ፣ ከም ሓቂ ከቢድ እንድዩ። ብፍላይ እንተተመርዒኻ ከምቲ ዝጸንሐ፣ እንተተመርዓ ጓልሲ ንሓሙኣ እያ ትኸውን ወይ ከኣ ናቶም ገዛ ፈልዮም የብሉ። ኣብዛ ናህና ግን ኣቐዲምናስ ንዘራረበሉ ነይርና ኢና ምስ ማቲ። እዋ፣ መርዓስ ክንምርዖ ኢና ሓራይ። ተመርዒና ግን እዛ ናይ ማዘር ትሪኣ ስለ ዘለኻ ኣብ ገዛ ኢና ንኸውን። ምሽ? ካብ ሕጂሲ ንማማ ቀስ ብቐስ እናረዳእናያ ንምጻእ። ካብ ደሓር ሃንደበት ከም ዝኾነ ሓራይ ጽቡቕ። እዎ። በዚ ኣጋጣሚ የመስግኖ እየ ንማቲ ምሽ? ከቢድ እዩ። ብጣዕሚ። ንወላዲት ኣረዲእካ፣ ኣብ ክትቅመጥ ናይቲ ሰባት ዘረባ ንድሕሪት ኣቢልካ፣ ምስታ ናይ ማዘር ንዓይ ዝተረዳኣለይ ናይ ብሓቂ እየ ዘመስግኖ። ብጣዕሚ። ናይ ማዘር ከኣ ዘይትግደፍ ኮይና። እሺ፣ ከኒና ስለ ዘሎ ግድን ኢኻ። ናይ ቅድስቲ ማርያም ከቢድ እዩ። ናይ ማማ። እዋ። ሕጂ ዋላ ደሓን እስከ ኢልካ ሸለል ክትብለስ ኣይትኽእልን ኢኻ። ሕጂ ብኸምኡ፣ እቲ ናይ ሰባት ዘረባ ግን መጸካ እንድዩ። ግና እስኻ ዕላማኻ እንድሕር ሃሪምካ፣ ወላ ሓንቲ። ንስኻ እንድሕር ብዓቢኡ ተሰማሚዕካ፣ ካልእ ሰብ ዝተዛረበ ተተዛሪቡ፣ ሓንቲ ጸገም የብሉ። እቲ ዋና ነገር ናትካ ምርድዳእ እዩ። እምበር መጸካ እዩ። ኣይ፣ ንስኻስ ኣብዚ ተቐመጢ፣ ኣብዚ ዓቢኽስ ኣብዚ ተቐመጢ ብለካ እዩ ሰብ። ዋእ፣ ኣብዚ ዓቢኽስ ተወሊድኪ፣ ኣብዚ ሓዳርኪ ሕጂ እዛ ሰበይቲ ዘይተዕርፍ እያ። እቲ ውሽጢ ግን ንሕና ጥራይ ኢና ንፈልጦ። ካልእ ሰብ ዝፈልጦ የለን። እቲ ብደገ ዝርኢ ግን ከምኡ ይብለካ። ንስኻ እቲ ትፈልጦ ግን፣ ኣዎ፣ ሓቅኹም፣ እወ፣ ሕራይ። ኣብዛ ሰምበል እዚኣ እንድያ ጥዒምካ ንምውጻእ ኣበይ ኢልካ፣ እንዳሰሓቕካ ነቲ ሰብ ትምልሰሉ። ካብ ስድራ ቤት ናይ በዓል ቤትኪ ከ ዝመጸኪ ዝኾነ ይኹን ነገር ነይሩ ዶ ኸውን? ወይ፣ ኣይሶን ሓንቲ ይመጸንን። ምናልባት። እወ፣ ከይርስዕ ሓንቲ ግን ኣይስመጸንን። ማማ ኸኣ ምሽ ተረዲኣቶ እያ። ልዕሊ ኩሉ እንቋዕ ሞሳ ተረድአትልና። ንዓኣ ዝሓትዋ፣ ንዓኣ ዝብሉላ፣ ንሳ ትዓጸልና ትምልሰልና እያ። ከምዚ ክብለኪ ዝጸንሐ ማለት እዩ። እንተ ንዓይ ግን ከም ወላዲተይ እምበር ሓማተይ ኢለያ ከማን ኣይፈልጥን እየ። ሕጂ ንሳስ ብዓቢኡ ስለ ዝተረድአትልና ካልእ ወላ ሓንቲ ዝመጸኒ ነገር የለን። ደለክን ቅርርብ ምስ ማማ ብጣዕሚ ብፍላይ? ጽቡቕ። ጽቡቕ ብጣዕሚ። ከምዚ ሳብ ሰሙን ሓንሳብ ተን እክብ ኢልና ንኸዳ፣ ወንሳ ከማን ናብዚ፣ ሕጂ እኳ ብዓቢኡ እዛ ናይ ቆርብ ስለ ዝተጸልኣ ምሳና ስለ ዘላ ብሓንሳብ ኣለና። ኣብቲ ካልእ ህይወት ግን ከም ዝበለኪ ኣብታ ሰሙን ተኣኪብና ንኸዳ። ቡን ቡንሲ ኣነስ ኣብታ ገዛ ኣፍሊሐ ኣይፈልጥን እየ ተበልኩ ከይትኣምኒ። ባዕላ እያ ማማ ተስትየና። ኖ፣ ኖ፣ ጸሓይ እንዲኺ መጺእኺ ደሓን። ኣነ ኸኣ ናይ ማማ ቡን ደስ ትብለኒ። ከም ዓቦይ ዓቦይ ምሽ ግን እቲ ቅርርብ ግን ሕንቃቕ። ረኣዮ፣ ሕንቃቕ። ኖ፣ ኖ፣ ባዕለይ እየ ዝገብራ። ኮፍ ጥራይ በሉ። በቃ፣ ኣነ ኸኣ እሳ ይናፍቓ፣ እሳ ደስ ትብለኒ። ብጣዕሚ፣ ብጣዕሚ ጽቡቕ። ናይ ማማ ዳ። እዚ ግርም። ምናልባት ኣብቲ መንጎ ወላ ሰብ ሓዳር ተረዳዲኦም ከለዉ፣ እዎ። መንጎ ዝኣቱ ሰብ፣ ኣብ መንጎ ከምዚ ክንብሎ ዝጸናሕና፣ ክነልዕሎ ዝጸናሕና ብዙሕ ነገር ስለ ዘሎ ኢና ኣልዒልናዮ። እዎ፣ በቃ። እቲ ሰብ እውን ክመሃረሉ መንገድኻ፣ ማሲ እታ ናብራኻ እንድሕር ጌርካስ፣ ናይ ካልኦት ናብራ ዘይምትንካፍ እዎ። ክንብል ስለ ዝደለና ኢና ነዚ ዘረባ ዘልዒልናዮ። ግርም ሓዳር ተመስሪቱ ኣሎ ብሰንበል። ጥጡሕ ሓዳር ይግበሮ ኢሎም ስድራ መሪቖም ኣለዉ። ውላድ መዓስ ይመጽእ? ውላድ 2 ዓመት፣ ድሕሪ 2 ዓመት ይመጽእ። ካብ ትምርዓዉ ድሕሪ 2 ዓመት? እዋ። ካብ መርዓናስ ድሕሪ 2 ዓመት። እቲ ግዜ እኮ ሓጺር እዩ፣ ከም ሓቂ ክትሪኦ ከለኻ ግን። ብጣዕሚ ሓጺር እዩ፣ ግን ከኣ ብድሆታት ነይርዎ ክኸውን ይኽእል እዩ ዝሓስብ እሞ፣ እስኪ ንዘክሮ እቲ ብድሆታቱ። 2 ዓመት ሓጺር እዩ። ሓፍተይ ብርከስ ሰብሲ 5 ዓመት ጸንሕ፣ 10 ዓመት። ብዙሕ። ካብ 5 ዓመት ንላዕሊ እዩ ከቢድ። ዋላ ኣብ ሕክምና እንተኸይድካ ከማንሲ ካብ 5 ዓመት ንላዕሊ እዩ ከቢድ። ዓመት፣ 2 ዓመት ግን 3 ዓመት ክትጸንሕ ትኽእል ኢኻ። ግን ኣብዚ ናይ ሕብረተሰብና ግን በቃ መርዓ ተመርዓ ኣብታ ሕጽኖሲ ባዕልኻ ኣይኮንካን ትጥፍጥፎ። ጭቃ ኣይኮነን ወይ ካይላ ኣይኮነን። ሰብ ግን ከምኡ ይመስሎ። ዋንተ እንታይ ደኣ ሓንቲ እንዲኺ ይብለካ ሰብ። ዘረባ እዚኣ መውፅኢት ኣላ። ሓንቲ ከለኽስ እንታይ ይፅበይ ኣለኺ? ንምንታይ ድና መርዒናኪ ይብለካ ሰብ። እቲ ስድራኻ ኣፍ ውፂኡ ዘይከፈተልካ እቲ ካልእ ሰብ ግን ከምሳ ዝብለካ ምሽ ነዚ ኸዓ ትሓልፎ ኢኻ። 2 ዓመት ብጣዕሚ እዩ ሓፂር እዩ። ግና ኣብቲ ናይ ሰባት ዘረባ ግን ኣፉ ዝሃቦ ንክዛረብ ግን ዕድል ኣለዎ። ንስኻ ግን ብከምስታት እንዳገበርካ እንዳሓለፍካ እቲ ዝመፀካ መልሲ ከምታ እንዳመለስካ ንስኻ ከዓኒ ምስ ፈጣሪኻ ምስ ኣምላኽካ ክኸውን ጸሎትካ ንዕኡ ትገድፎ ማለት እዩ። ንምንታይ ኣብቲ ናቱ ትኣቱ? እዚ እዩ። ምናልባት ማቲ ወሊዱ ስለ ዝነበረ ቀዲሙ ውላድ ስለ ዝነበሮ ብዙሕ ተፅዕኖ ኣባኺ ነይሩ ክኸውን ይኽእል ኢለ ሓስብ እሞ ከመይ ሰጊርክዮ ነዚ ኸ? ዝብለኪ ሰብ እውን ረኺብኪ ትኾኒ ኢኺ። ይብለካ እዩ ሰብ። እሱ እኮ ደሓን ዋይ ወዲ እዩ፣ ካልኣይ ውላድ ከ ኣለዎ። ወይለኻ ደኣ እስኺ ምሽ ይብለካ። ዋንታ እዚኦም ምስ ፈጣሪ ከባእሱን እዮም። ሓቅኺ። እንታይ ገይርዮም እዩ? እዋ ሕራይ ኢልካ እስኻ ፈጣሪኻ ጥራይ ኢኻ ትነግር። እምበር መፀኒ ነይሩ እዩ ዘረባ። እሱ እኮ ወዲ እዩ። ሓንቲ ፀገም የለን፣ ውላድ ከ ኣለዎ። እስኻ ግን እንታይ ትፅበይ ኣለኺ? ገና ብለካ ከሎ፣ እዋይ፣ ኣንታ ኣምላኽ፣ በል እስከ ደሓን፣ ባዕልኻ ረኣየለይ፣ ባዕልኻ መልሰለይ። ዓቕሚ ሃበኒ። ኢልካ ሓይሊ ሃበኒ ንዓይ። ከምስ ኣምላኽ ግን ጥራይ ኢኻ ትዛረብ ሽዑ። ብጣዕሚ እዩ ከቢድ። ድሕሪ 2 ዓመት ምስ መፀ ተቐይሩ እቲ ታሪኽ። ኩሉ ነገር ተቐይሩ። ግርም። እዛ ኣርእስቲ ከነልዕላ ዝጸናሕና ብሓፈሽኡ ኣብቲ ሕብረተሰብና፣ ዋላ እውን ደኣ ብዕድመ ንእስ ዝበልና ንኹን እምበር፣ እቲ ዘሎ ጌጋታት ኣብ ነብስኻ ዝወረደ እውን ክእረም ከም ዘለዎ ነቲ ሕብረተሰብ መግለጺ ወይ ድማ ሓበሬታ ክትህቦ ክትክእል ኣለካ ኢልና ስለ ዝሓሰብና ኢና። ብርግጽ ድማ ገለ ለውጢ ኣምጺኡ ክኸውን ተስፋ ንገብር። ኣብ ርድኢታት ናይቲ ሰብ ማለት እዩ። ባህርያት ናይ ሰብ ልክዕ ከም ኣጻብዕቲ ኣእዳውና ኣዝዩ ዝፈላለ እዩ። ስለዚ ሓደሽቲ ሰብ ሓዳር ወይ ዘይወለዱ ሰባት ሲ ስምዒታቶም ተረዲእካ ደይ ምሽጋር፣ እንተኾነ ብጸሎት ትሕግዞም፣ እንተዘይኮነ ከዓ ስቕ ምባል እውን ሓደ ዓብዪ ሓገዝ እዩ ንምባል ኢና ኣምፂናያ እሞ ግርም፣ ቆልዓ ናብ መፂኡ ኣሎ ኢልና ኣለና። ቅድሚ ናብ ውላድ ምእታውና ግን፣ እስኪ ምስ ቅዱስ ዘለኪ ዝምድና ከመይ ይመስል? መዓስ ኢኹም ተላሊኹም ምስ ቅዱስ? ይመፀኩም ዶ? ይሕወስ ዶ ምስ ኣሕዋቱ፣ ምስ ሓዉ፣ ምስ ስድራ ቤት ብሓፈሻ? ብጣዕሚ እዋ፣ ምስ ቅዱስ ኣብ መርዓ ምሳና እዩ ተሓፅኖስ ምሳና እዩ ሽዑ ዝተማቒርና ኢና። ኣነ ዝተማቒረዮ፣ እሱ እውን ኣስተማቒሩኒ ንዓይ ብፍላይ። ግርም። ሽዑ ተዋሃሂድና። እኔ ከም ቆልዓ ዝፅላእ ኣይኮነን። ሽዑ ወዲ 10 ዓመት እዩ ነይሩ። ዝተረድኦ እዩ ነይሩ። ተረዲእዎ እዩ። ብጣዕሚ ፅቡቕ ደስ ኢልዎ፣ ተሓፅኖት ምሳና ሓሊፍዋ። ብድሕሪኡ ከም ዝብለኪ ብሰንበል እውን ኣርኢናዮ ወይ መፂኡ እዩ። ሕጂ እውን መፀና እዩ። ምሽ ከምዚ ንሕና ምፃእ ኢና ንብሎ፣ እሱ እውን መፂኡ እዩ። ብጣዕሚ ፅቡቕ። ጎቢዙ ከዓ። እወ፣ ሕጂ ዶ ኣብዚኣ ሓንቲ ክምልኣልኪ ራሄል ሓፍተይ፣ ክምልኣልኪ። ኣንቶይ፣ ነቶም ሕማቓት ነገራት ጥራሕ ጠቒስናዮም ነርና ብዛዕባ ናይ ቅዱስን ከባቢኡን። ሓንቲ ክትምስገን ዘለዋ ነገር ኣብ ናይ ቅዱስ ኣተዓባብያ ምስ ኩሉ ኣንቶይ ተዛረብና ዝነበረ ብድሆታት። ብድሆታትን ፀገማትን ኣዲኡ ምሳይ ኣይተሰማምዐትን፣ ኣይቀጸልናን ብሓንሳብ። ኣብ ርእሲ እቲ ቆልዓ ግን ብዛዕባ ናይ ኣቦኡ ሕማቕ ነገር ኣየቐመጠትሉ። ክትምስገን ይግባእ እዩ። እወ። ሕጂ ሰብ ብዝገበሮሲ ክንቀፍን ክምስገንን ኣለዎ እንድዩ። ዋላ ስለ ዝጸላእካዮስ ጽቡቑ ክትሓብኣሉ ኸኣ ጽቡቕ ኣይኮነን። ኣነ ንሳን ስለ ዘይተረዳዳእና ብናተይ ድዩ ብናታ እቲ ጸገም ከም ደለዎ ወሲድና ብሽፉኑ ማለት እዩ። ከምቲ ዓንተወይ ዝገለጽናዮ እውን ዝነበረ ነገራት ኩሉ ጠቕሊልካ ኣብ ርእሲ እቲ ቆልዓ ግን ጽቡቕ ናይ ኣቦኡ እምበር ሕማቕ ናይ ኣቦኡ ኣየቐመጠትን። ንሪኦ ነገር ኣሎ። እታ ኣደ ነቲ ኣቦ እቲ ቆልዓ ምስ ጸልኣቶስ፣ እቲ ቆልዓ ኸኣ ክጸልኦ ከም ዘለዎ ዝገብራ ሰባት ንርኢ ኢና። ኣብዚ ግን ከምኡ ተገብረን። ሕጂ ከምዚ ትብሎ ዘለና፣ እንታ ጎበዝ 10 ዓመት፣ 11፣ ዋላ ቅድሚ መርዓ 10 ዓመት ገለ ክመጽእ ጀሚሩ ባዕሉ። ምስ ዓባዩ፣ ምስ ኣዲኡ ኣብ ጸጸራት ይደለሱ፣ ንገጀረት ክመጽእ ጀሚሩ ባዕሉ። ምስ ረኣያ፣ ምስ ለመዳ፣ ሕጂ እሞ ወዲ 16 ናብ 17 ዓመት ከይዱ፣ ሓንቲ ቀዳመ ሰንበት ምስ ማማ እንድሕር ኣብ ገጀረት ሓሊፍዋ፣ ሓንቲ ቀዳመ ሰንበት ምሳ ናብ ሰንበለ ኣሕልፋ፣ ሓንቲ ቀዳመ ሰንበት ምስ ትርሓስ ኣብ ሰንበለ ኣሕልፋ፣ ምስታ ጓል ሓትነ፣ ከምዚ ነቲ ኩሉ ሲ ክበጽሖ ይደሊ። ወይ ቀዳም ምስ ትርሓስ ውዒሉ ሓዲሩ ሰንበት ምሳና ይውዕል፣ ምሸት ንገዝኡ ይኸይድ። ከምዚ እዩ። ልዕለይ ከማን ሕጅስ ከሻሩ ጀሚሩ። ምስ ኣዲኡ። ምስ ኣዲኡ ዋላ ምስ ሓዉ ዋላ ሕጂ። ሕጂ እቲኣ ዝያዳ ሸፈፍ ኢልና ከይንሓልፋ። ጽቡቕ ነገራ ክምስገነላ ኣለዎ። ልዕሊ ኩሉ ኣደ ኮይና የዕብያ። በቲ እቲ ዝሓለፈ ውሕጅ ውሰዶ ተባሂሉ፣ ሓቒፋ ውሉዳ የዕብያ። ግን ድማ እቲ ጽቡቕ ርድኢት ኣብ ልዕሊ ስድራ ቤት ኣቦኡን ኣቦኡን ዘለዎ ድማ ኣስሪጻ የዕብያቶ እሞ፣ በዚ ኣጋጣሚ እዚ ኣዚና ኢና ነመስግነኪ። ክብረት ሃበልና ኣዲኡ ንቅዱስ። ዕድመን ጥዕናን ሃብኪ ክንብል ንደሊ። ንወድና ኸኣ ሓቋቋፊ ኩሉ ክኾነልና ኸኣ ንምነየሉ። ብዘይብኣኽን ዶ ትምቅሪ፣ ብዘይብኣኽን። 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 ብዘይብኣኽን ዶ ትምቅሪ። ሃንደበት ክትኮነኩም ትኽእል እያ እዛ ሕቶ። ግን ድማ ሓሲብኩማ ትፈልጡ እንተኾንኩም ከኣ ብኣጋ ክትምልሱለይ ክጽበ እየ። ኣዱ ንበዓል ቤትኪ፣ ማቲ ድማ ንበዓልቲ ቤትካ እስኪ ብሓንቲ ቃል ግለጸ። ተገላልጹ እስኪ ብሓንቲ ቃል። ብሓንቲ ቃል። ኣነ ንኣዱ ዳዕሮ ምበልኳ። ካብ ዳዕሮ ዝዓቢ እንታይ ኣሎ? ከመይ እዛ ዳዕሮ እስኪ ብገላልጻኻ ማቲ ሓወይ? ዳዕሮ ብዙሕ ብዙሕ ትርጉም፣ ብዙሕ ጥቕሚ እንድዩ ዘለዋ። ብፍላይ ኣብ ናትና ኣብ ሕብረተሰብና ኸኣ ጽላል እያ። ምቁር እዩ ፍሪኣ። ባይቶ ኣብኣ እዩ ዝካየድ። ክብርቲ እያ። እዚ ሰለስቲኡ ኸኣ ኣብ ኣድያም ኣሎ። ንዓይ እየ ትዛረብ ዘለኹ። ስለዚ ግርም። ዳዕሮ እንተዘይጎዲላታስ ኣይትበዝሓን እያ። ሓቋፊት ኩሉ። እወ። እወ፣ ብሓቂ። ኣዱ። ናባይ ኢኺ ምስለኒ። እወ። ጽበይኒ እንደይኮንክን ጸኒሕኪ። ጽበይኪ ዶ ጸኒሐ? እወ። ሕራይ። ሓንቲ ቃል። ኣነስ ሓስብ ንማቲ ሓንቲ ቃል። ሓንቲ ቃል። ቤት፣ ቤት ዶ ክብሎ? ገዛ። ምሽ ገዛኻስ ኩሉ እዩ፣ ምሽ? ኣብ ገዛኻሲ ሕማቕ ኣሎ፣ ጽቡቕ ኣሎ፣ ፍቕሪ ኣሎ፣ ስኒት ኣሎ፣ ኩሉ ካብ ቤት ምበልኩ። ቤት እዩ። እወ፣ በቃ። ማቲ ቤት እዩ ንዓኺ። እወ። ጽቡቕ። ሃንደበት ሕቶ እንዲኻ ድዋል። እወ፣ ግን እታ መግለጺ ኸኣ ትዓቢ መዓት እያ። ሃንደበት ኮይና ኣይኮነትን። ሓሲብኪ ኢኺ ምጽእያ። እቲ ጽቡቕ ነገርኪ ሓሲብኪ ምምጻእኪ እዩ። ግን ነቲ ምግልላጽ ካብኡ ንናብኡ እውን ተመሳሳሊ እዩ። እቲ ውሽጣዊ ጽባቐ፣ እቲ ውሽጣዊ ስምዒት፣ እቲ ፍቕሪ፣ እቲ ምክብባር ኣብ መንጎኹም ዘሎ። ህድኣትኩም ልዕሊ ኩሉ ኣነ እውን ብቐረባ ስለ ዝፈልጠኩም ኣዱ ማቲ ዘማኻ እንታይ ክኾነ ሓድካ ሕጂ? ዘምኡ ጽቡቕ። ዘምኡ። ንዕልታ ኢኺ፣ ንዕልታ ኢኺ። ስስዐ። ሓንሳባ ካብ ገጀረት ሰንበልኩ ኣይደለኹ። ስስዐ። ዘማኻ እያ። ዘማ ከዓ መተዓልልቲ መሳርሕቲ ከምቲ ሰይቲ ሓወይ ትብላ ሓፍትኻ ከምኡ ማለት እዩ። ሓፍታ ደ ንዓኻ ትብለካ ከምኡ ሰይቲ ሓወይ ክብላ ክእል እየ። ሕጂ ምናልባት ትቕርበት ናብ ስራሕ ኣብ እሱ ናይ ስራሕ እዩ። ስራሕ ግዜ ንራኸቦ ሰይቲ ሓወይ ክብል ይኽእል እየ ግን መምህር ምዃና ከዓ እንደ ትፈልጥ እያ ነርክስ። ይፈልጥ እየ። ኖ መምህር ምዃና ዳ ኣይፈልጥ ግን ቀፂላቶ ኣግዲፍካያ ዲኻ ቀፂላቶ ግን ኣይፈልጥን እየ። ርኢኻ ዶ? ምለስ እየ ደሓን እዚ ውሽጢ ዘሎ ክንስቀሎ ኢና ጥራይ በል ማለት እዩ። ዝሓለፈ እዋን ስራሕኪ ዝክሮ እየ ኣዱ። መምህር ኢኺ ነርኪ እስኪ ባዕልኺ ክትገልፅልና ንተዓዘብቲ እውን ብሓፈሻ ቅድሚ መርዓኺ ዝነበረ ኩነታት ስራሕኪ። እዋ ቅድሚ መርዓይ መምህር ናይ መዋዕለ ህፃናት ማለት ካብ 2015 ጀሚረ እየ። ሽዑ ኣብኣ ከለኹ ንታዕሊም 2016 መወዳእታ ከይደ 2017 መፂኡ ተመሊሰ እየ። ክሳብ 2019 መወዳእታ ክሳብ እታ ዕለተ መርዓይ ሰሪሐ። ድሕሪ መርዓ ሽዑ ተረዓዕቲ ካብኡ ኮቪድ ኮይኑ ሓር ቆልዓ መፂኡ ሕጂ ጠጠው ኢለ ኣለኹ። ማለት ሲ እቲ ዝዓበየ ክንፅዋዓ ዝግባኣና ኣዶ ጥራይ ኢልና ክንፅዋዓ ውዒልና። ክብርቲ መምህር ኣድያም ካብ መምህር ዝዓቢ ነገር የለን ኣብ ዓለም። ስለዚ እቲ ክቡር ሞያኺ እውን ክንገልፆ ስለ ዘለና ኢና ኣልዒልናዮ። ፅቡቅ። ተመሳሳሊት ምዛ ሓቲተያ ዝፀናሕኩ ሕቶ መን ተባሂልኩም ኢኹም ትፀዋውዑ? ኣነ ኣዱ እየ ድብላ። ሕርቕ እንተኢለ ጥራሕ እየ ኣድያም ድብላ። ኣድያም እንተኢለያ ከዓ ትሓርቕ እሳ። ናይ ሕርቃን ምዃና ከዓ ፍልጥቲ እያ። ተሕርቐካ ናይ ብሓቂ። ኣዱ እንታይ ኢልኪ ክትፅውዕዮ? ማቲ። ማቲ። ነዊሕ ሰዓታት እውን ሒዝናኩም ኣለና። ብፍላይ ንኣዱ ንዓኻ እውን ከየልዓልኳ ክሓልፍ ዘይደሊ ሕቶ ኣላትኒ። ኣብ ዝሓለፈ እዋን ቁሩብ ለውጢ ርእየልካ ነይረ ብጥዕናኻ። ከምቲ ዝበልካዮ ዓንተ ወይ እውን ጉልቻ መሲለ ኢልካ ሳልሳይ እግሪ እውን ርእየልካ እየ። እንታይ እቲ ምኽንያት እስኪ? እወ ናይ ዓንዲ ሕቆ ፀገም እዩ። ንእሽተይ ማህረምቲ ነይራታ ቀደም ቅድሚ ከይዱ ናብ 25 26 ዓመት ከይዱ። እታ ናይ ሽዑ ማህረምቲ ግን ከምዚ ትኸውን ኣይመሰለናን። ልክዕ ናይ ዲስክ ስፔሲንግ ፀገም እንድዩ። እቲ ዕድመ እቲ ናይ ምስትብሃል ነገር ገለ ግን ኣጋዲዶ። እንታይ ማለት ኣጋዲዶ? ከምዚ ዓይነት ፀገም ኣጋጢሙ ኣሎ። ከባቢ 8 ወርሒ ገለ፣ ነዊሕ ርእየካ ኣለኹ። ከባቢ ዓመት። ኖ፣ ናይ ቀደም እየ ድብለኪ ዘለኹ። 8 ወርሒ ገለስ ኣብ ከቢድ ነገር ነይሩ። እቲ መጀመርታ ማህረምቲ ዘጋጠመሉ። ድሕሪኡ ግን ከቢድ ምንቅስቃስ፣ ከቢድ ስራሕ ገለ ክህሉ የብሉን። ምክንያቱ እቲ ማህረምቲ ነቲ ናይ ሕቆ፣ ነቲ ናይ ዓንዲ ሕቆ ምምዝባል ፈጢሩሉ ኣሎ። እቲ ምምዝባል ከዓ ክመሓየሽ ኣይክእልኒ። እቲ ክፍተት እንዳገፍሐ እዩ ክኸይድ፣ ዕድመ ምስ ምውሳኽ ማለት እዩ። ገለ ድብል መምርሒታት ነይሩ ናይቲ ሕክምና። ግን ምስቲ ዕድመ እዚ ሕጂ ደሎ ማቴዎስ እሞ ናይ 26 27 ዓመት ምለስዮ እንድሕሪት ፅሉል ዝነበረሉ ማቴዎስ ግዜ። መንእሰይ ውዑይ ዕድመ። ውዑይ፣ እወ። ሳውንድ ሲስተም ቴክኒሻን እየ ዝሰርሕ ነይረ። ሚክሰር ምልዓል ኣለካ። ሚክሰር ምልዓል፣ ስፒከራት። ደሓን ደሓን እቲኣ ግበር ራስኻ። ስፒከር ሓፍ ኣቢልካ ባዕልኻ ትሰቕሎ። ካብኡ ውሪድካ ማኪና ትሰቕሎ። እዚ እንዳቐተሎ መፂ ነቲ ሕቆ። ከይዱ ከይዱ እቲ ዕድመ እውን ተራ ኣለዎ። እቲ ብሓፈሽኡ እቲ ኣነባብራና እውን ምስ ናይ ዓንዲ ሕቆ ፀገም ዝኸይድ ኣይኮነን። ነዚኣ ንብረት እዚኣ፣ ነዚኣ ጣውላ እዚኣ ከተልዕላስ ቅድም ኣብ ብርክኻ ኮፍ በል ኢኻ ትበሃል ኣብቲ ሕክምናዊ ኣካይዳ። ንሕና ግን ዕትሮ ናይ ጋዝ ኢና ኣልዒልና ንኸይድ። ከስሕቐክሲ ቀደም ኣብ ናይ ኣሃዱ ስራሕሲ መሻርፍ ተምጽእ ገለ ምሽቲ ንቡር። እዛ ፍርቂ ኩንታልሲ ክልተ ሰብሲ ክትሃስየና እያ፣ ኣብዚ ንስቀላ ሓሓዴና ኢልና ንኸይድ ነይሩ። ዋላ ኣነስ ከምኡ ገብር ነይረ። ናይ ሓቆ ጸገም ከም ዘለኒ ኣለዎ ወረቐተይ። ግን ከምኡ ካብ ብጾትካ ክትተርፍ ኣይትደልን። ሽዑ እንዳተሃሰኻ፣ እንዳወደቕካ፣ እንዳወደቕካ፣ ደሓር እዛ 2024 ወርሒ 7፣ ቅድሚ ዓመትን 7 ወርሕን ዓመትን 8 ወርሕን ኮይኑ ኣሎ ሕጂ። ከምዛ ናይ ሕጂ ማዘር ቁሩብ ከባድ ሓሚማ ነይራ። ናብታ ጠንቂ ናይዛ ትብልያ ዘለኺ ኢና ክንመጽእ። ኣብኣ እየ ከም ገለ ምስ ኮነሲ ሓፍ ከብላ ድጉዝዝ ኣነ ሕቖይ። እቲ ዝነበረ ተወሳኺ መጺዎ ሮሞቕ ኢለ። ስለዚ እዛ ሳልሰይቲ እግሪ ወይ እዛ ምርኩስ እዚኣ እያ ተምጽኣ። ከይዳ፣ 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 ደሓን ከኣ መጺኣ ነይራ። ብገለ ነገር ከኣ ተጎዲኣ፣ ሕጂ ከኣ ሒዘያ። ሕጂ እቲ ጸገም ነባሪ እዩ፣ ቀጻሊ እዩ። ዋላ ኣብ ዝሓለፈ ግዜ ምርኩስ ስለ ዘይሓዝኩ እዩ ብዙሕ ሰብ ዘይፈልጥ ነይሩ ወይ ታሽሙ እምበር፣ እቲ ቃንዛ ነዊሕ ዓመታት። ቀጻሊ እዩ ምሳኻ ኣሎ። እቲ ስቓይ ቀጻሊ ኣሎ ምሳኻ። ኣጸቢቑ ምስ ከበደ ግን ግድን ከኣ ክትድገፍ ትደሊ። ልዕሊ ዝኾነ ነገር ጥዕና ንምነየልካ፣ ዕድመ እውን ልዕሊ ኩሉ ዕድመን ጥዕናን ንዓኻ ንምነየልካ። ምስዚ ዘለኻዮ ዝጸናሕካዮ ክትዕለና ዝጸናሕካ ከቢድ ኣዱ ኩነታት። ትሻቐሎ ከኣ ቀሊል ኣይኮነን ኣብዚ። ብጣዕሚ ከቢድ ጾር እዩ ንዓኣ። ሓሚመ ክትብል ከለኻ፣ ሓንቲ ካብ ናይ ኣድያም ዝሓለፈት ከዕልለክሲ፣ እሳ ኩሉ ነገር ስለ ዘላ። ኤማ ወደይሲ ወዲ 3 ዓመት እዩ። ብፍላይ እዚ ናይ ዘን ዝሓለፋ 6 7 ወርሒ ኣስተማቒርወን እተን ናይ ቃንዛ ኩነታት። ባባ ሓንግረኒ እባ እብለኒ ነይሩ ኩሉ ግዜ። ሕጂ እንታይ ክብል ጀሚሩ ራኪ ሓፍተይ? ስለ ትፈልጥዮ እቲ ሙድ ናይ ቆልዓ ከኣ ክርዳእኪ እዩ ጽቡቅ ገይሩ። ባባ ሕኮካ ሓዊካ ዲካ? እህ፣ ክትሕንግለኒ ደሊ። ዋ ወደይ፣ ኣባይካ። ውይ፣ ሕወየሉ እስኪ ክሕንገር። ሕወየሉ በቃ። ብዓብዩ ቅድሚ እታ ሓንግረኒሲ፣ እታ ኩነታት ናይ ሕቖይ ደሃያ ገብር። ሕጂ ወዲ 3 ዓመትን 4 ወርሕን። 4 ወርሕን ገይሩ። ተሳቕዩ። ወዲ 2 ዓመት ከሎ፣ "ባባ፣ ሕኮካ ለግጸካ?" ኢለኒ ነይሩ። "ክለግጸካ ዶ ሕቖኻ ክትሓዊ?" እዚ ኣሎ ኣብቲ ኣብ ውሽጥኻ። ናቶም ቃንዛ ይቐንዝወካ። ይቐንዝወካ። ናቶም ቃንዛ ይቐንዝወካ እሞ፣ ጠዓየሉ እስኪ። ኣሜን። ከም ድላይካ ክትነጥር ምስኡ። ኣሜን። እንደገና ምስ ዝድመጽእ ዘሎ ማማይ። እቲ ሓደ ኣብ እግሪ፣ እቲ ሓደ ኣብ ተሓንጊሩ፣ ሳልሳይ ከኣ ኣዱ ቀልጥፍ እባ እንዳበልና ከኣ ሽዑ። እወ፣ እወ፣ ቀልጥፍ እባ፣ እወ። ቀልጥፍ እባ እንዳበልና። ሰብ ምዃን ከይተርፍ። ክራሕ። እንታይ ክትብሊ ጸኒሕኪ? እወ፣ እንዳትብል። እዚ ወይ፣ ኣብቲ መጀመርታ ደየሕመቓ ዘረባ ሰብ፣ ኣብዚ ካልኣይ ቁሩብ ኣሕሚቕዋ ነይሩ ንኣዱ ዘረባ ሰብ። ሓንቲ ከይረሳዕኩዋ፣ ናብ ኩሉ ሰብ ከኣ ክትሓልፍ ዘለዋ መደብ። እስኪ ነዕልለላ። ክሓልፍ ዘለዎ ነገር ክዕልል ኣለዎ፣ ብትኽክል። ክንዛረበሉ ጸኒሕና፣ ምሽ ኣብቲ ናይ ቀዳማይ ድሕሪ 2 ዓመት ገለ። ሕጂ ወዲ 2 ዓመትን 4 ወርሕን፣ 3 ዓመትን 4 ወርሕን ኮይኑ ኣሎ ኤማ። ኤማኑኤል እዩ ሽሙ። ተደጊማ እታ ዘረባ። ደንጒኹም። ስለምንታይ? ከምዚ ካብ ዘይጠዓመስ ዘይደገመ ዓይነት። እሳ እያ እታ መልሲ። ከምታ ናይ ቀደማ ነይራ። ኣብዛ ቀረባ ግዜ ግን ኣዱ ተሳዒራ። ተሳዒራ ከ ኣይኮነትን፣ ኣሕሚቕዋ እቲ ናይ ሰብ ዘረባ። ምስ ተደጋገመካስ ትርበሽ ምሽ? ሓንቲ ሰብ ማይ ጸሎት ከሎ ከምዚ ቦታ ደይትሕጸቡ ኢላታ። ደንጒኹም እያ እታ ዘረባ። ኣደይ ሽኮር ከዓ ከም ዘላታ ሒዛትለይ። መኻፍልታ እንዲኻ። ጠቕሊላ ብናይ ቶስት። መኻፍልታ እንዲኻ ሓቃ። ብውዒታ ሒዛትለይ መፅያ። ማቲ ኢላትኒ፣ ኣቤት። ከምዝን ከምዝን ሲ፣ ከምዚ ማይ ጨሎት ኣሎ እሞ፣ ምስ ስራሕካ ባ ፕሮግራም ግበር ክንከይድ ኢላትኒ። እንታይ ተረኺቡ? ከምዝን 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 ኣሎ እሞ፣ ከምዝን። ኣቲ ሓፍተይ ንዕባ ኣብዚ ስራሕ ናይ ሰብኣይ ትእተዊ። እሱ መዓስ እንታይ ይህበና፣ እንታይ ይገብረልና፣ ናቱ ፕሮግራም ኣሎ፣ ናቱ ስራሕ ኣሎ። በጃኺ፣ ናይ ሰብ ዘረባ ከመይ ገይሩ ዳ ስዒረክሎም ኢለ። እንታይ ከምዚ፣ ከምዚ ሲ፣ ደሓን ኣጆኺ። እግዚኣብሄር ናቱ መደብን ናቱ ስራሕን ኣለዎ። ኣብ ስርሑ ኣይንእቱ ኢለያ። ወርሒ መላና መፅዩ። ካብኡ ዝዓቢ የለን። 6 ወርሒ እያ ደላ። ግርም፣ ቀሪብና ኢና። ቀሪብና ኢና፣ ገዓት ክንግዕት። ቀሪብና ኢና። ኣብ ጾም ጥራይ ከይትገብርዋ። ጼምና ኢና ቀኒና ሕጂ። ትጸሚ ከኣ ኣብኣ። ክርድኣካ ተኾይኑ ናይ ክሳረት ትበልዖ ኣለካ። እንታይ ጥዑም። መቐዲምና ምስ ተሳዕረ ከነብልዓኪ። ምስ ናሕሲ ሓለፈ እምበር። ወላ ጥምቀት ይኹን ገዓት ክበልዕ ኣነ። ብሓፈሻ ኣደይ ማርያም ብሰላም ትምጻና። ኣሜን፣ ኣሜን። ለቆታ እንጣጢዕ ግበረልኪ እሞ። ንኹላትና። ኣደይ ማርያም ብሰላም ትምጻና። ካልእ እንታይ እየ ክብል ዝደሊ፣ ምናልባት ምስዚ ጥዕና ናይ ማቲ፣ ጥዕና ይሃብካ ልዕሊ ኩሉ። ከምዚ ንብሎ ዘለና ድማ ቃላት ሰባት ከይስዕረኪ ኣጆኺ። ሓደ ብርቱዕ ሓያል ሓዊ ኣብ ጎንኺ ኣለኪ፣ ጎኒ ብዓብዩ ይበሃል እዩ። እቲ ቃላት ደጋጊምናዮ ኢና፣ ክንብሎ ውዒልና ኢና። ኣሎ ማለት ክትንክፈካ ጥራይ እዩ ዘይብሉ፣ ኩሉ ከዓ ናብኡ ገዲፍካ ክትከይድ ኣለካ። እቲ ባዕሉ ዝሰርሖስ ባዕሉ ስርሓዮ ምባል ከማን ሓደ ሓደ ግዜ ጽቡቕ ነገር እዩ። ስለዚ ጽቡቕ ዕድል ደጊምና ደጋጊምና ኣደይ ማርያም ሰላም ትምጻእ። ኣሜን። ግርም። እሞ ዳርጋ ናብ ምዝዛም ገጽና ኢና። ሓንቲ ሕቶ ሒዘልኩም ዘለኹ። ምናልባት ኣብ ሓዳር ሓጺር እዋን ደኣ ወላ ይኹን ኣብ ተመክሮ ሓዳር እምበር፣ ቀሊል ዝበሃል ነገር እውን የለን። ኣብ ዕላል ተመክሮኻ ዘለካ ስጡም ሓዳር ንኽተዕልለሉ ቀሊል ነገር እውን ኣይኮነን። እስኪ ተራ በዓል ቤት ኣብ ሓዳር እንታይ እዩ ክኸውን ዘለዎ? ተራ በዓልቲ ቤት ድማ ኣብ ሓዳር እንታይ እዩ ክኸውን ዘለዎ? እስኪ ነናትኩም ጾታ ሒዝኩም መብርህ ክትብሉ። ተራ በዓልቲ ቤት ኣብ ሓዳር። ተራ በዓልቲ ቤት ኣብ ሓዳር። ተራ በዓል ቤት ድማ ኣብ ሓዳር። ሕጂ ንስኻ ነቲ ናይ ደቂ ተባዕትዮ ንስኻ ትገብሮ ኣብ ገዛኻ ክኸውን ኣለዎ ትብሎ ነገር፣ ከነጉድሎ የብልናን ኣብ ደቅና ትብሎ ነገር ክትገልጸለይ ክጽበየካ እየ። ኣዱ ድማ ነቲ ጓል ኣንስተይቲ ትገብሮ ነገር ተራ በዓልቲ ቤት ኣብ ገዛ ክትገልጸለይ ድማ ክጽበያ እየ ማለት እዩ። ምክንያቱ ትነብሮ ህይወት ስለ ዝኾነ፣ ኣርኣያ ክኸውን እውን ስለ ንደልዮ። እዚ እንታይ እዩ? ከምዚ ዝነበረ ስእሊ ሰብኣይ ናይ ደገ ይሰርሕ፣ ሰበይቲ ናይ ገዛ ገለ፣ ምሽ? ዝነበረ ደዕበየና ዝጸንሓና ገለ ኣብ ገሊኡ ጠንቂ ታሽሙ ኮይኑ ፍትሕ ዝኾነና። ጠንቂ ግርጭት እውን ዝኸውነሉ ኣጋጣሚታት። ሓደ ሓንቲ ኣላ ተስሕቐኒ ንዓይ። ክሓስባ ከለኹ ዋላ ተገርመኒ እያ። ቅዱስ መጽሓፍሲ ደጊም ሓደ እዮም እሞ እግዚኣብሔር ደራኸቦም ሰብ ክፈልዮም ኣይክእልን፣ ሓደ እዮም እብለካ ኣሎ። ወዲእካ ኣላ። ሓደ እንድሕር ኮይንካ ከመይ እዩ ድመጽእ እቲ ምፍልላይ ዝበሃል? ኣነ ሰብኣየ ከምዚ እየ ትገብር፣ ንስኺ ሰበይቲ ኢኺ፣ ከምዚ የለን። ኣነ ናተይ እምነት እዩ እዚ። ኣብ ቤትና ከዓ ንምርሓሉ ኣካይዳ። ኣብ ገዛና ንዝኾነ ዘሎ ነገር ክልቴና ማዕረ ኢና ንሰርሖ። ማቹ ከምዚ ክገብር እየ፣ ከምዚ ግበር። ኣዱ ከምዚ ገብር ኣለኹ፣ ከምዚ ግበር እየ። ምናልባት ኣነ ክገብሮም ዘይክእል ነገራት እሳ ትገብሮም ኣለዉ። ስለ ዘይክእሎም እየ እምበር ክገብሮም ስለ ዘይደለኹ ኣይኮኑ ማለት እዩ። ብሎጂክ ኩሉ ሰበይቲ ትኽእሎ ሰብኣይ ይኽእሎ ማለት ኣይኮነን። ኩሉ ሰብኣይ ድኽእሎ ከዓ ሰበይቲ ትኽእሎ ማለት። ኣብቲ ድኽእሎ ነገር ግን ኣነ ስለምንታይ ምስኣ ደይሰርሕ? ተረዲእክን ኣለኺ? ንሳ እንድሕር ምሳሕ ትሰርሕ ኣላ ወይ ድራር ትሰርሕ ኣላ፣ ኣዱ ንዕዚ ቆልዓ ሸይና ኣሎ እስከ ልዕልዮ ክብላ ኣለኒ። ቅብልቲ ድያ? ኣይኮነትን። Thank you። ኩሉ እቲ ኣብ ገዛ ዘሎ ስራሕ ክልቴኻ ከዓ ክትገብሮ ትኽእል ነገር እንድሕር ኮይኑ ናይ ሰብኣይ ናይ ሰበይቲ ዝብል እምነት የለን ኣባና። ከምኡ ክኸውን ደስ ዝብለኒ ኣብ ኩሉ። እዚ ኣብቲ ዓይነት ሰብ ግን ኣሎ። ፈላለ። ፈላለ። ዝቕበሎ ኣሎ፣ ዘይቅበሎ ኣሎ። እንተኾይኑ ደስ ይብለካ። ክኸውን ደስ ይብለካ። ኣነ ብባህሪ ሓደ እቲ ምስ ማማ ዝነበረ ኣተዓባብያ ቁሩብ ትርር ዝበለ፣ ብሕንቃቐ ዓብየ፣ ብምቾት ዓብየ፣ ምሽ ወዲ ማማ ገለ ትበሃል ትርር ዘለዎ ሕጊ ከዓ ነይሩ እዩ ምስኡ። ብስነ ምግባር ማለት። እዋ። ኣብ ገሊኡ ሕጅስ ዝሰተይላ ኩባያ ከየልዓልዋ ዝኸዱ ሰባት ርኢ። ኣነ ከዓ ዋላ ኣብ እንዳ ሻሂ እንዳሰተኹ ከለኹ እንድሕር ፈሲሳትኒ ሶፍት ውፅእ እየ ድብል። ኣይትፍልይ። ከፅርዮ እንድየን ገለ ብልኻ ዋላ እቶም ማናጀራት ሪኦም። ኖ፣ ኖ፣ ናተይ እንድያ። ባዕለይ እንድየ ፍስያ። ስጋብ መፅያ ተፅርየለይ እንድሕር ተፀቢስ፣ እዚኣ ከዓ ኣብ ገዛ ገዲፈያ ክኸይድ እየ ማለት እዩ። እታ ዝበላዕኩላ ከልዕላ ኣለኒ። እንተኽኢለ ይሓፅባ፣ እንተዘይክኢለ ኸ ኣልዒለ እታ ክትሕፀበላ ዘለዋ ቦታ የብፅሓ። ክኸውን ዘለዎ ነገር ከዓ እሱ እዩ። ዝሰተኻሉ፣ ዝበላዕካሉ ደርቢኻ እንድሕር ትኸይድ ኮይንካ፣ ዝቐየርካዮ ክዳን እንድሕር ኣብኡ ባዕላ ተልዕሎ ትብል ኮይንካ፣ ነብስኻ ጥራሕ ኣይኮንካን ተሐንቅቕ ዘለኻ ወይ ተልዕል ዘለኻ፣ ነታ ብፀይትኻ እውን ትቐትላ ኣለኻ ማለት እዩ። ስለዚ ብጀካ እቲ ክትገብሮ ዘይትኽእል፣ እታ በዓልቲ ቤትካ ወይ እታ ኣዴኻ ክትገብሮ ትኽእል ነገር ጥራሕ ገዲፍካ፣ እቲ ካልእ ኩሉ ክትገብሮ ዘለካ ነገር እንዳገበርካ ምኻድ እዩ ዝበለፀ ኢለ እየ ዝሓስብ። ኣነ ተራ ሰብኣይ፣ ተራ ሰበይቲ ኢልካ ምፍልላይሲ ናተይ ርድኢት እንታይ እዩ? እወ፣ ብሓቂ። ሕጂ ምናልባት ኣብ ገሊኡ፣ ሰብኣይ ብደገ ሰሪሑ እንድዩ ድመጽእ ደሎ፣ እሱ እንድዩ ባጀት ናይቲ ገዛ ድኽእሎ ደሎ፣ ኣብ ገዛ መጺኡ ከዕርፍ ኣለዎ ገለ ድበሃል ርድኢት ኣሎ። እሱ ንስራሕ ኢሉ ምስ ወፈረ፣ እታ ሰበይቲ ከዕሪፋ ድያ ትውዕል ደላ ኣብቲ ገዛ? ኣነ እዚኣ እየ ደኣ። እስኪ ንስኺ። ናብ ኣዱ ክነብል፣ ተራ በዓልቲ ቤት ከመይ ክኸውን ኣለዎ? ንሰብኣያ ምናልባት ከምዚ ማቲ ክብለና ዝጸንሐ ሓጋዚ ሰብኣይ እንተሊካ፣ እዋ። ፍርቂ ጎንኻ ተቓሊሉ ማለት እዩ። ብጣዕሚ። ተራ በዓልቲ ቤትከ ከመይ ክኸውን ኣለዎ ቤታ እስኪ? ከምዚ ማቲ ዝበለክ እንድዩ ረካ ሓብተይ፣ ኣነ እንድዒ ብጣዕሚ ዕድለኛ እየ። ማለት ከምዞም ካልኦት ንሪኦም ሲ ኣይኮነን። እዚ ናትኪ እዩ፣ እዚ ከምዚ ግበርዮ፣ እዚ ገለ ሓንቲ ዘይገብራ እንጀራ ምስንካት ጥራይ እያ። ዘይምኽኣል ከኣ ንሳ ከምታ ስለ ዝበላ። ዘይክእላ እምበር ሰርሓ ነይሩ። ስለ ዘይክእላ እያ። ካልእ ኩሉ ማዕረ እዩ ዝሳተፍ ኣብታ ገዛ። ምሽ ብጣዕሚ ኣነ ሕጎስ። ዋላ ንስኻ እውን እኮ ጸጋ ሞራልካ ማራ ኢኻ ሓፍ ተብል። ብጣዕሚ። ዋ፣ ከምዚ እንዳሓገዘኒ ደኣ፣ ኣነ ኸ ደኣ ከምዚ ገይረ ክጸንሕ ኣለኒ፣ ኣነ ከምዚ ገይረ ክጸንሕ ኣለኒ። ምሽ እታ ተሐጉስ ኢኻ ንስኻ ኸኣ ትፍትሽ። ኣብ በዓልቲ ቤት ተባሂላ ሲ ኣብ ገዛ ድሕር ከምዚ ዝሕግዝ ኣሎ፣ ብጣዕሚ እታ ዓይነይ ድያ ተሐጉሶ። ሕጂ ኸ እንታይ ተገበርኩ? ብጣዕሚ ማዕረ እዩ ዝሰርሕ። ልክዕ እታ እንጀራ ከማን ስለ ዘይክእላ ኩሉ ገሊጽዎ እዩ ረካ ሓብተይ። ናይ ብሓቂ ዕድለኛ እየ፣ ናይ ብሓቂ ብጣዕሚ እንደ ከምዚ ዝብልካ እቲ ዝምነዮ ዝነበርኩ እየ ረኺበ። ጽቡቕ። ናይ ብሓቂ። እንቋዕ ትምኒትኪ ረኸብኪ ልዕሊ ዝኾነ ነገር። ናይ ብሓቂ። እንቋዕ ትምኒትኪ ረኸብኪ ኢና ክንብለኪ ንደሊ። ዕድለኛታት ኢኹም ነንሕድሕድኩም ብፍቕሪ፣ ብስኒት፣ ብምትሕልላይ ልዕሊ ኩሉ ደሓሊልካ ዘኽብረካ ሰብ እንተኾይኑ ዓጸፌታ ዘፍቅረካ ፍቕሪ ክትምልሰሉ ቀሊል ነገር ኣይኮነን። ትኽፈሎ ነገር ከ ኣይኮነን ንፍቕሪ። ናይ ብሓቂ። ተጥፍኣሉ ነገር የለ፣ ኣፍቂርካ ትኸስሮ ነገር የለ፣ እንተዘይከሲብካ ማለት እዩ ብዓብዩ። ስለዚ ፍቕርኹም የዳብረልኩም ክንብል ኢና ንደሊ ብዓብዩ። ግርም። ኣብ መወዳእታ፣ ናይ መወዳእታ እንዳበልኩ ሕቶ ዳ ኣብዚሐ እምበር፣ ሓንትን ናይ መወዳእታን ሕቶ እያ ዘላትኒ። ለበዋ ነዞም ሓደሽቲ ሰብ ሓዳር፣ ብሕጂ እውን ሓዳር ክምስርቱ ንዝሓስቡ ዘለዉ መንእሰያት፣ እስኹም ነዚ ኩሉ ነገራት ሓሊፍኩም ኣብ ሓደ ኣዝዩ ጽቡቕን ምዕሩግን ናብራ ከም ምህላውኩም መጠን ክትብልዎ ትደልዩ እንድሕር ኣሎ ኮይኑ ዕድል ክበኩም እሞ ምኽሪ እውን ከነመሓላልፍ ነዞም ንኣሽቱና። ኣብ ሓዳር ሃልዮም እውን ቁሩብ ምጉርፋጥ ዘለዎም ክህልዉና ክእሉ እዮም እሞ ስለዚ ምኽሪ ክንልግሰሎም ደስ በለና። ኣብ ሓዳር ምስ ኣተኻ ኣነ ሓንትን ሓንትን ክላበዋ ዝደሊ ነገር ኣላ። ኣብ ሓዳር ምስ ኣተኻ ምጉርፋጥ ከጋጥም ግድን እዩ። ባ ንሕና ፍቕርና ብጣዕሚ ጽቡቕ፣ ምጉርፋጥ ዝበሃል የብልናን። ተጎራፊጥና ዘይንፈልጥ እንተ ኢሉኒ ሓደ ሰብ ንዓይ ወይ ይቕሽሸኒ ኣሎ ወይ የታልለኒ ኣሎ። ወይ እውን ፍቕሪ ይብልና ኣብ ገዝኡ ክትብል ትኽእል ኢኻ። ወይ ይቕሽሸኒ ኣሎ ወይ የታልለኒ ኣሎ። ምኽንያቱ ድሕር ሓዳር ገይሮም ተመርዕዮም ብሓንሳእ እንዳነበሩ ደይተጎራፈጡ ይነብሩ ይኮኑ እንደሎ ወይ ብሓንሳእ የለዉ። ኣብ ሓዳር እንድሕር ደይተጎራፈጥካ ክላ በዓል ፈልጥ ክላ በዓል ትፈልጥ እንዳበልካ ትኸይድ ኣለኻ ማለት እዩ። ምግጫው ግድን እዩ። ሰብ ኣይኮነንሲ፣ ሰብ ኣይኮነንሲ እምኒ ይጋጮ። ናይ ክቡር ሓርበኛ ኣቦና ወልደኣብ ወልደማርያም ደስ ትብለኒ በሃል ኣላ። ኣብ ኩሉ እንተተሰማሚዕናስ ጠፊእና ኢሎም። ማርያም፣ ጽባሕ ናብ ከምዚ ክንከይድ ኢና። ሕራይ። ከጻሊ እንድሕር ኮይኑ ከምዚ ሕጂ ወይ እቲ ደምጽኦ ዘለኹ መደባት ኣይተዋሕጠላን ኣሎ። ደሓን ሓንቲ ሕቶ ክሓተኪ ራኪ። ከምዚ ክንገብር ኢና፣ ከም ድላይክ እንተ ኢልኪ ሰብሲ እንታይ እያ? ኣይዓገበላን ኣሎ። እወ። ሕራይ ደሓን ካብ ደስ ኣይበለቶ። እወ። ድላይክ ግበር ጥራይ። ኣብ ሓዳር ግን ግድን እዩ ምግርጫው ዘሎ። ሕጂ እታ ለበዋይ ክቕጽል ከይንውሕ ዘረባ፣ ክትገራጮ ግድን እዩ። መቐረት እዩ፣ መፍትሒ እዩ። ግርጭትሲ ናይ ሓደ ነገር መፍትሒ እዩ። ግርጭትካ ግን ሓደ ግዜ ክበልዕ የብሉን፣ ካልኣይ ናብ ሳልሳይ ኣካል ክኸይድ የብሉን። ባዕልኻ ግርጭትካ ክትፈትሕ ኣለካ። ሓዊ ትደሊ፣ ክርቢትን እታ ዕንጨይትን እታ ፓኮን ከየጋጨኽየን ግን ሓዊ ትረኽብን። መፍትሒ፣ ሪዞሉሽን፣ ሶሉሽን እዩ ግርጭት። ንግርጭት፣ ነቲ ፍታሕሲ የምጽኣልካ እዩ እቲ ግርጭት። ግን እታ ለበዋይ ናተይ ባዕልኻ ሰብ ሓዳር እንድሕር ኮንካ ተተገራጪኻ ባዕልኻ ኣብ ውሽጥኻ ክትፈትሖ ክትክእል ኣለካ። ኣነ ምስ ኣድያም ተዃርየ ከይደ እንድሕር ንዓርከይ ነጊረዮ፣ ኣድያም ምሳይ ተባኢሳ ከይዳ ንመሓዛኣ እንድሕር ነጊራታ፣ ክልቴና ተኾራሪና ኣነ ንማማ እንድሕር ነጊረያ፣ ገለ ይገፍሕ። ሰብ እንድሕር ኣትይዎ ሓደ ነገር ንፋስ እዩ ዝኣትዎ። ንፋስ ይኣትዎ። ስለዚ እታ ዓባይ ናተይ ምኽሪ ክትገራጮ ግድን እዩ፣ ንቡር እዩ፣ መፍትሒ እዩ ከዓ ደምፅእ። ግን ባዕልኻ ከይወዓለ ከይሓደረ ባዕልኻ ክትፈትሖ እዩ እቲ ዝበለፀ። ሓንትን ዓባይን ለበዋይ ምኽረይ እዚኣ እያ። ዓባይ ነገር እያ። ዘለካ ነገራት ኣብ ውሽጥኻ ምዕቋር ማለት እዩ። ንፋስ ዘይምውፃእ ካብኡ ዝዓቢ ነገር የለን። ንፋስ ኣይሃርመካን እዩ። ኣዲኤ፣ እስኻ ከም ጓል ኣንስተይቲ መጠን ለበዋ ኣብ ሓዳር ኣብ ናብራ ከመይ ክንከውን ኣለና ደቂ ኣንስትዮ ብሓፈሻ? ሓፈሻዊ እዚ ምክእኣል እንድዩ። ሓዳር ብዓቢኡ ሲ ሓዳር ክትሓስቢ ከለኻ መጀመርታ ብፍላይ ከም ጓል ኣንስተይቲ ኮንኪ ገዛ ገዛ ኣይኮነን፣ ፀወታ ኣይኮነን፣ ቆልዓ ኣይኮንክን፣ ኣደ ንክትኮኒ ክትበቕዒ ዘለኺ። ምሽ እታ እንታይ እያ ምክእኣል ምፅውዋር እያ። ንኹላሲ ተኻኢልካ ተፀዋዊርካ ከምቲ ናይ ቀደም በይንኻ ዝነበርካዮን ሰብ ኣምፂእካ ሓዊስካን ነንበይኑ እዩ። ከምኡ ክትኮኒ ከዓ ኣይትኽእልን ኢኺ። ስለዚ ስታ ምሽ ምክእኣል እያ። ምፅዋር ፀዋር ክትከውን ኣለዋ። ንኹሉ ከዓ ከኣሊት ክትከውን ኣለዋ። ዘይብለና። የቐንየልና። ኣዚና ኢና ነመስግነኩም። ነዊሕ ሰዓታት ሒዝናኩም ኣድኪምናኩም ክንከውን ንኽእል፣ ግን ነቲ ምቁር ዝኽርኹምን ፍቕርኹምን ዘኪርና ንድሕሪት ተመሊስና እውን ኣዝዩ ጥዑም ዕላል ክንዕልል ስለ ዝወዓልና ኣዚና ኢና ነመስግነኩም። ክብረት ይሃበልና፣ የቐንየልና። ኣብ ካልእ ትሕዝቶ ብኻልእ መደብ ክንራኸብ ድማ ተስፋ ንገብር። ማቹዬ፣ ኣብ ካልእ እዋን ብኻልእ ስነ ጥበባዊ ስራሓትካ ኣልዒልና እውን ዕላል ንገብረሉ ግዜ ክንራኸብ ተስፋ ንገብር። ንሎሚ ግን ኣዝየ እየ ዘመስግነኩም። ክብረት ይሃበልና፣ የቐንየልና ክብል እደሊ። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝወዓልኩም ዕላል ምስ ስድራ ቤት ስነ ጥበበኛ ማቴዎስ ኣብርሃ፣ ማቹ ባርያ ኢና ኢልና ኢና ንፅውዖ። ገጣማይ ስነ ጥበበኛ ሓውና እዩ። ምስ በዓልቲ ቤቱ ወይዘሮ ኣድያም ገብረትንሳኤ ዝወዓለና ዕላል ነዚ ይመስል ነይሩ። ክሳብ ፍጻሜ መደብና ስለ ዝተኸታተልኩምና ኣዚና ኣዚና ኢና ነመስግን። ኣብ ቀጻሊ ብኻልእ ትሕዝቶ ክንራኸብ ተስፋ ንገብር። ደስ ኢልኩም ክትኮኑ ተስፋ ንገብር። ኣብ ካልእ ግዜ ብኻልእ ትሕዝቶ ክንራኸብ ተስፋ ንገብር። ክሳብ ሽዑ ግን ሰላም፣ ደሓን ቀኒ። ወይዛ ሓዳር ብዘይ ብኣኺ ዶ ትምቅር ብዘይ ብኣኺ።